بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ምሲኹም? ከመይ ኣለኹም? ደንጉየ ኣትየ። ጋሻ ሒዘ እየ ክመጽእ ኢለ ነይረ፣ ግን ኣጋጣሚ እቲ ቴክኒክ ኣይሓገዘናን። እስከ ድምፂ ጽቡቕ እንድሕር ኣሎ ክሪኦ። ኦኬ፣ ጽቡቕ ኣሎ ድምፂ። እስኪ ክሪኦ። ዝኸበርክን ኣሓት ኣብ መላእ ዓለም በረካቱ። ከመይ ምሲኹም? ከመይ ኣለኹም? ደንጉየ ኣትየ። ኦኬ። እስከ ሸር በልዎ ኢኹም፣ ሸር ኣይትረስዑ ኢኹም። መቸም ኣብቲ ሜዳ ብዙሕ እንድዩ ዝበሃል ዘሎ፣ ብዙሕ ዝሕጉስ ነገራት ኣሎ። ብዙሕ ካልእ ነገራት እውን ዝዝረብ ኣሎ። ንግሆ ኣልዒለያ ዝነበርኩ ርእስቲ ርኢኹማ ኢኹም። ተስፋ ገብር ሸር ጌርኩማ ትኾኑ። ብዛዕባ ምንታይ ኣልዒለ ነይረ? እዚ ዝተጋለጸ ዶኩመንት ማለት እዩ። ኣብ ህዝብና ዝገብርዎ ዘለዉ፣ ዝገበርዎ፣ ከመይ ሓሳብኩም ምዃኑ፣ ብጣዕሚ፣ ብጣዕሚ ክንጥንቀቕ ከም ዘለና ኣብዚ ሰዓት እዚ፣ ዝሕለመልናን ዝሕሰበልናን ዘሎ ዓቢ ነገር ስለ ዝኾነ፣ ብዛዕባኡ እየ ከረጋግጽ ደልየ። ድሓር ከኣ ቴሌፎን ድሕር፣ ቀልጢፈ ከቋርጽ እየ እሞ፣ እንድሕር ክትድውሉ ደሊኹም ክትድውሉ ትኽእሉ ኢኹም። እዚ ዕድል ዘይሃብኩኹም ብመዓስ ብዙሓት ሰባት ነይርኩም ዕድል ሃብና ዝበልኩም። ግን እታ ሪኮርድ ወይ ድማ እታ መልእኽቲ ናሃቶም፣ ስጋብ 15 ደቂቕና ገለ ኢና ሰሚዕናያ። ውሕድ እዩ ዝተርፋ ማለት እዩ። ውሕድ ደቂቓ ስለ ዘለዋ ንስማዓያ ብሓንሳብ። ደሓር ካብኡ ተበጊስና፣ በዚ ናይ ኣሕዋት ኢና ኣሕዋት ኣይኮናን ዝብል ብዙሕ ዲስካስ እንድዩ ዘሎ። ኣብ ተፈላለየ ሜድያታት፣ ኣብ ተፈላለየ ላይቫት እዩ ዝዝረበሉ ዘሎ። ጽቡቕ እዩ፣ ኣይጽላእን እዩ። ምኽንያቱ መጠረሽትኡ ክጸሪ ከም ምዃኑ እዩ። ኦኬ። ጠብዓን ብዙሓት የሕርቖም ኣሎ፣ ብዙሓት ደስ ኣይብሎምን ዘሎ። ኣይገርምን እዩ። ከመይ ገይሩ ደስ ክብሎም ደኣ? ሓደ ሰብ ናሃቱ ጌጋ፣ ናሃቱ ዝገብሮ ግፍዒ፣ ናሃቱ ሕማቕ ኣተሓሳስባ፣ ናሃቱ ትኽክል ዘይኮነ ክትዛረቦ እንከለኻ፣ ብዙሕ ዝሕጎስ ኣይኮነን። ግን፣ እዚ ጉዳይ ንሓደ ደስ ክተብል፣ ንሓደ ደስ ክተብል ዘይኮነ፣ ሓቂ ምዝራብ እዩ። እንዳፈለጥካ ሱቕ ማለት ዘይኮነ፣ ሓቂ ፈሊጥካ እቲ ዘሎ ትዛረብ። ድሕሪኡ፣ እቲ ትኽክል ኢሉ ዝኣመነሉ መዓት ሰብ እውን ትኽክል ከም ምዃኑ ይኣምነሉ እዩ። ወላ እኮ ዓው ኢሉ ወፂኡ ክዛረብ ዘይክእል፣ ምኽንያቱ ኣብቲ ሕብረተሰባት ስለ ዘሎ፣ ስለ ዝስከፍ፣ ስለ ዝፈርሕ ብዙሕ ነገራት እዩ ማለት እዩ። ስለዚ ናይ ግድን እዩ እቲ ሰብ ደስ ተዘይበሎሲ፣ ከመይ ኣምሲኹም፣ ከመይ ኣምሲኺ፣ ትግራይ ዓደይ ከመይ ኣለኹ ኩልኹም? ኣይትእተው፣ ንዓኻትኩም ዘይምልከትካ ኣይትእተው፣ ብሕልፊ ሻዕብያ ኣይትእተው። ሻዕብያ ዘይኮንኩም ህግደፋውያን ሂትለራውያን ኢለኩም። ኣነ ሓድሽ ስም ዝምናሃታትኩም ሂትለራውያን። ደቂ ሂትለር፣ ኢሳያስ ሂትለር፣ ሂትለራውያን ኢኹም። እዚኣ ሹም እዚኣ ኣይትፈልጥዋን ኢኹም። ሂትለራውያን፣ ናይ ሂትለር ኣተሓሳስባ፣ ናይ ደገፍቲ ሂትለር ኣብዛ ዓዲ ስፋሪስ ዲሞክራተን ኣይበሃሉ። ከምዚ ከማኻትኩም እዮም። ብጣዕሚ ራሲስትነት ዝመልኦም፣ ሕብረተሰብ ዘይፈትዎም፣ ሰብ ትኽክል ዘይብሎም እና፣ ግዜኹም ኣይተጥፍኡ። ኣብ ካልእ ኣብቶም ሕማቕ ዝመልኡኹም ኣብኣትኩም፣ ኣብኦም ከይድኩም ግዜኹም ኣሕልፍዎ። ንስማዓያ እዚኣ ብሓንሳእ። ብሕጊ ተቐይዱ ኣብ ካልኣይ መድረኽ ዝመጽእ ምዕባለታት ሽዑ ዝምለስ እዩ። ክንጋገ የብልና። ብዛዕባ ናይ ፈንቅል ቃል ብቓል ከምኡ እኳ እዩ። ሃገር እቲ ፈደራል ምግቡ ኣወሲኑ መሳርሒ እዩ። ናይ ሓባር ቃል ኪዳን ኣሎ፣ ቁሩብ ናይ ሓባር ክንምለስ ኢና። ስምምዕ ኣሎ፣ ናይ ሓባር ውዕል ኣሎ። ድላይካ ቃል ጌርካ ግለጾ ማለት እዩ። ናይ ሓባር ቃል ኪዳን ከም ዘለዎም ኢትዮጵያን ኤርትራን ናይ ሓባር ጸላኢ ከመን ኣሎ? ካብ ህወሓት ንኽልተ። ኦኬ፣ እወ። ኤርትራ ኮማንዶ ቴዎድሮስ ዝበሃል፣ ህዝቢ ትግራይ ከ ክንደይ ካብ ሚእቲ ንወያነ ይድግፎ ኢልካ ትኣምን? ካልኣይቲ፣ ርእሶም ወልደማርያም ይበሃል። ወዲ ጣባ፣ እዛ ፈንቅል ትብል ቃል ብምንታይ እዮም መሪጾማ? ኣነሲ፣ እንድሕር ከም ናተይ ትሓስቡ ኮንኩም ማለት እዩ። እታ ሕጂ በሪሁልና ኸውን እዩ። ጠብዓን ንሳቶም እቲ ስራሕ ዝገብርዎ ዝነበሩ፣ ብደረጃ ኢትዮጵያ ደረጃን ብኤርትራ ደረጃን እዚ ኩሉ ዓመታት ዝሰርሕሉ ዝነበሩ እንታይ እዩ? ህወሓት ኣብ ቅድሚ ህዝቢ ትግራይ ጥራይ ዘይኮነሲ ኩለን ዓለማት ክጸልኣ፣ ኩለን ኢትዮጵያውያን ይኹኑ፣ ኩሎም፣ ብሄር ብሄረሰብ ሰባት፣ ኤርትራ እኳ ኦልሬዲ ሓንጎል ሓጺቦሞም፣ ኣጽሊኦሞም እንድዮም ካብ መጀመርታ። ሕጂ ኸኣ እቲ ተሪፉ ዘሎ፣ እቲ ተሪፉ ትግራዋይ ዘሎ፣ እምነት ዘለዎ፣ ኣብቲ ህወሓት ዘለዎ፣ ኣብቲ ውድብ ዘለዎ ማለት እዩ። ከመይ ገይሩ፣ ጽልኢት ዝነበሮ ምስኦም ተሓባቢሮም ከጽልእዎ ነቲ ሰብ ማለት እዮም። እንደገና ከኣኒ ነቲ ህዝቢ ትግራይ ከኣኒ ብኣውራጃታት ክፈላልይዎ። ደቂ ዓድዋ፣ ደቂ ራያ፣ ደቂ ተንቤን፣ ደቂ ገለ እንዳተባሃልካ፣ ክፈላልይዎም ማለት እዮም። እዚኦም ሳባውያን ገለ ገለ እንዳበሉ። መቸም ኣነ ብጣዕሚ ገሪሙኒ እዚ ቪድዮ ክነግረኩም። ብጣዕሚ እቲ ክፍኣቶም ስጋብ ክንደይ ከም ምዃኑ ሲ፣ እዚ ኣብቲ ህዝቦም፣ ኣብቲ ህዝቢ ኤርትራ ፕራክቲክ ዝገበርዎ እንደገና ናባና ከምጽእዎ ደልዮም ማለት እዮም። ሕጂ ኣብዚ ሰዓት እዚ እንታይ እዩ ዘድልዮ ትግራዋይ? ኣጸቢቑ ከስተውዕል ይግብኦ፣ ክሓስብ ይግብኦ ማለት እዩ። ምኽንያቱ እዚ ብፕላን ተመልመለ ስራሕ ይመጽኦም እዮም ዘተርጉምዎ ዘለዉ ኣብቲ ተግባር ማለት እዮም። እቲ ህዝቢ ምቕታልን ምጥፋእን ኮነ ኢልካ ብሕልፊ ነቲ ተመሃረ፣ ብሕልፊ ነቲ ቁም ነገር ብዙሕ ነገር ክገብር ዝግብኦ ኣብቲ ሃገር፣ ንድሕሪት ንክመልስዎ ኢትዮጵያ እውን ተቋጻጺሮማ ማለት እዮም። ከም ዝብልዎ ዘለዉ ተቋጻጺሮማ። ሕጂ ንሳቶም እንታይ እዮም? በቃ እታ ቅድሚ ሕጂ ዝሓልምዋ ዝነበሩ ኤርትራ፣ እንታይ እዮም፣ ሲንጋፖር ናይ ኣፍሪቃ ክትከውን ትበሃል ዝነበረት፣ ኣብ ሰዓት እዚ ንትግራይ ኣጥፊእኻ፣ ንህዝቢ ኢትዮጵያ ኣጥፊእኻ፣ ንድሕሪት መሊስካ፣ እሳቶም፣ ዝማዕበሉ ሰባት ኮይኖም ክቐርቡ ማለት እዮም። ብኸምዚ ዓይነት መልክዕ እዩ። ሕጂ እቲ ዝሓተተቶ፣ እዚ ወዲ ጣባ እዩ ዝበሃል። ወዲ ጣባ ወላ ወዲ ጠቢብ ኣይፈልጥን። ጠቢብ፣ ኣልሚሂም ከምዚ ዓይነት ፕላን እዩ ነይርዎም። ቅልጥፍ ኢልና ንተቃወምቲ ተጋሩ ምሕጋዝ ትብል ድንጉይ ተይልናስ ዕምሪ ናይ ጸላኢ ምድንጓይ እኳ እዩ። ከምኡ እኳ እዩ ሓቂ። ዕምሪ ናይ ጸላኢ ኢኻ ክተደንጉ እምበር ተምጽእ ለውጢ የለን ማለት እዩ። ኣነ ግን ኣፍራዛ ሒዙ ዝመጸ ሲ መሎንኪለ እየ ድቦ ማለት እዩ። ላምባ ሒዙ ዝመጸ ክርቢት ከቐብሎ ኣለኒ። ክርቢት ሒዙ ዝመጸ በንዚን ክቦ ኣለኒ። ህዝቢ ትግራይ ክንቀሳቐስ ክኽእል ኣለዎ ማለት ክካታኸት ኣለዎ፣ ሪቮሉሽን ክካየድ ኣለዎ። ስለዚ ኣነ ከም ዝርዳእኒ፣ ራእይዎ ክካታኸት ኣለዎ በቃ። በንዚን ሒዙ ዝመጸ እሳቶም ክብሪት ክብዎ፣ ክውልዕዎ በቃ። ክውልዕዎ ኣብ መንጎ ህዝብታት ሲ፣ ሓዊ ክእትውሉ በቃ፣ ከጣብስዎ። ብሃይማኖት ዶ፣ ብኣውራጃ ዶ፣ ብገለ ዶ፣ ብገለ እንዳበልካ። ከምዚ፣ እዚ ናይ ሰይጣናዊ ፕላን እምበር፣ ናይ ሰይጣናዊ ስራሕ እምበር፣ ሰብ ከምቲ ግቡኡ ንሳቶም ኣብ ሃገሮም ደኣ ከለምልሙ ይግብኦም። እቲ ጨቂንዎም ዘሎ መንግስቲ ደኣ ከልዕሉ ዝግብኦም እምበር፣ ኣብ ህዝቢ ትግራይ መጺኦም ሕምስምስ ክእትውሉ፣ እንተኾነ ግን ረብል ዓለሚን ቀልጢፉ ከሽፍዎም። ኣይጸንሐን፣ ኣይደንጎየን። ሕደር ዘይበሃሎ ጸላኢ ኣለና። ንጸላኢ እዚ ካብ ትሽትሽ ህዝቢ ትግራይ መንጢቕና ከነውፅኦ ኣለና። ክርዳእና ዘለዎ፣ እታ ዝዓበየት ከም ኢሹ ክንሪኣ ዘለና፣ ወያነ ንህዝቢ ትግራይ ጅሆ ሒዙ እዩ ዝዛረብ ዘሎ። ነዚ ጅሆ ሒዝዎ ዘሎ ህዝቢ ከዓ ሓራ ኣውፂእና ንወያነ በይኑ ክፍቀድ ክኽእል ኣለዎ። እዚ ህዝቢ እዚ ልክዑ ክፈልጥ ኣለዎ፣ ብሕጊ ተቐይዱ ከዓ ኣብቲ ካልኣይ መድረኽ ዝመጽእ ምዕባለታት ሽዑ ዝምለስ እዩ። ክንጋገ የብሉን። ብዛዕባ ናይ ፈንቅል ቃል ብቓሉ ፈንቅል ኣብቲ ኣለዎም ብዙሕ መዳርኽ፣ መድረኻት ሓደ መድረኽ ኣይኮነን። በብሓደ እዮም ዝሰርሕዎ ዘለዉ እቲ መድረኻት። እዚ ሕጂ ዝገብርዎ ዘለዉ እንደገና ካልእ መድረኻት ኣለዎም፣ ካልእ ክመጽእ እዩ፣ ካልእ ፕላናት ኣለዎም። ግን፣ ህዝቢ ትግራይ ከዓኒ ከምዚ ቀሊል ንሳቶም ዝርእይዎ ዘለዉ መሲልዎም ስቕ ኢሉ ዓሻ ኣይኮነን። ናታቶም እግሪ እግሪ ተኸቲሉ ዝኸይድ ዓሻ ኣይኮነን፣ ኣይሰኣንን። ኣብ መንጎ ኣትዩ፣ ከምዚ ናይ ፈንቅል ዝብልዎ ዘለዉ ንዓቶም ረቢ ፈንቅሎም፣ ምስኣቶም ኮይኖም፣ ነቲ ናይ ህወሓት ሓይሊ ከጥፍእዎ ግን ኣይፈልጡን እዮም። እዞም ሰባት እዚኦም ብኣንጻሩ በቲ ጽልኦምን በቲ ክፍኣቶምን በቲ ፕላኖምን እንደገና ሰብ ወላ ዘይፈልጥ ወያነ ዝነበረ ከማነይ ንክፈልጥ እዮም ዘጽርዕዎ ዘለዉ። ብኣንጻሩ ኣነ ከምቲ ብቐዳማይ ምስላ ዘምጸኹምልኩም ሓደ ሰብ እንድሕር ስቕ ኢልካ ብዘይኮነ ተካፍኦ እንድሕር ኮንካ፣ ብዘይ ሓቂ ተካፍኦ እንድሕር ኮንካ፣ ንዑ ኢኻ ፕሮፓጋንዳ ጽቡቕ ትገብረሉ ዘለኻ፣ ንዑ ኢኻ ጽቡቕ እንታይ ሽሙ ትገብረሉ ዘለኻ። ምኽንያቱ እሱ ዝውጻዕ ኣይኮነን። እንድሕር ኣብ ክፍኣት ዘየለ ኮይኑ፣ ንክፍኣት ሓሳብ ዘይብሉ እንድሕር ኮይኑ ኣይጉዳእን እዩ፣ ዋላ ሓንቲ ይከውንን እዩ። ብኣንጻሩ ተለምልመሉ ኣለኻ ማለት እዩ። ስለዚ ክንቅጽላ ኢና። ናይ ምፍንቃል እዩ ኣብ ኤርትራ ምፍንቃል። ስለዚ ፈንቅል ናይ ትግራይን ፈንቅል ናይ ኤርትራን ታሪኽ ክሰርሕ እዩ ማለት እዩ። ጣባ ሓንቲ ሕቶ ኣላ። ኣታቲ ኤልሳቤጥ ትበሃል። ወዲ ጣባ ሓወይ፣ ህዝቢ ሽረ ምስ እዚ ዝገብርዎ ዘለዉ ፈደራል ይእተወና ንግፋዕ ኣለና እንዳበሉስ ንምንታይ ንፈደራል ገለ ፍታሕ ዘይገብረሎም? እንታይ እዩ እቲ ሽግር? የቐንየለይ። ፌደራል መንግስቲ ናብ ፓርላማ ኣቕሪቡ ኣወሲኑ ንህዝቢ ትግራይ ከድሕን ኣለዎ ከም መንግስቲ ማለት እዩ። ክሳዕ ወታደራዊ ወፍሪ ገይሩስ ንትግራይ ወሪሩ ነቲ መሪሕነት ቀይሩ፣ እቲ ፌደራል መንግስቲ ነቲ ኣብ ክልል ትግራይ ዘሎ መንግስቲ ክእግዶ ይኽእል። ስልጣን ኣለዎ እቲ ፌደራል መንግስቲ። ምድንጓይ ዝበሃል ነገር ኣይደንጉይን። ሕጂ እኮ እዩ ጀሚሩ እቲ ምንቅስቓስ። ኣይ ቲንክ እታ ሕቶኻ ዝተሃወኸት ትመስል። ከም ሓሳብ ግን ጽብቕቲ እያ። እቲ ሰላማዊ ሰልፊ ነቲ ጸጥታ ናይቲ ከባብን ጸጥታ ናይቲ ሃገርን ኣብ ምልክት ሕቶ ዘእቱ እንድሕር ኮይኑ፣ ስቴት ኦፍ ኤመርጀንሲ ንክልል ትግራይ በይኑ እውን ፌደራል መንግስቲ ክግዶ ዘይክእል ጀና ኮይኑ ማለት እዩ። ሕጂ ሙሉእ ብሙሉእ ወታደራዊ ምምሕዳር ቀፂሉ። ግን ቁሩብ መዓልታ ዘይሓተት እያ እምበር ከም ስምዒት ከም ሓሳብ ጽብቕቲ እያ። ኦኬ። እቲ ሓደ ብገርሁ፣ እቲ ሓደ ብጉርሑ ከም ዝበሃል፣ ንሕና ኣብ ውሻጠና ዘሎ ጸገም ክንፈትሕ፣ ትግራይና እውን ክንቅይር እንትንጽዕር፣ ደቂ ኢሳያስ ህግደፋውያን ግና ከምቲ ዝሰማዕኹምዎም፣ ንኸብዶም ኢሎም መንነቶም ዝሸጡ ዕሱባት ባንዳታትን ብልጽግናን ብምዃን፣ ትግራይና ንምብራስ ሕብረት ፈጢሮም ክሕምሱናን ክበታትኑናን ቀትርን ለይትን ብደዎም ክሓልሙ ይውዕሉን ይሓድሩን ኣለዉ። ንሕና ተጋሩ ግና ምንም ከይተገራህና፣ ከም ወትሩና ሓድነትና ኣስጢምና፣ ብፍላይ ነቶም ናይ ጭንቂ ስሞም እናቀያየሩ ኣብ ጓጓና ተሰግሲጎም ዘለዉ ፈተውቲ ከብዶም ባንዳታት መሚና ብምውጻእ፣ ሕብረትና ካብ ወትሩ ንላዕሊ ኣጽኒዕና፣ ቆቋሕ ኮይንና ንትግራይና ክንሕሉ ይግባእ ብምባል ክፍለየኩም። እንተ ጸላእትና ግና ኣብ ዝኹዓትዎ ጉድጓድ ከም ኣመሎም ከም ዝቕበሩ ከይተሓልመ ዝተፈትሐ ሓቂ እዩ። ፍቕሪ መንግስቲ ኢሳያስን ኣብይ ኣሕመድን ናይ ጥዕና ከም ዘይኮነ ገና ብጒሓት እኳ ዝተፈልጠ እንተነብረ፣ ነዚ ሓቂ እዚ ዘግሃደ ኣብቲ ዝሓለፈ ሰሙን ብቕጽል ስሙ ወዲ ጣባ ዝተብሃለ ወዲ ህግደፍ ኣብ ዘካየዶ ኣኼባ ንባዕላቶም መፈንቅል ኢሎም ምስ ዝጽውዑ ባንዳታት ከመይ ተዋዲዶም ከም ዝሰርሑን ፌደራል መንግስትን ኢሳያስን እውን ትግራይ ንምፍራስ ዝኣልምዎ ዘለዉ ውዲትን ኣመልኪቱ መብርሂ እንትህቦምን ሕቶታቶም መልሲ እንትህብን ከም ዝስዕብ ብሕቡእ ቀሪጽናዮ ኣለና። ተኸታተልዎ። እቲ ብዙሓት እዞም ናይ ምናልባት ትከታተልዎ እንትኾኑ እቲ ናይ ፈንቅል ምንቅስቃስ ኣዲስ ኣበባ ኣሎ። ኦፊሻሊ እቶም ኣዲስ ኣበባ ዘለዉ ብኦፊሻሊ ኢንተርቪው ይገብሩ ኣለዉ ማለት እዩ። ሕጂ ብዛዕባ እቲ ደገፍ እንታይ ኣለዎም፣ ካብ መን ይድገፉ፣ መብዛሕትኡ ግዜ መንግስቲ ኢትዮጵያ ማለት ፌደራል መንግስቲ ሳፖርት ይገብሮም ድዩ ገለገለ ዝብል ሕቶ ከም ዘምፅኡ ይርዳእኒ እዩ። እዚ ግን ንግዜ ሕቶ እዚ እንተዘይመለስናዮ ወይ እንተዘይተዛረብናሉ ሓይሽ። ምክንያቱ ዜሩ ዜሩ እንታይ ማለት እየ፣ ንወያነ ኣብ ምጥፋእ ዝግበር ምንቅስቃስ ናይ ሓባር ስራሕ፣ ንመንግስቲ ኢትዮጵያ ዝግደፍ፣ ንናይ ፈንቅል ምንቅስቃስ ዝግደፍ ወይ ንኤርትራውያን ጥራይ ዝግደፍ ኣይኮነን። እቲ ዘጋጠመና ክራይሲስ ናይ ኩልና እዩ። እዚ ነዚ ኩሉ እዚ ሽግር እዚ ደምፀ ድማ እቲ ናይ ህወሓት መሪሕነት እዩ። ስለዚ ባይዘወይ መንግስቲ ኢትዮጵያ ብዙሓት ተረፍ መረፍ ጀነራላት ናይ ህወሓት ዝነበሩ ማለት ቀረባ ግዜ ካብ ኮሎኔል ናብ ብሪጋደር ጀነራል ማዕርግ። ዓንተ እውን ኣብታ ናይ ቀዳመይቲ ፓርት ተዛሪበላ ነይረ እንድየ። እቲ ዘሕዝነካ ክንደይ ጅግንነት ዝሰርሑ ሓለፍቲ ዝነበሩ፣ ክንደይ ጽቡቕ ነገር ዝገበሩ፣ ሕጂ ባንዳታት ኮይኖምሲ እዚኦም የናዕቕዎም ኣለዉ። ድሮሲ ተረፍ መረፍ ኢሎሞም። እንደገና ከዓ ዋላ ደቂ ኣንስትዮን ዋላ ኩለን ብምኽንያት እንዳገበረ ኣብይ ኣሕመድ የጸግዖም ኣሎ፣ የውፅኦም ኣሎ። ካብዚ ዝኸፍእ ኣሎ? ካብዚ ዝኸፍእ ኣሎ? ሃገርካ ሸጥካስ፣ ህዝብኻ ሸጥካስ፣ እንደገና ከዓ ከምዚኣቶም ሂትለራውያን መፂኦም ከምዚ ሽንክቡኻ ይሕዝን እዩ። ተኸታተልዋ። ኣብይ ዝሃቦም ሰባት ደቂ ኣንስትዮ ከይተረፋ ተጋሩ ካብ መዝነቶም ብመልክዕ ጡረታ ይባረሩ ኣለዉ ማለት እዩ። ምናልባት ወያነ እዚ ዘረኣዊ ገለ ክብልዎ ደልዩ ይኾኑ፣ ግን ዋላ እንተኾነ እውን ፀገም ኣይኮነን። ምክንያቱ ንሕና ከምኡ ክግበር ኢና ንደሊ። ቢኮዝ ኣብቲ ዝለዓለ ናይ ሱፕሪም ንብሎ ናይ ሊደር ቦታ፣ ኣብቲ ናይ ሓላፍነት ቦታ ዝኾነ ይኹን ወሳኒ፣ ኣብ ወሳኒ ቦታ ማለት እየ። ኣብቲ ዝለዓለ ነቲ መንግስቲ ከም ቁልፊ ክንቀሳቐስ ዝኽእሉ ሓይልታት ግን ክህልዉ ይብሎምን ካብቶም ናይ ህወሓት ኣባላት ወይ ተጋደልቲ ናይ ወያነ ዝበሃሉ፣ ምክንያቱ ሓደጋ እዮም ክኾኑ ዝኽእሉ ማለት እዩ። ስሙዝሊ እዚ ቃልሲ እዚ እንተ ደኣ ክኸይድ ኮይኑ፣ ክዕወት እንተ ደኣ ኮይኑ፣ ነዞም ሰባት እዚኣቶም ከተልዕሎም ኣለካ። ምክንያቱ እቲ ናይ ምእዛዝ ዓቕምኻ እውን እንዳሓየለ እዩ ዝመፅእ። ስለዚ መንግስቲ ኢትዮጵያ እቶም ተረፍ መረፍ ናይ ህወሓት መኮንናት ይሰጎም ኣሎ። ኣብ ትግራይ ንባዕሉ ግን ካልእ መስርሕ ናይ ምንቅስቃሳት ክካየድ ፀኒሑ ማለት እዩ። ተቐዳማይ ሓቲትኩም ነርኩም ገሊኹም ቅድሚ እዚ ናይ ፈንቅል ምግላፁስ ሸር በልዎ ኢኹም። ውደባታት ምሕያል እዩ ዝዓበየ ፖለቲካ ዓለም ኢለ ነይረ ማለት እዩ። ምናልባት ኣብ ዙሩ ነርኩም ኢኹም። ኣብ ኢትዮጵያ ዝመፀ ለውጢ ናይ ውደባታት ውፅኢት ብከምዚ ዓይነት ኣገባብ ንነዊሕ ግዜ ተመክሮ ዘለዎ ህዝባዊ ግንባር ሓርነት ኤርትራ ነዊሕ ኢድ ኣለዎ ኢልና ተዛሪብና ብቐዳማይ። ኣብ ኢትዮጵያ ዘሎ ናይ ፖለቲካ ኣተሓሳስባ ክትቅይር እንድሕር ኮይንካ ዓበይቲ ናይ ውደባ ስራሕ ክትሰርሕ ኣለካ። ነቲ ኣብቲ ከባቢ ክመፅእ ዝኽእል ለውጢ ብመሪሕ ደረጃ ክሳተፉ ዝኽእሉ ሓይልታት ከተተኣኻኽብ ኣለካ። ስቲል ሕጂ እውን ህወሓት ካብዚ ከባቢ ናይ ምፅላው ሓይሉ፣ እቲ ፀላዊ ዝኾነ ሓይሉ እንተ ደኣ ከተልግስ ኮይንካ ውደባኻ ከተዕቢ ኣለካ። እቲ ውደባኻ ባህ ዝምልከት ሕጂ ኣብ ውሽጢ ትግራይ ማለት ኣብ ውሽጢ ትግራይ ውደባ ከተዕቢ ኣለካ። ሶ እቲ መስርሕ ተጀሚሩ ኣሎ። ኩልኹም ኤርትራውያን ኣብ ደገ ዘለኹም፣ ዝተፈላለየ መልክዕ ኣብ ከም ምንቅስቃስ ናይ ዝሳተፉ ተጋሩ፣ ኣሕዋትና ድዮም ጎረቤትና ድዮም ኣብ ከምኡ ዓይነት ክትበእ ከይኣተና፣ ንለውጢ ክንብገስ ክንክእል ኣለና። ኣብዚ እዋን እዚ ፈንቅል ምንቅስቃስ ልክዕ ከም ናይ ቄሮን ከም ናይ ኣምሓራ ፋኖ ምንቅስቃሳት እዩ። እዚ ምንቅስቃስ እዚ ክዓቢ እዩ። ትግራይ ነዚ ምንቅስቃስ እዚ ክዓቢ ከዓ፣ ብውሽጥን ብደገን ብሚስጥርን ኦፊሻል ብዝኾነ መንገድን ኣብቲ ምንቅስቃስ ክንሳተፍ ክንግባእ ኣለና፣ ይግባኣና እዩ። ዕምሪ ናይ ወያነ ኣብዚ ሓፂር እዋን ግን ክሓፅር ምዃኑ ካልእ ይትረፍ ህዝቢ ትግራይ ብልክዕ ከዓ ኣይተወከለን። ብዛዕባ ቃልሲ ኢና ንዛረብ ዘለና። ብዛዕባ መን እዩ ዘመድኪ፣ መን እዩ ዘመድካ፣ መን እዩ ዘመድኩም፣ መን እዩ ጎረቤትኩም፣ መን እዩ ገለመለ ብዛዕባ ኣይኮንና ንዛረብ ዘለና። ብዛዕባ ሓደ ፀላኢ ዝፀልኣ እዚ ንሓንሳብ እናሓዋሩን ዝቕበረሉ ኣገባባት ኢና። ሕጂ ብዛዕባ መካኒዝም ኢና ንዛረብ ዘለና። ብዛዕባ ከመይ ጌርና እዚ ምስቶም ካልኦት ሓይሊ ኮኦርዲኔት ኮይና ንቃለስ። እንድሕር ትርድኡኒ ኣለኹም ኮይንኩም ብዛዕባ ኣሕዋት ኢና ኣሕዋት ኢና ብዛዕባኡ ኣይኮነን እንትንትን ደልዩ። እዚ ኣነ ዝዛረቦ ዘለኹ ብዛዕባ ናይ ፀላኢኻ ፀላኢ ፈታዊ እንታይ ማለት እዩ? ናይ ፀላኢኻ ፀላኢ ፈታዊ ሓደ ትግራዋይ ካብ ዓጋመ ይኹን ካብ እንድርታ ይኹን ዋላ ካብ ወዘተ ሓደ ትግራዋይ ኣንጻር ወያነ ወይ ከዓ ንወያነ ብመትከል ዝቃለስ፣ ንወያነ ንምእላይ ዝቃለስ እንድሕር እስከ ኮይኑ ጠጠው ክነብላ ዶ? ትድውል ኣላ እሞኒ፣ ሓንሳእ ቅበለኪ እየ። ወይ እዚኣቶም ይገርም እኳ እዩ። ኣሎ ስታር። ናብ ላይቭ ዲኺ ደዊልኪ? ከመይ ኣለኺ? ኣብ ላይቭ እየ ዘለኹ። ናብ ላይቭ ደዊልኪ? Oh, I'm so sorry፣ ኣይፈለጥኩን። ኣብ ስራሕ ነይረስ፣ ሚስ ኮልኪ ምስ ረኣኹ እየ ደልየኪ። ኦኬ። እሞ ኣብ ላይፍ ኣለኹ ንሕና። ያ። ኦኬ። ኣይ፣ ኣነስ ኣብ መን ሽሙ ክዛረባ ሰሚዐስ፣ ብኣምሆይ ተዛረብክዮ እሱ ሰሚዐ ኣብ ላይ ነይረኪ ነይረ። እወ፣ እሞ ሕጂ ብዛዕባኡ ክትዛረቢ ሕጂ ኣብ ላይፍ እየ ዘለኹ፣ ወላስ ዳሕራይ ክትድውልለይ? እንታይ እዩ፣ እንታይ ስሙ? ድሓር ክድውለልኪ። ኦኬ፣ በቃ፣ እሺ። ቻው፣ መዓር። مع السلامة፣ ቻው። ኦኬ። ያዊ፣ እቲ ህልውና ናይ ኤርትራ ከማን ኣይቅበልን እዩ። ዋላ ኤርትራ ሉዓላዊት ሃገር ኣይኮነትን ኢሉ ይእመን ብመትከል እሱ። ኣብዚ እዋን እዚ ክልቴና ከጻምደና ወይ ክልቴና ከራኽበና ዝኽእል ዓላማ ኣሎ። እቲ ዓላማ ከኣ ናይ ሓባር ጸላኢ ኣለና ማለት እዩ። ሕጂ ነዚ ናይ ሓባር ጸላኢና ብሓንሳብ ኮይንና እምኒ ደርቢና ነልግሶ እሞ፣ ድሕሪኡ እቲ ናትካን ናተይን ዘሎ ኣተሓሳስባ ከኣ ንቃለሰሉ። ፖለቲካ ብኸምኡ እዩ ዝኸይድ ማለት እዩ። ብሓንቲ ጸጸር ክልተ ዑፍ ክህረም ስለ ዘይከኣል። ትድገም ኣላ መስለና፣ እዚኣ ዝሰማዕና ኢና መስለኒ። እስከ ናብዚ ላይፍ ደዊልኪ ከይትኾኒ። ኣሎ፣ ሰላም ዓለይኩም። عليكم السلام ورحمة الله وبركاته يا أستاذ. ናብ ላይፍ ኢኺ ደዊልኪ ሰልማ፣ ምሽ? ኣይ፣ ደዊለ ነይረ፣ ጽሒፈልክስ ኣይረኣኽን። እወ፣ ኖ፣ ኖ። ሓንሳእ ኣይትልን፣ ኣብዚኣ ድምጺ ዘለዋ በሊ ከሕልፈኪ እሞ ካልኣይ ክድውለልኪ እየ። ኦኬ፣ ኦኬ። ሕራይ። እዚኣ ዳርጋ ሰሚዕና ኢና መስለኒ። ዝኾነ ኮይኑ እዚኣቶም፣ ኣብቲ ፔጅ ናተይ እውን ኣላ እንድያ፣ ኣቲኹም ክትሰምዕዋ ፈትኑ ኢኹም። እዚኣቶም ሲ እቲ ሕልሞም ሲ ኩሉ ክፉእ ስራሕ እዩ። በቃ ብሓጺሩ ክፉእ ስራሕ እዩ። ሃሎ። ሃሎ፣ ሃሎ፣ ሰላም ዓለይኩም። عليكم السلام ورحمة الله. ሓቢብቲ፣ ከመይ ቀኒኺ? نعم. ደዊልና እኳ ኣይሓተትናክን ካልኣይ። سامحنا معلش. كيف الحال؟ ከመይ ቀኒኺ? الحمد لله، كنا نسمعك يعني. حبيبتي أنا. ያ፣ እቲ ወዲ ዝዛረበሎ ሲ እወ። ወላ እንትን ኣይኮነን፣ ሓቂ ዘይብሉ። እቲ ናይ ፈንቅል እንድሕር ኮይኑ፣ ፈንቅል ማለት ክፈልጥ ዘለዎ ኣብይ ትማሊ ቅድሚ 6 ወርሒ፣ 7 ወርሒ ዝፈጠሮ ፈጠራ እዩ። ካብ ስዑድያ እናወሰደ ኣምሓሩ፣ ደቂ ሽረ ኢና፣ ሓንቲ በተለይ ጓል ሰፈር ኣዲስ ኣበባ፣ እወ። ጓል ኣራት ኪሎ ዝነበረት እያ ትዛረብ ነርታ፣ ቀያሕ ኣምሓረይቲ ዝነበረት ካብ ስዑድያ ዝመፀት። ብገንዘብ ተገዚአን ድማ። ናይ በዓል እዚኦም ምንም ፈንቅል የለ፣ ግዛዕ የለ። እዚኦም ሕሶት እዮም፣ እዚኦም ግደፍ እዮም። እወ። ካብ ሕጂ እንታይ ደኣ ዘሎ ኢንፎርሜሽን፣ ትክክል ኢንፎርሜሽን ደዊሎም ስድራና ዝነገሩና፣ ንግሆ ዝደወልና እዩ። ኣብ ጽቡቕ ወፍሪ ኣለዉ። ኣብ ጽቡቕ ደስታ ዓማም ኣለዉ። እወ። ኣሕዋትና ኣብ ጽቡቕ ኣለዉ። መቐለ ኣተና ኣተና ኣለዉ። መቐለ ኣትዉ እዮም። ስርኣይ እንዳኣትዩ። ኣብኡ ናሃለኹ ምስኦም ነይረ ኣነ። ይኣትዉ እዮም። እወ። ብሓይሊ ይኣትዉ ይወጹ፣ ገባር መኪኖም ይኣትዉ ይወጹ እዮም። እኮ ሓይልታት ትክፋት እተን ኣሕዋትና፣ ያ። እተን ኣሕዋትና ንቶም ተኣይስሙ እናደፈሩ ስለ ዘሰቅቕ ደኣ እዚኣ እያ እታ ስቅቓትና እምበር፣ እወ። በዘይ ጥርጥር ከነሸንፍ ምዃንና ንፈልጥ ኢና። ያ። ክፈልጡ እውን ኣለዎ። ኤርትራውያን ከዚ ኣብዚ ኮይኖም በራዕራዕራዕ እናዝበሉ ኣትዉ እንተኮይኖም ዝበይኖም ሰላማዊ ሰልፊ ይውፅኡ። ንሕና ትማሊ ነይርና እዩ ወፂና ናይ ደቂ ኣንስትዮ ብቻ እና ብቻ። እወ። ሓሪቅ እንዲያም ርኢኸልኪ ነይረ ድራማ ዝሰራሕ። ሰሪሑ፣ እወ፣ ብጣዕሚ ኣብ ኩሉ ዓለም ሰራሕ ክንኦ ማሻኣላ ብጣዕሚ፣ ክንሪኦ ከለና ንባዕሉስ ኣብ ኪዩና ዝገርመኪ፣ ኣብ ኪዩና። እታ ጥንስቲ ነበርኩ ኣነ ነይረ። ኦኬ። ድራም ብጣዕሚ ኢና ሰሪሕናዮ። ተቐባሊ እውን ኣግኒና። ወፂኣ እውን ቫይስ ፕሬዚደንት ኣዛሪባትና። ያ። እና ጽቡቕ፣ ከዚ ኣመሪካ እውን ኣብ ቀረባ ግዜ ክኣትውና ምዃኖም ንፈልጥ ኣለና። እቶም ናይ ኣፍሪካ ንጉሰ፣ እንታይ ስሙ፣ ፕሬዚደንት ከማን ካብቲ ሓደ ናይ ብሩንዲ እወ። ኣመሪካ ክትኣቲ ኣርባዕተ ሓሙሽተ ኣፍሪካውያን ፕሬዚደንት ተማሕጺኖም ኣለዉ። ያ። ኣብ ቀረባ ሻዕብያ ይኹን ደርጊ ክውገድ ምዃኑ ንፈልጥ ኢና። ፕላስ ማዕበል ክግበሮ ምዃኑ ክንፈልጥ ኣለና። ያ። ብቻ ሕዚ ኣብዚ ዘለናዮ ኩልና ብዚ ዘለናዮ ትግራዋይ፣ ሓደ ትግራዋይ ብክልተ ትግራዋይ ዝበሃል የለን ሕዚ። ያ። ካልኣይ ንዕለት 11 ጃንዋሪ ካብ ብምሉእ ስቴት 11 ፌብርዋሪ ማለት ኪ? ያ፣ ኣሚን ፌብርዋሪ። እወ፣ እወ፣ ኦኬ። ንኒውዮርክ ንኸይድ ኣለና። ያ። ዩናይትድ ኔሽን ኣብኡ ስለ ዘሎ፣ ኣትሊስት ብንእሽተኑ 2000 እዩ ተመዲቡ ዘሎ እቲ ህዝቢ። ያ። ዓለም ለኸ ክሪኦ ኩሉ ግዜ ብኣውሮፓ ዘለኹምን ክትርእዎን ክትሰምዕዎን ድምፅኻ ብውሽጢ ፕሊዝ፣ ፕሊዝ፣ በተለይ፣ በተለይ ኣባኺ ንዓኺ ብዙሕ ተሰማዒ ስለ ዘለኩ፣ ያ። ስለ ዝርኢኺ ኣብቲ ናይ ማንም ፌስቡክ ስለ እዚ ንገብር ኣለና፣ እዚ ንገብር ኣለና፣ እዚ ይኾነ ኣሎ፣ እዚ ይኾነ ኣሎ ኢኹም ናታቶም ምስሊ ኣይትለጥፉ፣ በጃኹም ኣይትለጥፉ በልልና። ያ። ንምንታይ ኣንሕና እዚ ንሶም ከምዚ ገይሮም ኣለዉ ኢልና ክንልጥፍ የብልና። ንምንታይ? It is a witness for them. ያ። ኣንሕና ክንሰርሕ እንድሕር ኮይና ከምቲ ናይ ቀደም ስልታዊ ዝገብርዎ ዝነበሩ ስራሕ ኣሕዋትና፣ ሕዚ እውን ኣብዚ እውን ስልታዊ ዝኾነ ስራሕ ኢና ክንሰርሕ ዘለና እምበር ብስእሊ ለጢፍና ተፀረፉና እውን ክንፀርፎም ከም ዘይብልና፣ ሕማቕ ተፅሒፎም እውን ክንፅሕፈሎም ከም ዘይብልና ኢና ንሓስብ። እወ፣ ትኽክል፣ ትኽክል ኣለኺ። ምኽንያቱ እንታይ መስለኪ? እወ። ያ። ጽቡቕ ኣለኺ፣ ቀጽሊ። እና ማንም ትግራዋይ ትሰምዕ ዘለኻ ሰበይቲ ኩን ሰብኣይ፣ ምናልባት ናት ፖለቲክ ግን ካባይ ዝበለጸ ትፈልጡ ትኽእሉ ትኽእሉ ኢኹም፣ ምኽሪ ክትህቡ ትኽእሉ ትኽእሉ ኢኹም። ዘለኹም ተጋሩ ከዓ ትዊተር ክፈቱ፣ ኣብ ትዊተር ከፊትኩም ኦንላይን ትግራይ ዝብል እኒኦ ኩሉ ግዜ ሼር ግበርዎ። ናይቶም ኣክቲቪስት ናይ ብምልኦም ኣሕዋትና ከማን ንመዓልቲ ኣርባዕተ ሓሙሽተ ግዜ ሼር ግበርዎ። ያ። ፕላስ ዶንት ዝኾነ ስእሊ ናይ ተጋደልቲ ይኹን ናይ ደርብሽ ይኹን ናይ ማንም ማንም ኣይትለጥፉ። ኣብዚ በፂሖም እዚ ገቢሮም እዚ ገይሮም ኣይትበሉ። እዚ ትማሊ ዝመፀ ኣብቲ ናይ ዕለት 3 ዝነበረና ናይ ሰላማዊ ሰልፊ ኢና ተዛሪቦምና ማለት እዩ። ስለዚ ንኣክቲቪስትና ብምልኦም ተጋሩ ሰብኣይ ሰበይቲ ለላ ሞራል ክንቦም ኣለና። ሸር ክትብልዎ ኣለኩም። ፕላስ ኤቭሪ ደይ ክትብሉ። እወ፣ ስምዒ እንዶ። ሕጂ ደኣ ንእዚኦም ሂትለራውያን፣ ህደገፋውያን፣ ኣነ ሂትለራውያን ኢለዮም፣ ናይ ሂትለር ኣተሓሳስባ ስለ ዘለዎም፣ ተጸሊሎም ዓቢዶም። ምኽንያቱ ጉዶም ስለ ዝወፀ፣ ስለ ተቃልዑ፣ ብዓለም ደረጃ ስለ ተፈለጡ፣ ይጽለሉ እዮም ዘለዉ። ጋና ኻ ክጽለሉ እዮም። ገና፣ ገና ኣጀመርዎን፣ ኣጀመርዎን። ደሓን ገና እዮም ዘለዉ። ገና፣ ገና ኣጀመርዎ። እቲ ምጽላል ገና ካብ ሕዚ እዮም ጠኒሶምዎ እዮም ዘለዉ። ገና ታሽዓይ ወርሖም ይጥቀሙ ኣለዉ። እቲ ጥንሲ፣ ወላሂ። ጥንሲ ብኣፎም። ከም ንቡር ክወልድዎ ከይኮኑ ሰብኣይን ሰበይትን ብኣፉ ልክፉ እንዶ ሻዕብያ ኤርትራ፣ ኣነ ሻዕብያ ኣብሎም ኤርትራውያን እየ ዝብል። ኤርትራውያን ኣንሕናሲ ሓመድ ልሒስና ንላዕሊ ተጋሩ ኢና። ኣቑሑት ሰሪቑ ኣእምሮና ኣይተሰረቐን። ወላሂ። ገዛ ፈሪሱ ኣእምሮና ኣይፈረሰን። ትግራይ ምሁር ኣብዚሓ እያ፣ ከም ናይ ቀደም ኣይኮነ። ሰብኣያ ሰበይቲ እስላማ ክርስትያና ተማሂራ እያ። ያ። ክንሃንፃ ኢና ገና። ገዛ ፈሪሱ ናጋ ንሃንፆ፣ እምኒ ኣብ ዓድና፣ ስሚንቶ ኣብ ዓድና፣ ፍልጦ ኣብ ዓድና እዩ። ያ፣ ኩልና ኤግዛክት። ብዓቕምና ብዝተምሃርናዮ ዓድና ንኣቲ ኢና ንደሊ። ዓድና ኣቲና ትግራይ ኢሮብ ክንገብራ they are ready everybody። ክፈልጡ ኣለዎም ሻዕብያ፣ ክፈልጡ ኣለዎም። ክፈልጡ ከይኮነስ ክፈልጡ ኣለዎም ዕፅፊ፣ ዕፅፊ፣ ዕፅፊ። መን ያ። ምዃንና ንሕና ክፈልጡ ኣለዎም። ኣንሕና ኣባና ኣስላምና ክርስትያን ብሃይማኖትና ተኸባቢርና ሓደ ባህሊ፣ ሓደ ጠባይ ዘለና ህዝቢ ኢና። ብሃይማኖት ክኣትውና ይደልዩ። እንታይ ኢሉ ኣቦ ጎይታ ንኣቦይ ኣቦ ረቢ ርሓመሉ። ያ። ኣብ ነጋሽ ሞይተ ኣሎ ዝሓለፈ። እወ። ቀቲሎምዎ ኣለዉ። እንታይ ኢሉ? ዝመፁ እስላም ቅድሚ፣ ወላ ኣነ ኣሽህድ ቅድሚ 10 ሰነ፣ ቅድሚ 10 ዓመት። እወ። እንታይ ኢሉ? ኣላህ ሶብሪ ግበሩ፣ ዱዓ ግበሩ፣ ቀልብኹም ኣስተኻኽሉ ሙእሚኒን። እወ። ርእሶም ጥምጣም ውሽጦም ሸይጣን። ወላሂ። ርእሶም ጀለብያ ውሽጦም ገለባ ክመፁ እዮም እዩ ተዛሪቡ። ሶ፣ እቶም ሕጂ ኣክሱም እናበሉ ብመነገዲ ቅርሺ ዝቕበሉ ዘለዉ እስላም ናትና እዮም። ያ። ነጅሳት ዝኾኑ ወስኻን ወሰኽ ዝኾኑ ጭንቅላት ሒዞም ኣሊፍ ባእ ኢሎም ዘይቃርኡ፣ ናይ ብሓቂ። ናይ ኣፍ ዕልሚ ዝሓዙ፣ እንታይ ይብል ኢሎም ዘይፈልጡ፣ ኣብቲ ጀርኦም እኮ ዲኣትየ እዚ ዕልሚ፣ ኣብቲ ጀርኦም እኮ ዲኣትየ እቲ ቁርኣን፣ ብቻ ኣሊፍና ባእታ ሒዞም እዮም ዝዛረቡ ዘለዉ። ትኽክል። ግን እቲ ሓራም እሶም ይበዝሕ ዝገብርዎ። ሓራም ንሰበይቲ ይብሉ፣ ሓላል ንዕኦም ብዓፎም ዝገብርዎ። ኣነ እቶም እስላም እየ፣ ንቶም ናይ ባዕለይ እየ ዝፃረፍ ዘለኹ። እቶም ተጋሩ እስላም ከይኮኑስ ወላ እቶም ኤርትራውያን፣ ወስኻን ኤርትራውያን እና እዞም ኦሮሞ፣ እዞም ውራጌ ኣብ ኣመሪካ ዘለዉ ኮኑ፣ ወላሂ ልዓዚም ሸበይባ። ዝሓለፈ ኣብይ መፂኡ እንታይ ኢሎምስ፣ ያ ኣላህ ያ ረብ ነቢ መፀና ኢሎም። ነቢ ወስኻን ሃዳ ኣብ ኮፊርና። ሃዳ ሓጂ ካሊድ ዝበሃል ኣሎ ኢማም ናይ መስጊድ። እወ። ከምኡ ኢሉ። እሞ ሰበይቱ ጓል ሽረ እያ። ኣነ ኢለያ እያ ወሰኽ፣ እታ ወሰኽ ታርፍ القرآن وحتى ኢማም ኢለያ ኣነ። ወላ ኣነ ጃህል ካባኻ ሓይሽ ኢለያ። ጃህል ከዓ ኣይኮንኩን እየ ትፈልጥ ኣለካ፣ ግን ንስኻ ቁርኣን እንዳቐራእኻ እዚ ነቢ መፂኡ ክትብል፣ ነቢ እንኳን ንዑ ነቢ ኣይፅጋዓካን ናባኻ። ቁርኣን ከማን ኣይተፀጋዓካን ናይ ነቢ ዝበሃሉ እዚኣ። እና ክፀርፉ ክእሉ እዮም ሓፍትና። ኣንሕና ኩሉ ግዜ ኢና ዱዓ ንግብር ኣብ መስጊድና ምስ ጀምዓና። ኩሉ ግዜ መስጊድ መቕሪብ መቕሪብ ንዓኺ ኢና ከፊትና ንርኢ። ናይ ዝሓለፈ ኣነ ደኣ ኣብ ምንታይ፣ እንታይ ዘይበሉ፣ እንታይ ዘይገበሩ፣ እንታይ ዘይተፃረፉ፣ ዝገብርዎ ጠፊእዎም። ኣነ ናቶም ኣይግድሱንን እዩ። ኣነ ረቢ እዩ ዘግድሰኒ እምበረይ ድላዮም ይበሉ፣ ፀገም የብለይን። ሓንቲ ነገር ኣይገብርኩን እዮም። ሓንቲ ነግርኩን እዮም። ዳሕራይ እንድሕር ኣብኡ ዘለዉ ሰባት፣ እቲ ጸሊም ሰብኣይ ዓዲ ከይድ ነበረ፣ ትፈልጢ ኢኺ፣ ደሓን ብሽፍኑ። እወ። ናቱ ዘመድ እየ። ብሓደ ኢና ኸዓ ነርና፣ ተፈሊጥክዮ ማለት እዩ። እወ። ብቐዳማይ ዝኣተየ ካብ ኢትዮጵያ። ያ፣ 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 ያ። ፈሊጠዮ። ኦኬ። ሳልማ መን እያ ኢልኪ እንድሕር ነጊርክዮ ክነግረኪ እዩ። እና it is very, very ሓቢባይ። ከምኡ ትገብሪ ከለኺ ብጣዕሚ ሕጉሳት፣ ወላ ደቀይ ይሕጎሳ። ደቂ ብጣዕሚ ማሚ፣ ማሚ፣ ዳዘ ካልሲ እያ። ኦ፣ ማሚ፣ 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 ኢንተርነት is coming፣ ማ ካልሲ ይብላ። እና ሓባይቢ። ብጣዕሚ ኢና ንሕጎስ። ቀፅልሉ፣ ኣብ ስራሕ ስለ ዘለኹ እየ። ሕራይ ሓቢብቲ፣ ኣነ ሰልማ ክድውለልኪ እየ። ንዓኺ ምስ ረኸብኪ። ሕራይ ሓቢብቲ፣ ክድውለልኪ እየ ዳሕራይ ምስ ወዳእኹ እንሻላ። ንራኸብ። ኦኬ ሓቢብቲ፣ ሕራይ፣ ሕራይ ሓቢብቲ። ኦኬ፣ ማዓ ሰላማ። ብቐዳማይ ደዊላ ዝሓዘነት ብጣዕሚ፣ ደውልለይ በጃኺ ተመሊስኪ፣ እቲ ስልክኺ ኣበይ ኣየናይ ከም ምዃኑ ጠፊኡኒሲ፣ ክድውለልኪ ኢለ ተመሊሰ። ብጣዕሚ ስምዒት ኮይና፣ ሓዚና፣ ብዙሕ ተዛሪባ። ናታ ፍልይ ኣቢሎም ከኣ ኣውፂኦም፣ ንበይኑ እንድዮም ለቒቖሞ ዘለዉ ገሊኦም። ዝገርም ኣይኮነን። ግን እንታይ እዩ ሕጂ እቲ ንሕና ክንኮነሉ ዝግብኣና ኣብዚ ሰዓት እዚ ሲ ሓድነት የድልየና። በቃ ብሓፂሩ ብምንም መልክዕ ክንሰሓሓት የብልናን። እቲ ቀንዲ ንሱ እዩ ዘድልየና። እዚ ኸዓ እታ ናይ ዓንተቦይ ኣብ ቀዳመይቲ ንግሆ ኣትያ ዝነበርኩ ማለት እየ። ኣነ ግን ብጣዕሚ እዩ ገሪሙኒ። ምኽንያቱ እቲ ኣብቲ ናይ ባዕሎም ሕብረተሰብ ዝተጠቐሙሉ ሲስተም እንደገና ኩሉ ናባና ከምፅዎ ደልዮም ኣለዉ። ኩሉ ግን ኣነ ዝኣምን ትግራዋይ ብጣዕሚ ኣዛዊሩ ዝሓስብ ሰብ እዩ። ቀሊል ሰብ ኣይኮነን። እዚ ማንም መፂኡ ስቕ ኢሉ ዘዳናግሮ ወይ ዝቕሽሾ ወይ ደድሕሪኡ ከለይሉ ገለይሉ ዝኸይድ ሰብ ኣይኮነን። ከምኡ ዓይነት ጠባይ የብሉን። ታራ ትግራዋይ ዝኾነ ታራ ሰብ ወላ ናይ ግድን ኣይኮነን ፕሮፌሰር ክኸውን ወላ ገለ፣ ብጣዕሚ ኣፀቢቑ ዛዊሩ ዝሓስብ ህዝቢ እዩ። ትሕትና ደኣ ወላ ይሃልዎ ወላ እንታይ ሽሙ ኣይግበር እምበር። ኦኬ፣ ክብርቲ ሓፍትና፣ ሰላም ዓለይኩም። ኣሎ፣ ወዓለይኩም ሰላም። ኣህለን ወሳህለን። ኣለኺ ዶ? ከመይ ውዒልኪ? ትከታተልና ዘለኹ ኣብቲ ኣርእስቲ? ቶፒኩ ናይዞም ድስቲ ኩስኩስትና ናይ ፈንቅል እዩ፣ ምሽ ዶ? ናይ ድስቲ ኩስኩስትና ናይ ፈንቅል እዩ ቶፒኩ፣ ኣይደል? እወ፣ እታ ቪድዮ ዓንተወይ ተዛሪበላ ነይረ እንደ ቀዳመይቲ ፓርት ንግሆ። ሕጂ ናታ መመላእታ ወዲእናያ። ያው እንታይ እዩ እቲ ሓሳብ መስለኪ? ስጋብ ክንደየናይሲ ንሳቶም እቶም ሂትለራውያን ሃገሮም በፅቢፆም፣ ህዝቦም በፅቢፆም፣ ሃገሮም ኣውዲሞምሲ እንዳማቶም ሃገር እንዳማቶም ህዝቢ ከውድሙ መፂኦም ዘለውሲ እቲ ክፍኣቶም ኣጋጣሚ ረቢ ኣጋሊፅዎም ወፂኡ ኩሉ ሰብ ሰሚዕዎ ማለት እዩ። ሕጂሲ ንሕና ክንጥንቀቕ ከም ዘለና ፈሊጥና ኣካየዳና ክንፈልጥ ከም ዘለና፣ እዚ ናይ ኣሕዋትና ኣይኮኑን ዘበለና ድማ ኣይሓሰናን። እዚኣቶም ከምዚ እንዳመሃዙልካ ኣሕዋትካ ክኾኑ ኣይክእሉን እዮም። ምስ ምንታይ ድማ ከተሓሕዞ ደልየ? ምስ ናይ ቅሰት ዩሱፍ ዓለይሂ ሰላም፣ ክንዝክሮ ኢና፣ ሕጂ ክነልዕሎ ኢና። ከመይ ገይሩ እዮም ኣሕዋቱ፣ ማዕረ ኣሕዋቱ ዝተባሃሉ ኣሕዋቱ ደቂ ኣቦኡ እዮም፣ በደ እኳ ይራኸቡን እዮም፣ ደቂ ኣቦኡ እዮም። ካብ ቅንኣት ተላዓለ ከመይ ገይሮም ካብ ክፍኣት ናብ ክፍኣት ከም ዘእተውዎ ክነልዕሎ ኢና። ሓሳብኪ ክንሰምዕ እሞ ናብኡ ክንኣቱ ኢና። ኦኬ። ያ፣ እዚኦም ንበዓል ፈንቅል ኸዚ እዚ ብሰክሪት ቀርሐ እዩ ዝተባሃለ ዝሰማዕናዮ ድምፂ መጀመርያ ኢና ዝሰማዕናዮ። መዓዝ መሲልክ ዝሰማዕናዮ? ቅድሚ ናትና መረፃ እዩ። ፕላን ዝገበርዎ ኣብይ ኣሕመድን ኢሳያስ ኣፈወርቂ ብታይ ዝበሃል ተቃዲሑ ወፂኡ ኣሎ ብሰክሪት ተባሂሉ። እወ። ብዙሕ ቦታ ተሰራጭዩ ነይሩ። ሰሚዕናዮ ኢና። ቀኒዩ ኢሉ ኣሎ። እና እኒ በዓል ፈንቅል ኣነ ሕጂ እየ ሰሚዐዮ፣ ኣበባ። እዞም ደቂ ተጋሩ ጀጋኑ ካብ ፈናቕልዎም ተለዉ ንኣዲስ ኣበባ ናብ ገለ እወ፣ ኣነ ግን፣ ንዓይ ግን ሓድሽ እዩ፣ ፈሊጥኪ ኣለኺ? ኣነ ሕጂ እየ ሰሚዐዮ። ሕጂ እየ ሰሚዐዮ ኣነ። ኣዎ፣ ኖ፣ ሓድሽ ኣይኮን፣ ጸኒሑ ኣሎ። እወ፣ ሓቂ እዩ፣ ከም ሓድሽ ኣውጾሞ ኣለዉ። ንዓይ፣ እወ፣ ንዓይ ግን ሓድሽ፣ ሰሚዐዮ ኣይሰማዕኩዎን ቅድሚ ሕጂ። ጸኒሑ ኣሎ፣ ብጣዕሚ ካብ ገርመኪ። ኦኬ። ወጣ፣ ገና ብደንቢ ከምዚ ዓይነት ነገር ኣብ ጦርነት ቅድሚ ምእታዮም ቀደም ቅድሚ መረጻ ይወጽኡ። ኣነ እኳ ኣለኒ ቅድሚ ከዚ ፖስት ገይረዮ ነይረ። ግን ንብለኪ እዚኦም እኒ በዓል የማነ ንባዕሉ እኳ ክዳኑ ኣከዳድና ዘይፈልጥ ሰካራም ኣብ ደገ ዝድቅስ እዮም እኮ ፈንቅል ኢሎም ዝኣተውዎ። ንሓየሎም ፈንቅል እኮ ማንም ጅግና እኮ የለይ። ድሕሪ ሓየሎም ናይ ተጋሩ ቆልዑ ጀጋኑ ሓየሎም ዝበሃሉ ስማቶም ኣብ ራያ ብበዝሒ እዮም ዘለዉ። ግን ካልገርመኪ እዚኦም ፈንቅል ኢሎም ዝመፁ ናይ ኢሳያስ መምርሒ ወሲዶም እዮም ፈንቅል መፂኦም ንባዕሎም እዮም ተፈንቂሮም ዘለዉ። ኣድማቶም መፂኦም፣ ደሞም ደመ ከልቢ እናኾኑ እዚኦም ናይ ሓየሎም ፈንቅል ስም ክልዮም እውን ኣይኽእልን። ፈንቅል እውን ኮይኖም ኣይፈልጡን። ኩሉ ግዜ ይሕሹ እዮም፣ ብሕሾቶም እዮም ፈንቅል ዝበሃል ዘለዉ እምበይ ፈንቅሎም ኣይፈልጡን። ኩሉ ግዜ ምስ ተፈንቀሉ እዮም እዚኦም። ናይ ኤርትራ ወታደር ኩሉ ግዜ ምስ ተፈንቀለ መፅኹም ርዱና ምስ በለ ናይ ትግራይ ወታደር እዩ። ቅድሚ ሕዚ እውን ካብ ናይ መጀመርያ ወያኔ ከይዶም ዝሓገዝዎም እዚኦም፣ መን ስሙ ለይብሎም እዮም፣ ህልና ለይብሎም ሰባት እዮም እዚኦም። ኸዚ ደሞ ክዳን ክንሃባና ኣደታት እናበሉ እዚ ናትና ቤተሰብ ግን ዓሻ ድዩ ክንድዚ ኣትማማ? ዓሻ ድዩ ከምዚ? ኸዚ ክዳንኩም ሃቡና እማ ፈሪሕና ኣለና፣ ፎቲና ኮና ኢሉ ኣተናዮውና ክዳንኩም ሃቡና እናበሉ ኣብቲ ናትና ቤተሰብ ማሕበረሰብ ዝቐተልዎ ቤተሰብ ይሽኳዕ ኣሎ እዩ ካልገርመኪ። ኩልና እዮም መፂኦም ለለዉ ኢሎም በቃ ከዚ ኣብቲ ናትና ማሕበረሰብ ንምንታይ እዮም ዝሽኩዕዎም እዚኦም ሰባት? እንኳን ምሽኳዕ ግደፍዮማ ልትማረኹ እኳስ ክትማሪኾም ከም ናቕድም ከዚ ሓዳሮም ህይወቶም ክምስርቱ ኣይንደሊ። ኣደታትና ኣሕዋትና ናደፈሩ ናሰቃዩ ኣብ ማእኸል ኣብ ፀሓይ ኣብ ማዕልቲ ሰብ ናረአዮም ሰብ ናደፍኡ ኣብ ገዝኦም ኣብ በሮም ኮይኖም ኣንኳዕኩዖም ሰብ ናቐተሉ ንምንታይ እዮም እዚኦም ክድሕኑ ዘለዎም? እንኳን እሶም ኣይኮነን እዚኦም ሰላማዊ ዝተባሃሉ ኤሪትራዊ እኳ ንዓና ሰላም ኣይሃቡናን። እሶም እዮም እዚ ኩላ ስቃያት ኣብ ቤተሰብና በፂሑ ዘሎ ብኸዚ ሰዓት። እና ንምንታይ እዩ እዚ ናትና ሰብሲ ኣካብ ደቆሰለ ይለዓል? እዚ ዶክተር ሙሉ ዝበሃል ደሞ ደቂሱ ኮነ ትግራይ ክመርሓ ናንኮራፈ ከምዚ ዓብዪ ዝብኢ ሁር እናበለ ቪድዮ ተቐሪፁ ዓለም ያዘዋውር ለይዎ። ትግራይ ዝደቀሰ ይኮነ፣ እዚኦም ብህይወቶም ዝሞቱ ባንዳታት ኣይኮነ፣ እቶም ጀጋኑ እዮም ዝገዝኡና። ኣሕና መንግስቲ ኣለና እዩ። ትግራይ ማለት ዓዲኣ፣ ትግራይ ማለት መንግስቲ ዘለዋ ደብረፅዮን ይበሃል ፕሬዚዳንት ናይ ትግራይ። ሙሽ ዶክተር ሙሉ፣ ዶክተር ሙሉ እንዲያም እዚኦም ናይ ዕውዳት ደኳትር እዮም። ዋላ ዶክተር ኣብይ ናይ ዕውድ ዶክተር፣ እዚ ዶክተር ሙሉ፣ እቲ ዶክተር ኣብርሃ ዶ ምን ዝበሃል፣ እዚኦም ዶክተር ለለዎም ናይ ሕሶት ዶክተር ዕውዳት እዮም። ንዕሎም ዶክተር የድልዮም እዩ። ሳክታራይ የድልዮም እዩ። እዚኦም ናይ ኣእምሮ ዶክተር የድልዮም እዩ። ትኽክል። እና ተጋሩ ከዚ ለለው ትግራይ ኣብ ዓድና ለለው ወለድና ኣሕዋትና ኣቦታትና እቶም ጀጋኑ ሚስተን ቆልዑ ይወፁለ እዮም ላበረኻ። ትማሊ ሓደ ስቶሪ ዝሰማዕክዎ ሲ ኣብ ሓደ ሓወይ ኣትየ ነይረ እናሰማዕኩ ላይቭ ኢለ እናሰማዕኩ ሲ ሓንቲ ሓፍትና ኣትያ ካብ ትግራይ ኣብ ዝኾነ ዓዲ ትግራይ ማለት እዩ። ስሙ ለይጠቐሰ ትግራይ እና ንእሽተን ሓዋ ደዊላ ላደኣቲ ስልኪ ምስ ተኸፈተ ዋ ሓወይ ኣበይ ኣሎ ኢላታ። ኣነ ሓወይ ዝወፃኽዎ ኢላ 9 ዓመቱ ንሃለየ 6 ዓመት እየ ኣሜሪካ ዝኣትኹ ኢላ። 9 ዓመት ንሃለየ ከዚ 15 ዓመት ቆልዓ እዩ። ዋ እቲ ሓውኩማ ለሕዋቱ ማይ እኳ ከቐብል ኢለሲ ሰዲደዮ። እቶም ደቅና እንድሕር ዘይመፁ እኮ ትግራይ ህይወት የብላይ። ንዓኣቶም ኮይና ዝፅበይ ኣለና ናይ ትግራይ ወታደር ማለት እዩ። እና ማይ ክብል ሰዲደዮ ኢላታ ቅድሚ ክልተ ሰሙን። ካብኡ ትማሊ ደዊለ ኢላ እታ ሓፍቱ ደዊላሲ ወሓውኩ መፂኡ ኢሎማ። ወይ እሰይ እንኳዕ መፂኡ ኢላ እንታይ ኢልክማ እንታይ ነይሩ እስካብ ከዚ ዝጠፍአስ ንምንታይ እዩ ብሰላም ድዩ ጠፊኡ ኢላ ጠይቓታ እታ ሓፍቱ ዘለላ። ዋ ሓውኺ ዝበለና ጉድ እዩ ኣሕና ይፈለጥናይ። ንምግዳል ምኻዱ ይፈልጥ እየ ዕድመኻ ይፈቅዶይ ኣይትኽድ ተወደይ ኣብ ገዛኻ ኩን ኣብ ገዛይ ኮይነስ መን ክተርፈኒ ኢሉ ብ7 ዓመት ብ8 ዓመት ቅተልዎም ተባሂሉ እዩ። ስለዚ ምቕታለን ስለ ሊቐሪ ክኸይድ እየ ናብ በረኻ ኢሉ ከይዱ ዝንእሽተይ ቆልዓ። እወ። እና ንገረና ኣቦኡ እንታይ ይብልዎ ሲ፣ ኣታ ወደይ ንገረና እስቲ ኣበይ እዮም ለለዉ እዞም ወያነ ደቅና፣ እዞም ወታደርስ ኣበይ ኣለዉ? ኣታ ኣቦይ እዚማ ምስጢር እዩ ኢሉ። እዚስ ምስጢር እዩ። ንእሽተይ ቆልዓ እኮ እዩ። እወ። ምምፃእ እንዲኻ ትደሊ ይብልዎ። ምምፃእ መፅኤልኩም ኣለኹ። ድሕሪ ገዲም ኣይትጠይቕና ኣተደይ። ኣታ ኣቦይ ኣይትጠይቑኒ። ምስጢር እዩ። ናይ ወያነ ሲ ምስጢር እዩ ዝፈልጦ ሰብ የለ ኢሉ። ሓቁ እዩ። እወ። እቶም ናትና ጀጋኑ ሲ ምስጢር እዮም እምበር ኣብ ናክስታን ሲ ምስጢረ ሰብ ስላሴ ትበሃል እና፣ ኩሉ ግዜ ለይትንገር ቃሾት ኣይነግርዎም እዩ። ምስጢረ ስላሴ እያ ትበሃል እና ናይ ወያነ ኣመራርሓ ምስጢረ ስላሴ እያ። ብናቶም ብተና መፅሓፍ ቅዱሶም ዝብልዎ ምስጢረ ስላሴ ኣላቶም። እወ። እዞም ክርስትያን ይፈልጥዋ እዮም። እና ከምኡ ዓይነት እዩ ናይ ወያነ ለሎ ስርዓት። እዚኦም ህግደፍ መንደፍ ኣብ ዓዲ ማቶም መፂኦም ንጃሳ፣ ንጃሳ እኮ እዮም እሶም፣ ንጃሳ። እዚኦም ንጃሳ፣ ሓጢኦም ለይፀርዩ ንጃሳ። ኣነስ ወረገይ፣ ነጃሳ፣ ሂትለራውያን፣ ካብ ሂትለራውያን ዝኸፍኡ እዮም እዚኣቶም፣ ክነግረኪ። ሂትለር እኮ ኣትሊስት ብዓዲ ኮይኑ፣ እዚኦም እኮ ማማ፣ እዚኦም እኮ ዓዲ ማቶም መፂኦም እኮ እዮም ንጃሳ እምበይ እዚኦም፣ ንጃሳ። እወ። ሂትለር እኮ ኣብ ዓዲ ኮይኑ ዝቐተለ፣ ኣብ ገዛኡ ኮይኑ እኮ ዝቐተለ። እዚኦም እኮ ኣስመራ ትበሃል ዓዲ ንሃለየቶም ብናይ ኢትዮጵያ ቀይሕ፣ ብጫ፣ እዚ እንታይ እዩ ዝበሃል፣ ተሸፊኖም እኮ እዮም ዝቕበሩ ዘለዉ። እወ። ብናይ ባዕሎም ባንዲራ እኳ ኣይትቃወሩ። ትኽክል። እዚኦም ሰባት እኮ ኣትሊስት እኮ እስኺ እኮ ሉዓላዊነት እንድሕር ሃልዩኪ ብትግራይ ባንዲራ ኢኺ ትሞቲ። ኣነ እንድሕር ተጋዳሊት ኮይነ ብኸዚ ሰዓት ናይ ትግራይ ባንዲራ ሒዘ እየ ላውለውልል። ተሞትኩ እውን ምስ ኣየልሞ እውን ተወጣኹ እውን ታሸነፍኩ እውን ባንዲራ እየ ላውለውልል እምበር ናይ ኢትዮጵያ ባንዲራ ኣይለውልል እዩ። ምስ ኢትዮጵያ እኳ ነይረ ኣነ፣ ኣነ ኢትዮጵያ ዝነበርኩ ሰብ ማለት እዩ። እወ። ውሽ ኤሪትራዊ። እዚኦም ኤሪትራዊ ሓንቲ ዓዲ እናትላ ይብለዩ። ዓሳ በሊዖምላ ዘይፈልጥ ባሕሪ ኣለና ይብሉ። ብርጡጣት ስቕ ኢሎም ጥራሕ መዓንኮሮም ስቕ ኢሎም በጣዕጣዕ ይብሉ። እዚኦም ሲ ናይ ዳማቶም ባንዲራ ተጠቕሊሎም ዝሞቱ ሼም ዘይፈልጡ ታሪክ ዘይብሎም እንዲያም ጀጋኑ ኢና ይብለው። እንታይ ዓይነት ጅግንነት እዩ እዚ? እንዳ ሰብ ከይድካ ምሟት። ደሓር ከኣ ነቶ ክቐብርዎም ከለዉ እኮ ኢሎም ዝገርመኪ፣ ክዳኖም ኣውፂኦም እዮም ዝቐብርዎም መታን ወታደር ናይ ኤርትራ ምዃኖም ከይፍለጡ መታን ስለ ዝደለዩ። ዋይ፣ ቴክኖሎጂ ኸዚ ብኸረጢት ተቋፂሩ እናኻደረንካ እኮ ትስኢሎም ኣብ ዓለም እኮ ተቐሪፆም ከመይ ዓይነት ጉዳት እዮም። ዕድመ ንኣሜሪካ፣ ኣሜሪካ፣ ሚስተር ጆን ባይደን ናውፅኦ እዩ። ጉዶም ናውፅኦም እዩ። የውፅኦም ኣሎ። ትኽክል። ፖስት ገይረዮ ኣለኹ እንድሕር ርኽዮ። ኣብ ና ጂጂም ኣሎ። እወ። ኣብ ና ጂጂም ኣሎ። ብኸረጢት ተቋፂሩ ርእየዮ፣ ርእየዮ። እወ፣ ርእየዮ። ብጣዕሚ ርእየዮ፣ ምስ ይገርመኪ። ኮንጎ ዝዛዕል ትገልቢጡ። ኮንጎ እኮ ሊቀየሩ። እዚኦም እኮ ወታደር ጥራይ ኣይኮኑን። እዚኦም እኮ ኣራዊት እዮም። እንዲያም ኣብዚ ዓዲ ዘለዉ፣ ኣራዊት ጥራይ ዓዲ ዘለዉ ኤሪትራዊ ዜግነቶም ክቕይሩ ኣለዎም። ወይ ደው ኢሎም ሓደ ሰብኣይ ወፂኡ ኣሎ፣ ኣብ ኣይሰማዕክዎምን እምበር፣ በቃ ኤርትራዊ ምዃን ዘሕፍር፣ ኢሉ፣ ሰሚዕክዮ ተኾንኪ ተዛሪቡ ኣሎ። ሰሚዐዮ፣ እዚ መን እዩ ስሙ? ወዲ ስሙ ንገርኒ፣ ዝቐይሕ ኮፍያ ዝገብር ቆልዓ። ኖ፣ ኖ፣ ዓቢ ሰብኣይ እዩ እንድዕሉ፣ ሕጂ መፂኡ ንሪኦዮ፣ ኣይሰማዕክዎን ጋና። ግን ብጣዕሚ 10 ደቂቃ እያ፣ ብጣዕሚ ዘሕፍር እያ፣ ዘሕፍር ኩነታት ኢና በፂሕና ዘለና ኢሉ። እስከ ምናልባት ብቁም ነገር እኮ ዘሕፍር ነገር እዩ። ናይ ባንዲራ ተጠምጢምኪ ክትሞቲ፣ ንሓደ ዓዲ ወታደር ኮይንኪ፣ እዚ እኮ ብጣዕሚ ሸም እዩ ኣብ ዓለም። ሕጂ ሰይደና ኣለይ ብዋትስኣፕ። ንኣብይ ኣሕመድ ቅጥረኛ፣ ባርያ፣ ስሌቭ እኮ እዮም፣ በቃ ተሸይጦም እኮ እዮም እዚኦም። ኢሳያስ እኮ ገንዘብ ተቐቢሉ ሸይጥዎም። ትፈልጢ ዶ እዚ? ገንዘብ ተቐቢሉ እኮ እዩ ናይ ሰብ ቆልዑ ዝሸጡ ኣሎ። እዚኦም ድማ ኣብዚ ኮይኖም ኣጫፋሮ፣ ኣጨባጨቦ። እዚኦም ህግደፍ ርእሲ ለይብሎም መንደፍ ኣሕዋቶም እኳ ከትርፉ ይደልዩ። ከምዚ ይጠልዎም ነይሮም እዞም ናይ ኤሪትራ ወታደር ናይ ዓዶም ዝሕልይዎም ናይ ቤተሰቦም መሓለይቲ ደቂ ቤተሰቦም ናይ ኣሕዋቶም እግሪ ንምንታይ ንዕኦም እኳ ለያድሕኑ ሕደግዎም ማለት ትግራይ፣ ትግራይ ኣለዋ እዩ ሰብ። ኣሕና ኣለና ኣላ። እኹላት ኢና ሕና ንትግራይ። ትግራይ ክንሃንፃ ኢና ካብ ዝነበረቶ ንላዕሊ ገይርና ከምዚ ዓባይ ሓፍተይ ኣትያ ዝተናገረትኪ ካብ ዝነበረቶ ንላዕሊ ገይርና ዓዲ ማትና ገዲፍና ኣሜሪካ የለ ጅኒ ጃንካ የለ ዓድና ኣቲና ብደንብ ገይርና እንዲያም ብቪዛ እዮም ዓድና ዝኣትዋ ልክዕ ከም ኣሜሪካ ብቪዛ ኤሪትራ ዝበሃል ሰብ ኣይኣትያ ይድሕር ገዲም። There is no way. እሳቶም ሲ ሓሳቦም ሲ ንትግራዋይ ወሲዶም ናብኡ ስራሕ ከስርሕዎ። ሬድ ገይሮም ኣብ ገዝኦም ሓሪዶም ሰብ ብጣዕሚ ኣይሕረድ። ይገርም እዩ። ከመይ ዓይነት ጨካናት እዮም እዚኦም? እዚኦም መጨረሻ ነይብሎም። ሓቃ እኮ እታ ጂጂ ሲ ኣነ ኣይፈልጦ እየ፣ እዚ ወዲ ዓከር ዝበሃል ነገር፣ I don't know እንታይ ዓይነት ምግቢ ከም ዝኾነ። ርእሶም ላደንዝዝ ኢላቶ፣ እዚ ወዲ ዓከር ዝበልዐ ሰብ ሲ ርእሶም ይድንዝዝ ኢላ ጂጂ። ፊዞታት እዮም፣ በቃ ኣይሓስቡ፣ ከም ኣእዱግ እዮም ኢላ። ሓቃ እዩ፣ እዚኦም ኣእዱግ እዮም፣ ሰባት ኣይኮኑ። ሓደ ወዲ ሰብ ናይ ባዕሉ ባንዲራ ንሃለዮ፣ ንምንታይ እዩ ብናይ ኢትዮጵያ ባንዲራ ተጠቕሊሎም ይቕተሉ ዘለዉ? ንምንታይ እዮም ናይ ኢትዮጵያ ሶልጀር ክዳን፣ ናይ ወታደር ክዳን ተኸዲኖም ዝሞቱ ዘለዉ? ዓዲ የብሎሚ፣ ሃገር የብሎሚ፣ ቤተሰብ የብሎሚ። ንምንታይ ኣብ ደገ ወፂኦም ገለ መብሰልቲ ወፂኦም ሲ ኣትሊስት ኣብ ሓንቲ ዓዲ እኳ ያትርፍዎ እዚኣ ዓዲ? ማዕቐብቲ ክወፀላ፣ ኦፍኮርስ ናይ ዓለም ተኻሲሶም ኣለዉ። ኩሎም እዮም ተኻሲሶም ዘለዉ። ይሄ ናይ ሶማሌ በዓል ስልጣን ባዕሉ እወ። ፎርሞጆ ድዩ ፎርሞጆ ዝበሃል ሰብኣይ፣ እሱ ንባዕሉ ኣብ ናይ ዓለም ተኻሲሱሉ። መን ኢሉ ከሰሶ? ናይ ሶማልያ ኣደታት። ናይ ሶማልያ ኣደታት። ዘን ጀጋኑ። ናብ ኢሳያስ ምኻዶም ስለዘይፈለጡ ናብ ኢማራት ናብ ስዑዲ እየ ልልእኾም ኢሉ፣ ናይ ኳስ ተጫወትቲ ንዓለም ገለ መለታት ኢሉ፣ ናይ ዋንጫ ገለ ክሽሎም እዮም ኢሉ ናብ ኢሳያስ ናልኣኾም እሶም ወለዲ ስለዘይፈለጡ ካሲሶሞ። ወታደር ኣይሽየጥን፣ ብገንዘብ ይሸይጡሎም ኣብይ ኣሕመድ ኢሳያስ። ናይ ደቂ ዓዲ ናይ ሶማሌ ወታደር እስኪ ሓስብ እዮም። ናይ ባዕሉ ሸይጡ ወዲኡ፣ ኮላሊት ወታደር ሸይጡ ወዲኡ ሲ ናይ እንዳ ማቱ እውን ይሸጡሎም። እዚ ኣረመኔ እዩ ሰብኣይ እዚ። ትኽክል፣ ትኽክል። ከዚ ደግሞ ኣብ ኢትዮጵያ ላተሓዳድራ ለሎ ኢሳያስ እዩ። እዚኦም ዓሻሹ ዓዲ ምሓሩ ጭንቅላት የሌላቸው፣ ጭንቅላታቸው በቁማቸው የበሉት እነዚህ ሌቦች የአባይ ግድብ ይላሉ። ድሮ የአባይ ግድብ የት ነበሩ? እኛ ስንት ቦንድ እያዋጣን፣ ስንት 24 hours ሰርተን እያዋጣን እያለ ቦንድ፣ እኛ እኳ አባይ ለእኛ ይመለከተናል አለን። የትግራይ ህዝብ ነው አባይ ማለት። አባይ የትግራይ ጀግና የደፈረው። እነ ታማኝ አይደለ እንዴ እዚህ ዲሲ ውስጥ ሰላማዊ ሰልፍ እየወጡ እኛ እየረበሹ የነበሩ እነዚህ ሌቦች? ሓደ መዓልቲ አንድ የአማራ ህዝብ እዚህ ያለው፣ አሜሪካ ያለው፣ ዳያስፖራ ያለው ሰው አላዋጣም ለግድብ። አሁን ግን ሽንጣቸው ይዘው እነ ጀማል አላህ ያጥፋውና ይሄ ሌባ፣ 1 ሚሊዮን ሰው መሞት ማለት እኮ አንድ ሞቶ ዘጠኝ ሰው አለን ማለት ነው። አንድ ሞቶ 9 ሚሊዮን አለን። ምን አባት ነው? ራሱ ድፍት ይበል። የትግራይ ህዝብ ነው 1 ሚሊዮን ሰው ሙቶባቸው ሰላም የሚያገኙት? የትግራይ እኮ ህዝብ ነው፣ ከህዝብም ህዝብ፣ ከህዝብም ህዝብ። ሓደ መዓልቲ የትግራይ ህዝብ ነው አቁሞ አገራቸው አስቁሞላቸው ያለው። የትግራይ ህዝብ ያቆመው አባይ ነው አፋቸው ዘርግቶ የሚናገሩት። ለዓለም ላይ የአባይ አላፊዎች ያደረጋቸው የትግራይ ጀግና ነው መለስ ዜናዊ። እነዚህ ግስብሶች እንኳን አባይ መገደብ አይደለም፣ የአባይ ምድር በሙሉ እነ ምኒልክ ናቸው የሸጡት በመለስ ጊዜ ነው። አሁን ታዲያ ለምን ሱዳን ትገባለች? ሱዳን እየጨፈጨፈቻቸው አይደለ እንዴ? እነዚህ ፎጣ ለባሾች ለምን ሀገራቸው አይመልሱም? ትግራይ፣ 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 ትግራይማ አገር ሆናለች። አሁን ትግራይ አገር ናት። እናንተ ቀቅላችሁ ብሉት፣ ይሄ ድሩዕቱ ሀገራችሁ፣ ይሄ ኢትዮጵያ ድሩዕቶቹ ቀቅላችሁ ብሉት። አማርኛ የምነግራችሁ እንዲገባችሁ ነው እንጂ አማርኛ ስለወደድኩት አይደለም። ወረጌ ሓደ መዓልቲ ክነግረኪ ክነገብር ኢና ፕሮግራም ብኣምሓርኛ እንሻኣላ። ሽዕኡ ኣቲና እውን ክንዛረበሉ ነገራት ስለ ዘሎ። አዎ፣ መናገር አለብሽ። ይሄ ለምን መሰለሽ? እነዚህ ሌቦች፣ ይሄ ጀማል የሚባለው አይተሽዋል አይደለ? ይሄ የሰላም ፋውንዴሽን እኔ አውቃቸዋለሁ። በደንብ ጠንቅቄ ነው የማውቃቸው እነዚህ ሌቦች። ስሚ፣ ስሚ፣ ስለተቐበለ፣ መላይን ስለተቐበለ ናይ ግድን ከምኡ ክብል ኣለዎ። እንታይ ደኣ ክብል ደኣኒ? እንታይ ክብል ደኣ ዘድፈላ ምስ ነጋሲ ፈሪሱ። ትማሊ ርኽዮም ገዞም ዓብዪ ሰብኣይ እዚኦም ሌባ፣ እዞም ሞፍቲ ምናምን ዋትኤቨር ሞፍቲ ዝብልዎም፣ ኣነ ናተይ ሞፍቲ ኣይኮኑን እዚኦም። እንታይ ኢሎም? ኣይሰማዕኽዎምን። ይኣምን እየ፣ ረሱል ሰለላሁ ዐለይሂ ወሰለም ይኣምን እየ፣ እስልምና ይኣምን እየ። እዚ ሞፍቲ እየ፣ ሸኽ እየ ናበለ ናመፀ ሰብ ንሕርድ ግን ናተይ ሞፍቲ ክኸውን ኣይኽእል እዩ። እሶም ከዚ ብዓዲ ምሓራ ለሎ ፕሬዚዳንት ዝኾነ ናሸለሞም ኢለ ኣሎ። ትሕትና እስኪ ረእይዎ፣ ርኽዮ ትኾኒ ኢኺ። ኣብ ፌስቡክ ይሽከርከሩ ኣሎ እዚኦም ሙስሊማት ዝበሃሉ ሰባት። እዞም ንዓዲ ምሓራ ሙስሊማት፣ እዚ ናይ ኢትዮጵያ ሙስሊማት ብሄር ብሄረሰብ። ኣይረኣኽዎን፣ ጋና ኣይረኣኽዎን። ያ። እና ህግደፍ ደግሞ መንደፍ እዮም፣ ንዓለም መንደፍ፣ ብዓለም ተፈሊጦም ሌቦት፣ ድስቲ ኩስኩስቲ ዝሰርቁ እዮም እዚኦም። እዚኦም በይዛኺ፣ ትግራዋይ ማለት እኮ፣ እንድዒ እቲ ናትና ቋንቋ ምንጋሮም ንባዕሉ፣ ትግራዋይ፣ ሕና እኮ ኣሕዋት ኢና፣ ሰሚዕኽዮ ዶ እታ ጓል ዝገበረቶም? ናይ ሓደ ወታደርን፣ ሓደ ኤሪትራዊ ወታደርን፣ ናይ ኣምሓራ ወታደር ሲ፣ ኣይ ቲንክ ሾኒ ይመስለኒ ናኸዱ ሪኣቶም። ጥይት ነይርዋ፣ ዝኾነ ጥይት፣ ኣይ ዶንት ኖ ካበይ ከም ዝረኸበቶ ይፈልጥ፣ ምስ ቀሚሻ እያ እንድያ። ደወል ኢላ ጥርሖም ኣውፂኣቶም። ካን ዩ ብሊቭ ዛት? ጥርሖም ኣውፂኣ። ኣቲ ሓፍትኺ እኮ እየ ኢልዋ እዚ ኤሪትራዊ። ኣበጃኻ ትፈልጠኒ ሓፍተይ፣ ሓፍትኻ ምዃንኩ ዶ ምደፈርካኒ? ሓፍትኻ ምዃንኩ ዶ ምሓረድካኒ? ሓፍትኻ ኣይኮንኩን። ስቕ ኢልካ ሱርኻ ኣውፅእ ኢላቶ። ሱሪ ኣውፅኡ። እቲ ኣምሓራይ ደግሞ እኔ እኮ ኢትዮጵያዊ ነኝ ኢሉ። እኔ ኢትዮጵያዊ አይደለሁም። እኔ ቆይቻለሁ ኢትዮጵያ የተውኳት። ኣነ ትግራወይቲ እየ ኢላቶ። ገሪፋ፣ ገሪፋ ኣሳቕያ መጨረሻ ቀቲላቶም እያ። እታ ጓል ንዓኹም ቀቲለ እየ ክመውት ኢላ። በረኻ ወፂኣ። ንምንታይ እዚ እዚ ንሓደ ውልቀ ሰብ ኣይኮነን። ኣንስቲ ኣለዓዕሉ እዩ፣ ህፃውንቲ ኣለዓዕሉ እዩ፣ ሽማግለታት ኣለዓዕሉ ኩሉ ሰብ፣ ኩሉ ሰብ። እሳቶም ወያነ ጠፊኣ ኢሎም እዮም ሳዕሲዖም ጋና ከይተጀመረ። ሕጂ ግን ንባዕላቶም ይስሕንዋ ኣለዉ። ዝኾነ ኮይኑ ንካልኦት ዝድውሉ ዘለዉ ዕድል ክንቦም። እዚኣ ኣብዚ ሎሚ ቅነሲ ከመይ ከም ዝኾኑ ዘለዉ ባዕሎም ይፈልጥዎ እዮም። ባዕሎም ይፈልጥዎ እዮም። እዚ ናይ ዓዲ ኣምሓራ እዚ ዝሞቱ ኣለዉ ሬሳ እናረብረቡ ሬሳ ስለ ዝነቡ ኣብና ቤተክርስትያን ኣብ ገዳማት ኣትዮም ኣብ ገዳማት ተሸኩዖም ኣብዚ ስለ ለይመፁ እዚኦም ወያነ ስለ ለይወቅዕዎም እናበሉ 10 ግዜ እዮም እናወፁ ቸክ ዝገብሩ ዘለዉ። እዚኦም ኣብኡ ይሓርኡ ኣብኡ ይሸኑ ካብ ገዛ ምውፃእ ስኢኖም ኣለዉ። እዞም ህግደፍ ህግደፍ በጣዕራ የብልዎም ዘሎ። ወያነ ይፈልጥዎ እዮም ካብ ዓና ንላዕሊ፣ ካብ ዓና ንላዕሊ ይፈልጥዎ እዮም። ብሓደ እዮም ተጋዲሎም። እንታይ ዓይነት ስብእነት ከም ዘለዎም ጀጋኑ ምዃኖም ብደንቢ ገይሮም ኣረጊፆም ይፈልጥዎም እዮም። ኢዶም ክህቡ ይደልዩ። ኣብኡ ክሞቱ እዮም ደልዮም ኣለዉ። ይሙቱ፣ ምንም ችግር የብሉይ። ጀጋኑ ኣለዉ እዮም። ትግራይ ጅግና ዘለዋ ዓዲ እያ። ኣንስተን ጀጋኑ፣ ወለድና ጀጋኑ፣ ኣቦታትና ጀጋኑ፣ ኣሕዋትና ጀጋኑ፣ ናይ ህፃውንቲ ብሓቂ። ጀጋኑ፣ ናይ ትግራይ ደም ዘለዎ ኩሉና ጀጋኑ ኢና። ንዚኦም ምዃን ኣይንስእንን። ባዕሎም ይፈልጥዎ እዮም እዚኦም። እዚኦም ርካሻት እዮም። እዚኦም እንታይ ድዩ መስለኪ? ስምዒ እንዶኒ፣ ንሕና በቲ ዲና ከማነይ ዓይኒ ብዓይኒ፣ ስኒ ብስኒ፣ እቲ ጀማራ እዩ ገገኛ እዩ ዝበሃል። العين بالعين والسن بالسن والبادئ أظلم። ሰብ ኣይትጀምሮ ይጀምረካ፣ ኣይትበድሎ ይበድለካ፣ ንስኻ ካብ መጠረሽትኡ ትኸስብ። ንሕና ከዓ ሕጂ ረብል ዓለሚን ሓቂ ናይ ኩሉ ሰብ የውፅኣሉ ኣሎ። ነዞም ተሪፎም ዘለዉ ዕድል ክቦም ኣበባየ። ካልእ ግዜ ካብ ካልእ ፕሮግራም እንሻኣላህ ሓቢብቲ። ጀዛኪላ ኸይር ሓቢብቲ። ኣና እዚ ብስእሊ ብድሕሪት ገይረዮ ዘለኹ ከዓ ንርኢኺ፣ እዚ ንዘይርሳዕ ዘለኣለም ዝዝከር ከመይ ኢለን ከምዚ ኢለን ኣሕዋትና ኣዴታት እንዳተቐተላ ቆልዑት መሳኪን ብልዕሊ ኣዴታቶም ሞይቶምን። ሕጂ ሓንቲ ተዕልለኒ፣ ሓደ ኣብ መቐለ ምስኪናይ ንቆልዑ ሆስፒታል ሒዝዎ እንዳኸደ እንከሎ ቀቲሎሞ። እዚ ቆልዓ ምስኪናይ ኣብ ልዕሊኡ፣ ኣብ ልዕሊ ወላዲኡ ከመይ ዓይነት ጭከና እዩ ዝግበር ዘሎ ይገርመኪ እዩ። ስለዚ ከምዚ ኢሎም እዮም እንዳመንጨጭወን እንዳመንጨትወን። ረቢ መንጭቶም፣ ረቢ መንጭቶም መቸም። ክሰምዐና እዩ፣ ምንም ችግር የብሉ። ንፁሃት ደም እናፈሰሰ ረቢ ዝቀደረሎም እናሞቲኦም ዝተረፉ ደሞ ብደስታ ክነብርዋ እዮም እዛ ትግራይ ትበሃል ዓዲ። ናይዞም ግፍዐኛታት ኣወዳድቃ ግን እንኳዕ እውን ናትና ኣይኮኑ፣ እንኳ እውን ብደመይ እኳ እንኳ ለይራኸቦም ኮንቱ እዞም ጨራስ እዮም። ኣሜን ኣሜን። شكرا، بارك الله فيك حبيبتي. እዚኦም ግፍዐኛታት ሸያጥን እዮም። ያ ጀዛኪላ ኸይር። ባዕሎም ቤተሰቦም ለይገደፉ ንማንም ሰብ ኣይገድፉን። ጨካናት እዮም እዚኦም። ኣይገድፉን። እዚኦም ረቢ የልዕሎም፣ ረቢ የጥፍኦም። ኣሜን ኣሜን። ምስ ረቢ ይግበሮም። ኣብዚ ዓለም እዚ ብስውር ረቢ የጥፍኦም። ኣበይ ነይሮም ነይሮም ሃም ዝበሉ ሰባት ዝበሃሉ ሓጭር ግዜ ይግበረና። ከም ዝበሉ ሰባት ሲ እዚኦም ህግደፍ ዝበሃሉ ካብ ኤርትራ ዝመፁ ነይሮም ሲ ጠፊኦም። ብዛ ደቂቃ ውሽጢ ረቢ ክከኣሎ እዩ የጥፍአልና። ካልእ ወላሂ። ካልእ ዱዓና የብልና። እዚኦም ሕማቃት ረቢ የጥፍኦም፣ ካብ ምድረ ገፅ ረቢ ያልዕለልና። ኣሜን። እዚኦም ሸያጢን እዮም። ወላሂ ብጣዕሚ እዮም ናይ ሰብ ስሜት ወዲኦም እዮም ዘለዉ። እዚኦም ባሌጋታት እዮም። ሰላማዊ ክቅተል ገዛኦም ናንኳሕኩሑ ትቃትሊ፣ ገዛኦም ናንኳሕኩሑ ትደፍሪ። ዕድል ሃብና ይብሉ ኣለዉ። ኣበባ ንካልኦት ካ ዕድል ክንህብ ክገድፈኪ። ሕራይ ሓቢብቲ። እሺ ማማ፣ እሺ፣ ታንክ ዩ ብጣዕሚ ረቢ ይሃበልና። ሽክራን። ታንክ ዩ ዝሃብክኒ ዕድል። ሕራይ ማዕረ፣ مع السلامة። በሉ ሕፅር ሕፅር ኣቢልኩም ኣብሉ ኢኹም እቶም ትብሉ ዘለኹም ዕድል። ንቐደም ኣብዚኣ ሓትያትንላ። ሄሎ። ሄሎ ሄሎ። ሃይ ሓፍተይ፣ ሽኩም መን ክብለኪ? ሱዓድ ሱዓድ ሓቢብቲ። ሳዕድየ መዓረይ፣ I love you። ከመይ ኣለኺ ሓፍተይ መዓረይ? ቅድሚ ክትፀሓኒ። ሓቢብቲ ኣና። ክንደይ ሽሕ ክንደይ ሽሕ ጓል ዓደይ መዓረይ፣ ከመይ ኢኺ? ደሓን ዲኺ? ደሓን እየ ሓቢብቲ መዓረይ፣ ደሓን እየ፣ ፅቡቅ ኣለኹ። የቐንየለይ፣ ብጣዕሚ እየ ዘመስግነኪ። ብጣዕሚ ጓል ዓደይ መዓረይ፣ ኣነ እውን ጓል ሰለኽለኻ ጓል ዛና እየ ደቃ። ኦኬ ማሻኣላህ። እሞ እግዚኣብሔር ዕድመን ጥዕናን ይሃብኪ። ኣሜን ኣሜን ዝሓፍተይ ኣሜን። ሓንቲ ክበኪ፣ ሓንቲ ኣይሕዘክን እየ ኣነ ከማን ቢዚ እየ ዘለኹ፣ ዝኾነ ጋይሽ ይመጻኒ ኣለዋ። እወ። ኣዛ ናይ ኤርትራ ሲ ክነግረካ ሓንቲ ክውስኸልኪ ዶ ሓደ ክልተ ሰለስተ ደቂቃ? እወ እወ ደስ ይብለኒ። ወረ 5 ደቂቃ ውሰዲ። እንዳንውሐ እዩ ነይሩ ሰብ ስኸ ግዳሓን ኣጆኺ። ለይተይ መዓረይ ቅድመ እሺ። ጸላኢኻ ዓይኒ ክድፍን ይበለልኪ። ኣሜን። ኣነ ብሰላም ግዜ ንኤርትራ ከይደ ነይረ። እወ። ይፈልጦም እየ፣ ምሳይ እውን ነይሮም፣ ምሳኦም ነይሮም። ኣነ ንመንግስቲ ኤርትራ ንኣስያስ ኣይቅየሞን እየ፣ ኣይጸለን እየ። እቲ ህዝቢ ይደፍር ሕጂ ቀደም ከማል ካብ ሜዳ ምስ መፁ፣ በዓል ህወሓትና ህዝባዊ ግንባር ምስ መፁ ብሰላም ንኤርትራ ከይድና ከመይ ገይሮም ይፀርፉና ነይሮም፣ ከመይ ገይሮም ይቐትሉና ነይሮም፣ ከመይ ገይሮም ይደፍሩና ነይሮም፣ እቲ ክነግረካ ኣይክእልን እየ። እቲ ናይ ምድፋር ናይ ቀደሞም እዩ። ኣነ ካብ ዝፈልጦም ልዕሊ 26 ዓመት ኣለኒ። ንዓርኮም ተጠቒሞም ንዓርኮም ኣምፅኦም እዮም ዘብሉኺ። ገንዘብ ካብ ዓርኮም ተቐቢሎም ንዓኺ ብናፃ ንዓርኮም የሕድርዎም። ብጣዕሚ ኣብ ዓለም ዝሓፍተይ ሃይማኖት ክዳና ሃይማኖትና ኣይኮነን እምበር ከም ህዝቢ ኤርትራ ዝበሃል ከም ህዝቢ ሕማቕ ሰብ የለን። ክነግረካ ኣይክእልን እየ። ያ። ንስኺ ኣይትፈልጥዮምን ኢኺ። ኣነ ግና ከይደ እየ። 3 ዓመት ገለ ተቐሚጠ እየ። እቲ መልሓሶም ክፃረፉ ክትርእዮም ከለኺ ሰብ ህዝቢ ኤርትራ ሲ ብሓፈሻዊ ሰብ ኣይኮነን ክነግረኪ። ኣነ ሲ መድህን ኣለም ዝፈትዋ ኣደይ ገጻ የርእየኒ እብለኪ ኣለኹ። ሰብ ኣይኮነን እዮም። ኣነ ንመንግስቲ ኤርትራ ንኣስያስ ንዕኡ ናይ ሰይጣን ዝገበርዎ ንሳቶም እዮም። ኣንታ ወዲ ብራድ፣ ኣንታ ዓጋመ እንዳበሉ ንሳቶም እዮም ሰይጣን ገይሮሞ ንኣስያስ ከማ። ያ። ተረዲእክለኒ? ሕማቕ ኣብ ዓለም ከም ህዝቢ ኤርትራ፣ ህዝቢ ብሓፈሻዊ ኣረጊት ይኹን ማይ፣ ንኣብነት ማይ እስያ ንገሌልኪ ተለሚንክየን ዓጋመ ዲኺ? ኣንቲ ረሳ ዓጋመ ይብላኺ። ከማይ እየን ዝብላ እውን። ኣይፈልጣ ከይጥይቓኺ ማይ እኳ እንተልክየን ዓጋመ ዲኺ? ዋ፣ ከመይ ጌርካ ዓጋመ ምዃነይ ፈሊጥክኒ? ኣዘራርባኹም እኮ ትፍለጥ ኢኹም ኣንቱም ለመንቲ፣ ኣንቱም ቆማላት እየን ይብላና ነይረን። እተን ኣንስቲ ይኹን ሰብኣይ ይኹን ያ። ሰበይቲ ይኹን። ግደፊ ሕጂ፣ ግደፊ ሕጂ እሞ ካብ ቀደሙ ህዝቢ ኤርትራ ካብ ቀደሙ ሰይጣን ፍጥረት እዩ። ሰይጣን ዳውለት ዝኾነ ሰብ እዩ። ኢኖ ብዛዕባ ናይ ኤርትራ ህዝቢ ኣነ እየ ዝፈልጦም። ብጣዕሚ እዮም፣ ብጣዕሚ ኣነ ነግረኪ ንኣስያስ ኣይጸለን እየ። ንሳቶም እዮም ከምዚ ገይሮሞ ዘለዉ። ተረዲእኪ? እግዚኣብሄር ከማን ሰይጣን ስለ ዝኾኑ እኮ እዮም ኣስያስ ክሳብ ሕጂ ወዲእዎም ዘሎ። ወላሂ። ተረዲእኪ? ብጣዕሚ። መለስ ጥዒማ ሞይቱ እኮ ኣይጸንሐን። ትኽክል። ሰይጣን ስለ ዝኾኑ ግና ንዕኦም ከጥፍኦም ስለ ዝደለየ እግዚኣብሄር ክሳብ ሕጂ ንዕኦም ኣጥፊኡ ናባና መፂኡ ኣሎ። ኤርትራ ህዝቢ ብጠቕላላ ሰይጣን ፍጥረት እዩ። እንታይ እሞ ኢለ ክነግረኪ፣ እንታይ ኢለ እሞ ብተለፎን ዝንገር ኣይኮነን። ምኽንያቱ ኣነ ጓል 40ን ገለን ዓመት እዚ ክዛረብ ቁሩብ እየ ፀይፈኒ እምበር ጓል 80 ዓመት ኣይገድፍን እዮም። ንዓርሶም ተጠቒሞም ትቐደም ከማን ካሊእ ዓርኮም እዮም ዘምፅኡ። ዓርኮም እዮም፣ በቃ ምስ ዓርኮም እዮም ዝደፍሩኻ። ካብ ቀደሞም ኤርትራውያን ዳስዋይ ትርእዮም ዘለኺ ሞሬቶምን ገለመሊኦምን ባድያ ዘላ ዓዶም ብተጋብሮም እዩ። ሕጂ ደሞ ንሕና ተጋሩ ኣለናላ ንዓድና። ዕድመን ጥዕናን ይሃብኪ፣ ክሕዘኪ ኣይክእልን እየ። እግዚኣብሔር ይባርኪ። ኣሜን። ዕድመ ኣሜን። ጨሚሩ ይሃብኪ። ዝሓፍቲ ኣሜን። ኣነ ክዛረብ ከለኹ ከምዚ ኢለ ወፅየ ሰሚዖሞ ስለ ዘይፈልጡ ደኣ ገሪምዎም እምበር፣ ካባይ ንላዕሊ ክንደይ ታሪኽ ዘለዎ ዝሓዘ እዩ ብዛዕባ እዚ ህዝቢ እዚ። ከምቲ ሓደ ሓደ ዝቕየሙ ንምንታይ ኩሉ ትብሉ ዝብሉ ኩሉ ክበሃል ኣይክእልን። ጥዑይ ኣይሰኣንን እዩ፣ ግን እቲ ዝበዝሕ ግን ና፣ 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 ና። እዋ፣ ብሓቂ ክንዲ ኖ፣ ነይረ እየ። መን እዩ ጥዑይ? እታ ሓንቲ ጎረቤት ትፀርፈኒ፣ እታ ሓንቲ ጎረቤት ትፀርፈኒ፣ እታ ሓደ ክጋሰሱኒ እንተለዉ፣ እታ ሓደ ግደፊ ዝበለኒ ሰብ ኣለኒ ድዩ? የለን። ተረዲእኪ? እወ። እዚኦም ትሰርሒ እንተኮይንኪ ፅቡቅ ገዛ ተኻሪኺ ስዋ ገለ ትሽቅጢ እንተኮይንኪ ኣውፅአን እየን ዝሰዳኺ ንዓኺ። ኣነ ጥዑይ ህዝቢ ኤርትራ ኣይረኣኹን። 4 ዓመት ተቐሚጠ እየ። 4 ዓመት። 4 ዓመት ዋላ ብስጁን እየ ምስኦም ተቐሚጠ ከም ህዝቢ እየ ዝብለኪ ዘለኹ። ኣነ ኣስያስ ብፍርቂ የብለይን። እወ። ንዑ ከማን ከምኡ ገይሮሞ ዘለዉ ባዕሎም እዮም። ወዲ ብራድ፣ ኣንታ ወዲ ሻርሙጣ፣ ኣንታ ወዲ ዓጋመ እንዳበሉ ከምኡ ገይሮሞ ዘለዉ። ያ። ተረዲእኪ ዶ? ብሓፈሻዊ ኣነ ዝጸለይ ጽላኣኒ ስለ ዝፈልጦም። 5 ዓመት እውን ኣብ ስጅ ምስኦም ተቐሚጠ እየ። ከም ህዝቢ ኣነ ህዝቢ ኤርትራ ብጣዕሚ ሰይጣን፣ ሰይጣን ብስሩ ካብ ሰይጣን ዝገደደ ሰይጣን እዩ ንዓይ። በታ ኣነ ዝባነይ ዝነግረኪ ተመሊጡ ብበትሪ ክንደይ ክንደይ ኣሎ ክነግረኪ እየ። ህዝቢ ኤርትራ እምበር ሰይጣን። መን እዩ ትጥዒ? እስቲ ንገርኒ፣ መን እዩ ትጥዒ? ክስተስ ተምፅለይ። ኖ፣ ህዝቢ ኤርትራ ጥዑይ ኣይኮነን። That's why መንግስቲ ክሳብ እዩ ዝበልዖም ንዕኦም በሊዑ ንዓና ንኩሎም ሕጂ ኣብ ትግራይ ዝሓርዱን እነን ጓልን ዝዕምፅዎም ዘለዉ። እወ። ሓደ ሓደ ሓላፊ ኣለዎም ምስኦም እዚ ግበር እንዳበለ ኣብቲ ሰብኣውነት እኳ ኣሎ እዩ። የብሎምን፣ ኖ፣ ኖ፣ የብሎምን። እሞ ከምኡ እንዲ ኣነ እውን እኮ ኢለ፣ ተገዲዶም እዮም ኢሎምኒ። ኖ፣ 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 ከምኡ ዝበሃል የለን። ኣብ ዓለም ሙሉእ፣ ኣብ ዓለም ሙሉእ ዝኾነ ወታደር ካልእ ይትረፍ እንድሕር ዘይብል ኮይኑሲ ነብሱ ከማን የጥፍእ። ይሃድም፣ ኢዱ ይህብ፣ ሰብ ይህድም፣ ክንደይ ነገር እዩ ዝገብር። ናይዚኦም ግን ተራ ኣይፈልጥን። ዝነበሮም ጽልኢ ዘውጽእዎ ዘለዉ ምዃኑ ደኣ እዩ ዝረአ ዘሎ እምበር፣ ኣበይ ኮይኑ ኢሳያስ ወላ ሓላፊኦም ተቋጻጺርዎም? ኣበይ ኮይኑ ተቋጻጺርዎም? ደሓር ከኣ እቶም ብድሕሪቶም ኣምሓሩ ገይሮምሎም እንድሕር ንድሕሪት ሃዲሞም ዝቐትልዎም ዝተባህለ እሱ ሓቂ እዩ። ግን ኣትዮም ድማ ኣብኡ ምስቲ ሰብ ተሰማሚዖም ብዙሕ ነገር ክገብሩ ምኸኣሉ ነይሮም። ግን እሳቶም ድልየቶም ኣለዎም ከምኡ በቃ ክነጥፍኣክን ኢና፣ 50 ዓመት ንድሕሪት ክንመልሰክን ኢና ኣንትን ዓጋመ እንዳበሉ እዮም ከማነይ ስቕ ኢሎም ኣይኮኑን። እዚ ኣነ እውን እንታይ ተዛሪበሉ መስለኪ መዓሾ ክነግረኪ ሓቢብቲ፣ እንታይ ኢለ መስለኪ፣ እዚኦም ምስ ኣብ ጡብ ኣዴታቶም ዝጠበብዎ ጽልኢ እዩ ክነግረኪ። ጋና ከጥብብኦም ከለዋ ዘስምዕኦም ጽልኢ ዳኣ እምበረ ሓድሽ ዝመጸ ጽልኢ ኣይኮነን። እዚ ፍጹም ሓድሽ ኣይኮነን። ኣይኮነን ይብለካ ኣለኹ። ኣነ እውን እኮ ምጭውቲ ካልኣይቲ ሓፍተይ፣ ዝፈትወካ ሓፍተይ፣ ኣነ ይብለካ ኣለኹ። እተን ወለዲ ዋላ እተን ወለደን፣ እተን ወለደን ብስሩ እንጀራ ክባኺ ዋላ እንጀራ ክባኺ እንተኮይነን እውን ዝዓጋመ ካብ ኣፈን ኣይትወፅን እያ። ያ። ዝዓጋመ ሲ ተዓንቀፊተን እያ በቃ። ተዓንቂፈን ወይ ዓጋመ እየን ዝብላ። በስመ ኣብ ወወልድ ወመንፈስ ቅዱስ ኣይብላን እየን ኣነ። ኖ፣ ኖ። ኣብ ሸመልባ ነይሮም እንታይ ኣብ ርስግ ነይሮም ኣብ ኤርትራ። ኣነ ብሓፈሻዊ ክብለኪ ህዝቢ ኤርትራ ሰይጣን እምበር ሰብ ኣይኮነን ንዓይ። ኣብ መቐለ ናይ ኢትዮጵያ ሰራዊት እውን እዮም ዘውፅና ዘለዉ። ሓፍተይ ሕጂ ብቐዳማይ ገንዘብ ልኢኸላ ክተውፀ ከይዳ ኣላትኒ ጓል ኣቦይ ኣብ መቐለ። እወ። ተማሃሪት። ሕጂ ኣበይ ዲኺ ነይርኪ ኢልዋ። ኣብዚ እየ ነይረ፣ ኣብዚ እየ ነይረ ኢላ። እንታይ ኢለያ ኣነ ደሞ እቲ ሓፍተይ ሓደ ነገር ተኢሎምኺ ሕምምቲ እየ መድሓኒት ከምዚ ዓይነት ሕማም ኣለኒ በሉ እዮም ከይደግፉ ኢለያ ነቲ ሓፍተይ ማለት እዩ። እወ። ሕጂ ሒዞማ ወታደር ኣረ ተይ፣ ተይ፣ እንደ ትገላ፣ እንደ ትገላ፣ ተይ፣ ተይ ኢሉ። ባዕልኻ ትፈልጥ፣ ኣድጊ፣ ኣድጊ፣ ኣድጊ ኢልዎ ከይዱ ኢላትኒ። ዝሓፍተይ ሕጂ እንዳ ስላም ገዛ ኣትያ፣ እንዳ ዓበይቲ ካንሸሎ መቐለ ኣብ ትሕቲ ዓራት እያ ትድቅስ ዘላ። ኣነ እግዚኣብሔር ምስክር ኢለካ ኣለኹ። ብፍጹም ነገር ሳላ እንድያ ህዝቢ ትግራይ ቁሩብ ቀሪዞ ኣሎ። ሳላ ኢትዮጵያውያን እቶም ወታደር እዮም ይዛረብዎም እዮም። እቶም ወታደር ገሊኦም ተይ፣ ተይ እንደ ትገሎ እዮም ዝብሉ ኢሎም። ሓፍተይ ነጊራትኒ እያ። ንሳቶም ይሕሹ መሕልፎ ኮይኖም። ከይእዘት መድህን ኣለም ዕድመን ጥዕናን ይሃብኪ። ኣለና ኣላ ትግራይ ኣለዋ እዩ። ግን ኣነ ንኣስያስ ዋላ ሓንቲ ዝቦ ነገር የብለይን። ኣስያስ ከም ስርሑ እግዚኣብሔር ይሃቦ። እወ። ኣለም ትፍረዶ። ከማይ ደሞኒ ከም ህዝቢ ኤርትራ ግና ህዝቢ ኤርትራ ጨካን ሓራዲ ተዓንቂፉ ከማን ዓጋመ ዝብል። ስምዒ እንዶ፣ ኩሉ ህዝቢ እንታይ እዩ ዝብለኪ ዘሎ? መመኽነይታ ኢሳያስ እዩ። ደሓር ድማ ናሃትኩም እዩ። ገሊኦም ከኣ ኣብልኹም በለይ ናሃትኩም እዩ ወይ ናሃትና እዩ። ናሃትና ደኣ ንኢ ኩሎም፣ ወላ እቶም ተጋሩ፣ እቶም ህዝቢ ብምልኦም፣ እቶም ትግርኛ ተዛረብቲ ተጋሩ እንድዮም። መዓስ ኢሳያስ ጥራይ በይኑ ኮይኑ ትግራዋይ? ብምሉኣ ህዝበይ ትግራይ እንዳ ግዲ። ላ ክርስትያና፣ ኣስላማ፣ መበቆሊኣ ካብ ትግራይ እንዳ መጽያ። ኣስያስ ኣነስ ዳዳይ ኩሎም እቶም ህዝቢ እዚኦም ይነብር ነይሩ ከማን። ኣነስ ብሓቂ ኣነ ተረዲእኩ ኣደኖ ንኣስያስ ኣነ ኣብቲ ህዝቢ ኣይረኣኽዮን። እውይ፣ እውይ፣ ዘምዘም ሓፍተይ ህዝቢ ኣይረኣኽዮን። ኣቤት፣ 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 ኣቤት። ክመልሓሱ ትጸርፉ፣ በቃ ከናእሰኪ፣ ከቋሽሸኪ፣ ክነግረክስ ኣይክእልን እየ። ኖ፣ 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 ኖ። ጋዳ እኳ ይኹን እቲ ሰብኣይ፣ እቲ ሰብኣይ ነቶም ህዝቢ እዚኦም ሒዙ ዝነብር ሰይጣን ገይሮሞ ዘለዉ ሞር ንሳቶም እዮም። ኣስያስ ደሞ እግዚኣብሔር ከም ስርሑ ይሃቦ። ክወ እዩ ከዓ ኣምላኽ ከይሕዘኪ ዝሓፍተይ እግዚኣብሔር ይባርኪ። ሕረ መዓረ። የቕንየለ። ይሃብኪ። እግዚኣብሔር ይባርኪ። ኣይትጥፍኢ። የቕንየለ። ሕረ ዝሓፍተይ። ደሞ ናዋጣ ዝበልክናና ደሞ ደውልለይ ሓደ ነገር እንተሃልዩ ዝደለናዮ ክንሕግዝ ኢና። ሕራይ ዝሓፍተይ፣ ሕራይ ክሰደልኪ እየ ቁጽረይ፣ በቃ ክንደዋወል ኢና። በቃ ውይ ካልኣይተይ በተለየ ንዓይ ጓል ዓደይ ማዕረይ ስምዒ እንዶ፣ ስምዒ እንዶ፣ ሰልኬ፣ ብዛዕባ ሰልኬ ዝብልዎ ትፈልጢ ኢኺ ምሽ? ሰልኬ ያላየ በሽዋ ይደነቃል ይብሉ ደቂ ሰለኽለኻ። ኣወ ሰለኽለኻ ዓዲ ጎሾ፣ ዓዲ ጎሾ ማዕረይ ሰለኽለኻ ጥዑም ዓዲ። ኣነ ከዓ ደረኸበይ። ኣነ ከዓ ብጣዕሚ እየ ዝፈትዋ። ብመዓስ ጽሩያት ከም ማይ ንጎሕ ውስዋስ ዘይብልና ጽሩያት ተጋሩ። እወ፣ ብመዓስ እግዚኣብሔር ኣምላኽ ረቢ እወ። ዕድመን ጥዕናን ይሃብኪ ኣሜን መሳላ። ዝሓፍተይ። ስእሊ ውሪደ ነይረ ብመዓስ ኣብ ሰለኽለኻ ኮይነ ተሰኣልክዎ ዝገርመኪ። ሓቂ ዝሓፍተይ። ሓፍተይ መዓረይ። ያ፣ ሓፍተይ። እሺ። በቃ ከይሕዘኪ ካልእ ሰዲደልኪ ኣለኹ ቁፅረይ። ሕራይ ሓቢብቲ ኣና። ሕራይ፣ ደሓን ሕደሪ። ቻው በሊ፣ ቻው። ሕራይ መዓረይ፣ ቻው። ከምኡ ሪኢኹሞ ብዙሕ ሓቃይቕ እዩ ዝወፅእ። ትግራዋይ ተዛሪቡ ይፈልጥን ሕጂ እዩ ዝዛረብ ዘሎ። ስለዚ መን መን ከም ምዃኑ እዩ ዝፍለጥ ዘሎ ሕጂ። እስኪ መን እዩ ክድውል ደልዩ ዘሎ? ክድውል ሕጂ ብዚ ላይፍ ዲኹም ደሊኹም? ኦኬ፣ ድውል ኣላ ባዕላ። ጠይብ። ሃሎ? ሃሎ? ሃሎ፣ ሰላም ዓለይኩም። ኣነ ዘምዘም ኣሕመድ እበሃል። ዓለይኩም ሰላም። ኣህለን ወሳህለን። ላኪን ኣነ ገሪምኒ እዚ ትብልኦ ዘለኽን። ህዝቢ ኤርትራ ከምዚ ይኮነን። ንስኻትኩም ከም ህወሓት ንኢሳያስ ክመውት ኣይደለኹሞን ወይ ድማ ውግእ ናይ 98 ስጋብ መንደፈራ በፂሕኩም እንድሕር ደኣ ንኤርትራውያን ትፈትዉና ነርኩም እንተትኾኑ ንኢሳያስ መሓገዝኩምና ነርኩም ክንኣልዮ። ግን ሕጂ ንህዝቢ ኤርትራ ከምዚ ምክፋእ ንስኺ ድማ ኡስታዝ ሱዓድ ናይ ካልእ ሰብ ዕድል ክንብል ኢና። السلام عليكم. وعليكم السلام ورحمة الله وبركاته. كيف حالك أستاذ سعد؟ الله يسلمك، بارك الله فيك. ከመይ? إيه أخبار؟ كويس؟ الحمد لله، ደሓን الحمد لله. الله يسلمك. ሰሚዕኻዮ ቅድሜኻ ዝነበረ፣ ህወሓት ንኢሳያስ ከጥፍእዎ ነይሮም። ዘየጥፍእዎ? ሰሚዐዮ። ሰሚዐዮ። እዋ። ናይ ቀትሪ እውን ሰሚዐዮ፣ እታ ቀትሪ ተሕሊፍዮ ዝነበርኩ ናይ ሕጂ እውን ሰሚዐዮ። እወ። መብዛሕትኡ እዚ ነገር እዚ እንታይ ድዩ፣ ክሕድሰና የብሉን። ምኽንያቱም እዚ ነገር እዚ ኣብ ሱር ደሞም ዝኣተወ ነገር ስለ ዝኾነስ ሓድሽ ነገር ኣይኮነን እዩ። ንሕና ማለት ኣሕዋት ኢና እንዳበልና ንሕና ኢና እቲ ነገር ኣቕሊልና፣ ወላ ወያነ እውን ንሕና ሓደ ዘርኢ ኢና፣ ሓደ ኣሕዋት ኢና፣ ቤተሰብ ኢና። ከምዚ ሓንቲ ሓፍትኻ ተሃልያ ምስ ሕማቕ ሓዳር ዝገበረት መፂኣ ክትነግረካ ከላ፣ ኣፋትሐኒ ትብለካ ከላ፣ ሓዳርኪ እዩ ዝሕሸኪ፣ እዛ ጓለይ፣ ቆልዑ ወሊድኪ ኢኺ፣ ገለ እንዳበልካ ምሽ ኣለካ፣ ብሓይሊ በቃ ምስ ዘይትፈትዎ ሰብኣይ ንኽትነብር ተደራርዓ። ያ። ናህና ዳርጋ ከምኡ እዩ። ንሶም ዘይደልዩና፣ ንሕና ግን ኢና ኣሕዋትና። ብሓደ ገጽ ጥራይ ነይሩ እቲ ሕውነት፣ ብኣና ጥራይ ነይሩ። ያ። ብኦም ወገንስ ወላ ሓንቲ ናይ ሕውነት ዝበሃል ነገር የብሎም። ምኽንያቱም ንኸምስሉ ገለ ይስሕቁ ይብሉ፣ ገለታት ይቐርቡኻ እዮም። ተፈልዮም እውን ኣይፍለዩ፣ ጸሊኦምኻ እውን ኣይጸልኡኻ። ምኽንያቱም ብጣዕሚ ሓያላት ሰባት እዮም ብሓቂ። እወ፣ ሕጂ ኸኣ እንታይ ድዩ መስለካ? እቲ ሽሞም ስለ ተለዓለ፣ ብሕማቕ ስለ ተለዓለ፣ በቲ ሕማቕ ስርሖም እዮም ዝለዓሉ ዘለዉ እምበረይ፣ ስቕ ኢሉ ኣይኮነን ሰብ ኣልዒልዎም። ምኽንያቱ እዚ ኩሉ ዓመታትስ ነይርና ኢና፣ ሽሞ ባዕሎም ኣልዒልናዮም ኣይንፈልጥን። ኣብዚ ሰዓት እዚ ግን በዚ ተግባር ተገቢሩ ዘሎ ግን ሕጂ፣ ጸፍጸፍ ምባል እንታይ የምጽኦ? እንታይ የምጽኦ? እዚ እኮ ሕጂ፣ ዓለም ምሉእ ዝዛረበሉ ዘሎ እዩ። እንኳን ዶ በደል ወሪዱናሲ፣ በደል ከይወረዶ ከማነይ፣ ንዕኡ ከይበደሎ ከማን ሕማቕ ክርኢ ከሎ ክዛረብ ዳ እዩ ዝግብኦ እምበር፣ ሕጂ ንሕና ንዓና ንኽንጠፍእን ንኽንቅተልን ኣሜን ኢሉ እዚ ኩሉ ሰብ ተቐቢሉስ፣ እንደገና ሕጂስ እንታይ ኢልኩም ከምዚ ኢልኩም ትዛረቡ ኢልካ ኢሉ ክወቕሰካ ኣብዚ ሰዓት እዚ፣ ወላ እዝኒ ክትቦ እውን ኣይትኽእልን ኢኻ። እዝኒ ኣይህቦን እየ። ኣብዚ ሰዓት እዚ ኣነ እዝኒ ኣይህቦን እየ። ንኸምኡ ኢሉ ዝድውል ሰብ እንድሕር ኮይኑ፣ ንግፍዒ እዚ ኩሉ እንዳወረደ ዘይተቃወመ ሰብ ኮይኑ እውን ኣይቆጽሮን እየ ኣነ ኣብዚ ሰዓት እዚ። ሰብ ኮይኑ ይስምዓንን እዩ። እንታይ ዝመስለኪ፣ ሕማቕስ ኢሎምኺ፣ ከይሕባእስ ይግተር። እዚኦም እቲ መንግስቶምን እቲ ህዝቦምን ዝገብሮ ዘሎ፣ ኣብ ዓድና ኣትዩ ዝገብሮ ዘሎ፣ ኣብ ደገ ዘለዉ ክቃወምዎን ክሓፍሩን እዩ ዝግባእ። ግን ክንዲ ዝሓፍሩን ክንዲ ዓገብ ክብሉ ዝግብኦም ዝበኣሰ ይሕግዝዎን እንደገና እቲ ሕማቕ ተግባራቶምን እቲ ሕማቕ ዝዓበየሉ ኣተዓባብያን ድማ ብግልፂ የውፅዎ ኣለዉ። ሕጂ ታሕጓሶም ይገልፁ ኣለዉ ብተፈላለየ መንገዲ ማለት እዩ። ዋ፣ ኣይ ክስዕስዑ እንድዮም። እዚ ኩሉ ነሪእኻዮ እንዲኻ፣ ማዕረ ስዕስዒት ገይሮም፣ ማዕረ ክንደይ ተራእዩ እኮ ኣይፈልጥን እዩ። ሰብ ንሰብ ይመውት ኣሎ ኢሉ ሲ ከምኡ ገይሩ ደስትኡ ክገልጽ ሲ፣ እዚ ናይ ሸያጢን ኣተሓሳስባ እዩ እምበር፣ ናይ ደቂ ሰባት ክኸውን ፍጹም ኣይግባእን እዩ። ማንም እንኳን ዶ ክልቲኡ ሃይማኖት ዘለዎ ሃገራት ሲ፣ ወላ ሃይማኖት ዘይብሎም ከማን ከምኡ ገይሮም ኣይሓስቡን እዮም ፈጺሞም። ኣይሓልፉን። ተራእዩ ይፈልጥን። ካብ ዝገርመኪ እዚ ሕጂ ናይ ጀርመናውያን እዚ ናይ ሂትለር። እወ። ሂትለር፣ ያኒ ሂትለርን ጀርመናውያንን ኤርትራን ያኒ ናይ ሰማይን ናይ ምድርን ፍልልይ ኣትለን። እወ። ምክንያቱም ጀርመናውያን ኣብቲ ግዜ እቲ ንሕና ኢና ዝበለጽና ሰባት፣ ካልኣይ ዓባይ ጀርመን ንክትከውን ተተመነዩ፣ ቅድሚ ናይ ዓለም ጦርነት ጀርመን ዓባይ ዓዲ እያ ነይራ። ብተፈላለየ ምክንያት ስለ ተፈላለያ እቲ ዝነበሮም ዓዲ ንክመልሱ እዩ። እወ። ግን ናይ ኢሳያስን ናይ ሂትለርን ናይ ሰማይን መሬትን ፍልልይ። ምክንያቱ ጀርመን ኣብቲ ግዜ እቲ ብዕብየት እውን ብኢኮኖሚ ይኹን ብቴክኖሎጂ ዝዓበየት እያ ነይራ። እዚኦም ግን ብጥሜት እዮም ዝዓበዩ፣ ኣብ ዓለም ዝፍለጡ እምበር ብምንታይ ዝፍለጡ ኣነ እኮ ሂትለራውያን ዘበለኒ እኮ በቲ ጽልኦም እዩ። በቃ በቲ ጽልኦም፣ በቲ ሕቕዲ ዘለዎም ኣብቲ ውሽጦም፣ በቲ ከራህያ ዘለዎም ንሓደ ሓደ ሰብሲ ኣነ ዝፈልጥ ወላ በቲ እስልምና ዝብሎ ወላ በዚ ኣነ ኣብዚ ሕብረተሰብ እዚ ኣነ ጓል 16 ዓመት እየ መፅየ ኣብ ስዊድን። ስጋብ ክንደይ ናይ እቲ ናይ ሁማኒታር እቲ ንኩሉ ሰብሲ ተኸባቢሩ ክኸይድ ከም ዘለዎ። እዞም ትሪኦም ዘለኻ ህግደፋውያን ሂትለራውያን እኮ ኣብዚ ኣውሮጳታት እዮም ዝቕመጡ፣ ኣብዚ ኣሜሪካ እኮ እዩ ዝቕመጡ። ዝገርመካ ካብቲ ሕብረተሰባት ሲ ሓንቲ ከይተምሃሩ ምውፅኦም ብጣዕሚ ዝገርም እዩ። ብጀካ ጽልእን ከራህያን ካልእ ዘይብሎም ኣብ ህዝቢ ትግራይ። ምስ ካልእ ሰብ ግን ተረዲእካ ኣብዚ ዓዲ እንታይ ይብሉ ስዊድን ቶፈል ሸበጥ ሸበጥ ኮይኖም ክነብሩ ይኽእሉ እዮም። ሙሽ ዶ ንኢ ኣፎም ክኸፍቱ በቃ ምስ ኩሉ ተመሳሲሎም ይነብሩ እዮም። ኢላ ምስ ትግራዋይ ጥራይ እዮም ርእሶም ሓፍ ዘብሉ። ሕጂ ክንደይ ሙሕተረም ሰብ ኣሎ ዝኽብል ከለኹ ክንደይ ሙሕተረም ሰብ ኣሎ። ኣነ ፍጹም ኣጠቓሊለ ንኩሉ ሰብ ክብል ኣይክእልን እየ፣ ግን ብዙሓት ብዙሓት ቁጽሪ ዘይብሎም ኣነ 80 ካብ 100 ኢለዮም እየ መቸም 80 እቶም 20 ካብ 100 ደሓን 80 ካብ 100 ግን ዘለዎ ጽልኢ ወሰን የብሉን። ምናልባት እዩ እሱ። እወ ናይ ግድን ስፔስ ክግደፍ ኣለዎ እንድዩ። ምክንያቱ ኩሉ ህዝቢ ክበሃል ኣይክእልን እዩ። ኩሉ ግዜ ኣብ ዝኾነ ቦታ ጥዑይ ሰብ ኣሎ፣ ክፉእ ሰብ ኣሎ። ንሕና እዚ ክንብል ከለና ከማን ዋላ እቶም ናይ ዓድና ባንዳታት እውን እቶም ክፉኣት እውን ርኢኻዮም እዞም ጨካናት። ኣነ ክነግረካ ጣህር፣ እቶም ኣብ ስዑድያ ዘለዉ እቶም ዲን ኣለና ዝብሉ እስላም ከይተረፈሲ ኣዴታቶምን ኣሕዋቶምን ኣንስቶምን ኣብቲ ሃገር እንዳተደፈራሲ እስቲል ምስ ኣብይ ኣሕመድ ኢና ኢሎም ይዛረቡ። ኣነ ብጣዕሚ ይገርመኒ። እዚኣስ መን እዩ ዝፍስረለይ ኣይፈልጥን ኣነ። እንታይ ዓይነት እምነት ኣለዎም፣ እንታይ ዓይነት ሃይማኖት ኣለዎም ኣነስ ክርድኣኒ ኣይከኣለን። ኣብ እስልምና ሲ ሰበይቱ ሓፍቱ እንዳተደፈረት ወላ ሕማቕ እንዳተበለሲ ደሙ ዘይፈልሕ ሰብኣይ ሲ ደዩስ እዩ ዝበሃል። ደዩስ ማለት ከዓ ሓሰማ ማለት እዩ። እዋ ሓሰማ ማለት እዩ። ከም ሓሰማ ማለት እዩ። እዚኦም ሲ እንታይ ዓይነት ሓሰማ ከማን ይምክን ሕጂስ ኣብዚ ሰዓት እዚ ተሓይሽ ካብኣቶም ዝገርመካ። ሕጂ እንታይ ዝመስለኪ የማና እቲ ሕቕድን እቲ ቀንእን ዘሎ ኣብ ረሱል ዓለይሂ ሰላቱ ሰላም ግዜ ነቶም ቁረሽ ነቶም ሙናፊቅን ረበና ስብሓነ ወተዓላ እንታይ ኢልዎም? እወ። في قلوبهم مرض فزادهم الله مرضا። ኣይ ወላሂ። እዞም ሰባት እዚኦም ክፍኣትን ቅንኣትን ስለ ዘለዎም፣ ሕቕዲ ስለ ዘለዎም፣ ረቢ ድማ ሕቕዲ ይወስኸሎም። ኣብቲ ወሲኸሎም። ወላሂ። ብኡ ጥራይ ከም ዝቕፅሉ። ምክንያቱ ሓደ ሰብ ቀዳማይ ቅንእን ክፍኣትን ኩሉ ኸይር ዝሰራሕካዮ እዩ ዘብል ዝወስድ። ዝሓረሮ፣ እወ፣ ናይ ብሓቂ፣ ናይ ብሓቂ። ረሱል ዓለይሂ ሰላቱ ሰላም ኢሉ እዩ፣ ሓሲዳት ኣይትኾኑ። ምክንያቱም ሕስድና ማለት ልክዕ ከምዛ ሓዊ ንኩሉ ነገር ትበልዕ፣ ነቲ ኸይር ዝሰራሕካዮ ነገር ኩሉ ነገር እዩ ዝበልዕ። ኩሉ እያ ትበልዕ። ግን እዚ ብጣዕሚ። ኣይርድኦምን እዩ። ንዕኦም ከም ዝግልበጦም፣ እቲ ኩሉ እቲ ጉድጓድ ኩዒቶሞ ዘለዉ፣ ሕጂ ኢሳያስን ኣብይ ኣሕመድን ዝገበሮ ተንኮላት 2 ዓመት ሙሉእ ተዓሪቖም ሆሆ ክብሉ፣ ክንደይ ክስዕሳዕ፣ ክንደይ ሓደ ካብ ሓደ ቦርደር ተዓጽዩ ብኣየር ጥራይ ናብትን ናብትን ክኸዱ ከለዉ፣ ንኽፍኣት ጥራይ እዩ ነይሩ እቲ ክስታይ እምበር፣ እወ። ንናይ ትግራይ ህዝቢ፣ ንናይ ኢትዮጵያ ህዝቢ፣ ንናይ ኤርትራ ህዝቢ ክንዲ እዚኣ ተወሰኸትሉ ነገር የላን። ግን እቲ ካሊእ ሰብ፣ እቲ ናይ ኤርትራ ህዝቢ ይሕዝን እዩ፣ ወላ እቲ ናይ ኢትዮጵያ ህዝቢ እውን ይሕዝን እዩ ብሓቂ። ምክንያቱ ምስ ሓደ ሰብ ሓንሳብ ይዕሾ፣ ክልተ ግዜ ይዕሾ፣ ግን ከምኣ ኢልካ ተዓሽኻ ትነብር። ናይ ትግራይ ህዝቢ ግን ከምዚ ኣይኮነን። ምክንያቱ ምዕራብ እንታይ ይብሉ? الكذب بقدمة بعشر። ንሕና ሓደ ግዜ ሓሲኹ ሰብ ክዕሽወና ይኽእል እዩ። ክልተ ግዜ ካልኣይ ግን ክነድግሞ ይንኽእል ኢና። ያ። ብጣዕሚ። ሕጂ እዚኣቶም እቲ ዝገበርዎ ተግባር እታ ማዕፂድ ውሒጦም ኣለዉ። ኣወፃፅኣ ኣየርእዩና። ኢሳያስን ኣብይ ኣሕመድ እታ ማዕፂድ ውሒጦማ። ከመይ ገይሮም ከም ዘውፅዋ ግን የርእዩና። ምክንያቱ እታ ጉድጓድ ዝኳዓትዋ ንዕኦም እያ ትበሎም ዘላ፣ ትፅበዮም ዘላ። ንህዝቢ ትግራይ በትክክል ሰላማዊ ሰብ ተጎዲኡ ተራእዩን ኣብ ታሪክ ተሰሚዑ ዘይፍለጥ ነገር ወንጀል እዩ ዓድና ተሰሪሑ። ረቢ ግን እንሻኣላህ ናይ ኢዶም ረቢ ኣብ ቀረባ ግዜ ክህቦም እዩ። ምክንያቱ ከምዚ ኢሎም ማንም ሰብ ግፍዒ ዝሰርሕ ሰብ ንቅድሚት ሓንቲ ስድሪ ይስድርኒ ኣባላሽ ይኸይድ እምበር ንቅድሚት ሓንቲ ስጉምቲ ክስጉም ኣይክእል እዩ። ካልኣይ እቶም ዘስተውዕሉ ኤርትራውያን ተወሰኑ ሰባት ኣለዉ ዘስተውዕሉ ሓቂ ዝዛረቡ። ንሶም ድማ ብመብዛሕትኦም ኤርትራውያን ተቐባልነት የብሎምን። ንምንታይ? ዕሱባት ኢኹም፣ ካብ ወያነ ኢኹም ገንዘብ ትቕበሉ ገለ እንዳበሉ ገለ ኣብዚ ፌስቡክን ኣብ ክስታይን ብዙሕ ነገር እዮም ዝብልዎ። ንኩላትና እንዲዮም ንዓና ስታይ ድዮም ዝብሉና ዘለዉ? እንታይ ዘይበሉ፣ እንታይ ዘይበሉ እሞ ወደይ? ዋይ ስብሓንላህ ይገርመካ እዩ። ዓላ ኩሉ ሓል እቶም ውሕዳት ዘስተውዓሉ ሰባት ምክንያቱ ንሶም ንናይ ትግራይ ህዝቢ ሓዚኖም ከይኮኑስ ናይ ወደፊቱ ናይ ኤርትራውያን ህልውና ናይ ኤርትራ ከም ሃገር ህልውና እዩ ዘኩርሖም ዘሎ። እዚ ድማ ዘስተውዕል ሰብ እዩ ክሪኦ። ምክንያቱ እቶም ተቃወምቲ ይኹን ገለ ይኹን ዘስተውዕሉ ተዝኾኑ ካብዚ ሰዓት እዚ ዝጥዕም ናይ ኤርትራ ነፃነት ንምውፃእ ካብቲ ዘለዎ ባርነት ንክወፁ። ምክንያቱ ድሕሪ ናፅነት ኤርትራ ኤርትራውያን ናብ ዝበኣሰ ባርነት እዮም ኣትዮም። ግን እዚ ኣይርድኦምን እዩ። ጥራይ ናፅነት እንዳበልካ ዓመት ዓመት ኣስመራ ከይድካ ሳዕሲዕካ ተተመለስካ ትርጉም የብሉን እዩ። ንመንነቶም ተቃሊሶም መለስ ዜናዊ ኢልዎ እዩ። ኤርትራውያን ንሃገሮም ዝቃለሱ እምበር ንማንነቶም ኣይቃለሱን ኢልዎም እዩ። ትኽክል እዩ ድማ። ሕጂ ኣብ ደገ ተሪእኺ ኩላ ነንባዕላ ሓውን ሓሰን እያ። ጥራይ ግን ኣብ ልዕሊ ትግራዋይ ተሰማሚዖም ኣለዉ። ኣብ ልዕሊ ትግራዋይ ተሰማሚዖም ኣለዉ። ድሕሪ ትግራይ ውዒላ ሓዲራ ነፃ ኮይና ሃገር ትኾነሉ መዓልቲ ኣብ ቀረባ ግዜ ብኢዝኒላህ እንሻኣላህ ቀረባ ክኸውን እዩ። ክኸውን እዩ ብሓይሊ ረቢ። ብድሕሪኡ ግን ብሓይሊ ረቢ እንሻኣላህ። ብድሕሪኡ ግን እቲ ናቶም መንግስቲ መጨረሽኡ መዓልቲ ምስ ተረፈ ተዳሊኻ እንድሕር ፀኒሕካ ሃገር ክትመርሕ ትኽእል ኢኻ። ኣብ ደገ ተሰማሚዕካ ተፀኒሕካ ተወዲብካ ተፀኒሕካ። እዚኦም ግን ፋሕ ጭንግራሕ ዝበሉ እዮም። እታ ባሕሪ እታ ዝጀሃሩላ ባሕሪ ዝተዳለዋ ሃገራት ኣለዋ። ከም በዓል ኢማራት፣ ከም በዓል ቱርኪያ፣ ከም በዓል ኣሜሪካ፣ ከም በዓል ተሸይጡ እዩ እሱ እኳ። ቻይና ኣብ ጥቓ ኣብቲ ቀይሕ ባሕሪ ኣብ ጅቡቲ ኣብ ሶማልያ ዘለዋ እዚአን ብምሉአን እዚአን እዚ ናይ ኤርትራ እዚ ዓብዪ ባሕሪ ኣለና ኢሎም ዝጀሃርሉ ባይ ባይ ናይ ኤርትራ ዝበሃል ሃገር ነይራ ወይ ድማ ቀይሕ ባሕሪ ናይ ኤርትራ ተባሂሉ ነይሩ ከም ታሪክ ዝዝረበሉ ግዜ ክመፅእ እዩ። ምክንያቱ ባዕሎም ብዝገብርዎ ዘለዉ ተግባር እታ ሃገሮም እተን ዓበይቲ ሓያላት ሃገራት ተመቃቂለን ክወስዳ እየን። ሻው ነንባዕሎም ከም ናይ ሶማላውያን 20 ዓመት ወላ 30 ዓመት እንዳተቃታተሉ ክደውሉ እዩ። እዚ ድማ ዘይተርፍ ነገር እዩ። ምክንያቱ ሓደ ድርጅት ዝበዝሕ ድርጅት ንሓደ መንግስቲ ንክተውድቕ ንሓደ ዓላማ እንድሕር ዘይተሓባቢርካ ንሓደ ዓብዪ ፀላኢ ተዘይተሓባቢርካ መጨረሽኡ ነንባዕልኻ ንክትቀታተል ከምዛ ሶማላውያን ዝነበርዎ። ወያነ ቀደም ቅድሚ በረኻ ከለዉ ክኣትዉ ከለዉ ኣብ በረኻ ከለዉ ምስ ኩለን ብሄረሰብ ናይ ኢትዮጵያ ኣብ ሱዳን ከይዶም ስምምዕ ገይሮም። ዝተማረኸ ወታደር ናብ ኣርባዕተ ዓይነት ምርጫ ይህብዎ ነይሮም። ብኸምዚኦም ተዓዊቶም። ቀዳማይ ንሱዳን ክኸይድ ተደልዩ ንሱዳን ክኸይድ ይኽእል እዩ ከም ሪፈጂ። ናብቲ ናይ ደርጊ ወታደር ክምለስ ተደልዩ ክምለስ ይኽእል እዩ። ክጋደል እየ ተደልዩ ድማ ምስ ዝደለዮ ድርጅት ማለት እዩ። ኣነ ኣምሓራ እየ እሞ ምስ ኣምሓራ እየ ተይሉ ምስ ኣምሓራ እየ፣ ምስ ቤኒሻንጉል ተይሉ ምስ ቤኒሻንጉል፣ ከምዚ እንዳገበሩ እዮም ተዓዊቶም። ከም ናይ ሻዕብያ ብምቕታልን ንሓደ ምርኮኛ 20 30 ዓመት ብምእሳር ኣይኮኑን ንሶም 30 ዓመት ወሲድሎም ቃልሲ ኣብ 15 16 ዓመት እዮም ተዓዊቶም። ሕጂ እውን ብኢዝንላህ ብኸምኡ ክዕወቱ እዮም። ምክንያቱም ቀታሊ ዝኾነ ድርጅት ቀታሊ ዝኾነ መንግስቲ ንሰላማዊ ሰብ ዝቐትል መንግስቲ ክዕወት ኣይኽእልን እንሻኣላህ። እንሻኣላህ ተዓላ። ያ ጀዛከላ ኸይር። ዕድል ንካልኦት ክህብ። ባረከላ ፊክ። እንሻኣላህ። ሓራይ ዝሓወይ ሽክረን ሽክረን። ባረከላ ፊክ። ኦኬ ወዲ ክንፈ ክድውለልካ እየ ተቐበለኒ። ሰላም ሰላም። ከመይ ውዒልኩም? ከመይ ውዒልካ? ደሓን ዶ? ጽቡቕ ኣልሓምዱሊላህ። እግዚኣብሔር ይመስገን። ይስማዕ ኣሎ ዶ ድምፀይ? እወ ይስማዕ ኣሎ፣ ጽቡቕ ይስማዕ ኣሎ። ጽቡቕ። ብመጀመርታ ከመስግነኪ ብጣዕሚ ካብ ልቢ ከመስግነኪ እፈቱ። ወላዲት ኡስታዝ ሰዓዳ ትገብርዮ ቃልሲ ብጣዕሚ ዘሐብንን ዘኹርዕን፣ ንሱ ከዓ ሓደ መግለፂ ትግራውነት እዩ። ስለዚ መታን ግዜ ከይሻመ እተን ሓሳበይ ክብል ቅድም እትው ኢላ ዝሰበብክያ ቆልዓ ነይራ፣ ሕጽር ብዝበለ ነቶም ከምኡ ዓይነት ሓሳብ ዘለዎም መልሲ ኣለኒ። እንታይ ኢላ ነይራ? ክሳብ ባረንቱ ኣቲኹም እንድሕር ትፈትዉና ነይርኩምሲ ንኢሳያስ ዘየመጥፋእኩሞ። ያ። ቀዳማይ ነገር ጉዳይ ኤርትራውያን ንኤርትራውያን እምበር ንኻልእ ዝምልከት ኣይኮነን። እቲ ምንታይ ኣብቲ ሰዓት ንሱ እውን ዝተወረረ መሬት ንኸምልስ ዝኣተወ ሰራዊት ደኣ እምበር ንኤርትራ ኣትዩ ስርዓት ኤርትራ ንክቕይር ዝኣተወ ሰራዊት ኣይኮነን። ያ። ሳልሳይ ነገር ሰራዊት ኢትዮጵያ እምበር ሰራዊት ትግራይ ከ ኣይኮነን ከምኡ ዝገበረ። ኤግዛክት። ብንጹር። ዋይት ናይ ኢትዮጵያ ብምሉእ ተግባራት ንትግራዋይ ከሸክምዎ ይፍትኑ ኣለዉ። ንዓይ ዘይርደአኒ ሕንቅል ሕንቅል ዝብል እዩ። ራብዓይ ነገር ከኣ ንሰራዊት ኤርትራ ንብሎ ዘለና እኮ ናይ ውሽጣዊ ጉዳይና ንዓና ይምልከት፣ ጣልቃ ኣቲኻ ተባሳብስ ኣለኻ ኢልና እንዳኸሰስናሲ ከመይ ጌርና ኢና ኣብ ሰራዊት ኣብ ኤርትራ ኣቲና ሰራዊት ንሓደ ስርዓት ናይ ኤርትራ፣ ህዝቢ ኤርትራ ባዕሉ ይተድልየና ኢሉ ክሳብ ዘይገልበጦ ሰራዊት ናይ ኢትዮጵያ ወይ ሰራዊት ናይ ትግራይ ኣትዩ እቲ ተግባራት ንሱ ክፍጽም ኢልካ ምሕታቶም እዩ። ያ። ንሓምሻይን ናይ መወዳእታን ነታ ሰብ ንዓኣ ንኸምኡ ዓይነት ሓሳብ ዘለዎ ኣብዚ ሕጂ ሰዓት ኮይና ደኣ ኣላ ከምኡ ትብል ዘላ እምበር ኣብቲ ወቕትን ኣብቲ ሰዓትን ንሱን እዚ ዓይነት መንፈስን ስምዒትን ርድኢትን ነይርዎ ዶ ህዝቢ ኤርትራ? ሓጻር እያ እታ መልሲ። ያ። ኣብቲ ሰዓት ንሱ ህዝቢ ኤርትራ እንታይ ዓይነት ርድኢት ነይርዎ እቲ ስርዓቱ? ሕጂ እኮ ጸበባን ሽግርን ኮይንዎም ዝተረድኦም ሰባት ውይ ዝብሉ ኣለዉ። ኣብቲ ሰዓት ንሱ ኸ ክንደይ ሚእታዊ ህዝቢ ኤርትራ እዩ ነቲ ስርዓት ንሱ ከምኡ ዝብል ዝነበረ? ስለዚ ኣብቲ ከምኡ ዓይነት ስምዒት እንከሎ ስጉምቲ ወሲዱ እንተዝኸውን ነይሩሲ ሕጂ ከም መዋእሉ ሰራዊት ናይ ኢትዮጵያ ወይ ከዓ ሕጂ እቲ ናይ ኢትዮጵያ ብትግራዋይ ሽም ዝውሰድ ዘሎ which is እሶም ሓደ ኢሳያስ ስርዓት እዮም ዝፈልጡ፣ ሓደ ኢሳያስ ዝበሃል መራሒ ባዕሉ ፕሬዚደንት፣ ባዕሉ ጥዕና ሚኒስተር፣ ባዕሉ ኩሉ ሚኒስተር ባዕሉ እንድዩ ኣብ ቃሕ ዝበሉ ዘውርን ዘእቱን። ያ። ኢትዮጵያ ግን ፌደራሊዝም ትመሓደር ሃገር እያ። ፌደራሊዝም ማለት ከዓ ዝተፈላለያ ስቴታት ኣብ ሓደ ተጠርኒፈን ዝነብራሉ። ስለዚ እዘን ትሽዓተ ክልላት ብፌደራሊዝም መሰረት ንኩለን ጠርኒፉ ዘመሓደር ሃገር ስለ ዝኾነ ብዛዕባ እታ ፌደራል ናይ ኩሉ ክልላት ተሰማሚዖም ዝውድእዎ ደኣ እምበር ሓደ ንበይኑ ተነጺሉ ዝኸውን ኣይነበረን። ስርዓት ንሱ ንምእላይ እዩ ሕጂ ናይቲ ፌደራሊዝም ስርዓት መሰረት ዝኾነ ህዝቢ ትግራይ ቴንሽን ተገይሩ በትን በትን ዝቕጥቀጥ ዘሎ ካልእ ቅንዕ ኢሉ ከም ዘይተንፍስ ገይሮም ኣሲሮም እቶም ዝነበሩ ካልኦት ፓርትታት ምስኦም ሸሪኾም ነቲ ህዝቢ ትግራይ ወኪሉ ዘእትዎ ህወሓት ንዕኡ ፈልዮም ብሓደ ሸሪኾም ሕጂ ከም ዘየምሂሮም ከም ዘየማዕበሎም ዘርዮም ዝሃርምዎ ዘለዉ ነቲ ስርዓት ንምሕኻኽ ደኣ እምበር ያ። ካልእ ዕላማ ስለ ዝነበረ ኣይኮነን። ስለዚ እዚ እንዳፈለጡ ክሓቱኻ ብመሰረቱ መመኽነይታ እዩ። ደሓር ናጽነት ኤርትራ ያ፣ ቀጽል። ነቶም ከምኡ ዓይነት ኣተሓሳስባ ዘለዎም ብመሰረቱ እንተሃልዮም ሓጺር መልሲ እዩ። ብመሰረቱ ንናጽነት ኤርትራ ክቃለሱ ከለዉ 30 ዓመት እኮ ናይ ካሊእ ሰራዊት መጺኡ ኣይኮነን ንኤርትራ ሰላም ኣውጺእዋ። ስለዚ ብርግጽ መቃልስቲ ነይሮሞም ንናጽነት ትግራይ፣ ህወሓት እውን ምስ ህዝባዊ ግንባር ሓቢራ ተዋጊኣ፣ እዎ ኩሎም ናይ ሓባር ጸላእ ነይርዎም ኣጥቂዖም እምበር ናይ ካልእ ሃገር ሰራዊት መጺኡ ኣይኮነን ናጽነት እዩ። ክቃለስ ዝደለየ ሰብ ባዕሉ ክቃለስ ይኽእል እዩ። ኤግዛክት። Which is ግን ኣነ እዚኣ ኡስታዛ ብጣዕሚ ንኩሉ ሰብ ክርድኦ ዝደሊ፣ ካብ ደገፍትና ጸላእትና ዶ በዝሑ? የስ። ጸላእትና በዝሑ። ግን ኣብ ጎንና ኮይኖም ዝቃለሱ ከለዉ ዶ? እወ። ከም ሃገር፣ ከምቲ ሃገር ኢትዮጵያ ኢልና ንጽውዓ ሃገር ከማን ካብ ቤተ ክርስቲያና ዋላ ቀሹ፣ ሸኹ፣ ገለ መልኡ ዘሎ ናይ ሃገር ኢና በሃልቲ ኩሎም እዮም ኣሕሊፎም ሂቦምና። ያ። ኣብያተ ናይ ካቶሊክ ናይ ኤርትራን ኦርቶዶክስ ናይ ኤርትራን ጥራሕ እየን ኣወጊዘን። ከም ማሕበራት ከማን ናይ ኣከለ ጉዛይ ማሕበር እውን ብኣግኡ ከሎ ናይ ኣከለ ጉዛይ ናይ ሰራየን ኢሎም ኣወጊዞም። ያ። ስቲል ሎማዓንቲ እውን ንነዊሕ ግዜ ትልሚ ተገይሩሉ ዝጸንሐ፣ I know it's late፣ ደንጉዩ እቲ ጉዳይ ኣቐዲሙ ክፍጸም ነይርዎ። እወ። ግን ክምብልበል እምበር ኣይተኳዕዋን። ስቲል ሰላማዊ ሰልፊ ብናይ ካልእ ዘይኮነስ ኤርትራውያን ጥራሕ ወጺኦም ኣንጻር ነቲ ዘሎ ስርዓትን ኣብ ጀኔቫን ኣብ እስራኤልን ሎማዓንቲ ሓያል ሰላማዊ ሰልፊ ነይሩ። ናይ ኤርትራውያን ጥራሕ። ብተጋሩ ዘይኮነስ ብኤርትራውያን ነቲ ዝግበር ዘሎ ትግራይ ዝቃወምዎን ዘወግዝዎን። ያ። ቃልሲ ስልቲ እዩ። ወላዲትና ቃልሲ ስልቲ እዩ። ንህዝቢ ኣምሓራ ከም ህዝቢ ንፍርጆ ክልተ ሰብ ኣይትረኽብን ኢኺ። ብዘይካ እቲ ሓደ ናይ ፓስተር ዘሎ ቀረባ ግዜ ዝዛረብ ዘሎን ሓደ ከዓ ኣሎ ቁሩብ ተኣሽሙ እምበር፣ ካብዚኦም ክልተ ሰባት ወፃኢ ዝኾነ ሰብ ኣይትረኽብን። ብቁፅሪ እየ ዝነግረክ ዘሎ። ያ፣ ያ፣ ያ። ክልተ ሰባት። ትኽክል። ካብዚኦም ወፃኢ እቲ ካልእ ህዝቢ ግን እቲ ዝተረፈ ህዝቢ ብምሉኡ ከም ዘለዎ ኣብ ሞት ቀሹ፣ ሸኹ፣ ፓስተሩ ኣብ ሞት ትግራዋይ ኩሉ። ዝዕድሚ። ያ። That's why ንዕኦም ከም ህዝቢ ንፍርጆም። ስለዚ ኦሮሚያ ኣለዉ፣ ዝድግፉ ኣለዉ፣ ዝቃወሙ እውን ኣለዉ፣ ወፂኦም ዝዛረቡ፣ ኦሮሞ ኣክቲቪስታት ኣለዉ። ያ። ከም ውልቀ ሰባት፣ ከም ፓርቲታት ግን ያው ታሚኸን ስለ ዘለዋ ከም ካልኦት፣ ዝዛረባ ፓርቲታት እውን ኣለዋ፣ ከም ዝነበሩ ናብ ብልፅግና ቀይሮም። ያ። ህዝቢ ግን ኣብ ክልተ ተገሚዑ። That's why ንህዝቢ ኦሮሞ ዝፍርጅ ትግራዋይ ዘይርከብ። ስለዚ ኣብታ ናይ ኤርትራውያን ንህዝቢ ከም ህዝቢ እንተዘይፈረጅና ፅቡቅ ዝብል እምነት ኣለኒ። ውሑዳት እዮም፣ የስ፣ ዋላ ነቶም ውሑዳት ኣፍልጦ ንሃብ። ምክንያቱ በቲ ዝተገብረ ነገር ዝተሓተመ ዝጓዩን ዝቃለሱን ከም ዘለዉ፣ ዋላ ኣብቲ ሜዳ ኣትዮም እውን ዝቃለሱ ኤርትራውያን ከም ዘለዉ ፈልጥ። ገለገለ ሓበሬታታት ኣለኒ ዝንዝን ኢለ ዛዕባኡ ክትንትን ኣይደልን። ያ። ኣትሊስት ግን ነቲ ዘሎ ክፋእ ከም ህግደፋውያን ኣነ ኣንዳዕዲዐ ይዛረብ እየ፣ ኢቭን ኣብቲ ናተይ ፔጅ ማለት እዩ። ኣብ ውድቀት ትግራዋይ ክዓቢ ዝደሊ ህግደፋዊ ስነ ሓሳብ ኣሎ። ትግራይ እንተደኽያሲ ዝህፍትን ዝመስሎ ሓሳብ፣ ስነ ሓሳብ ኣብ ኤርትራ ስፋሕፊሑ ኣሎ። በቲ ናይ ህግደፍ የስ። ይበዝሑ ብምእታዊት? እወ፣ ኮርስ፣ ብዙሓት እዮም። ንሪኦም ኣለና እኮ፣ ዋላ ሓንቲ ዘረባ የብሉን። ያ። ግን ነቶም ዘለዉ ውሑዳት እውን ብዘየገድስ ንዕኦም እውን ፈሊና ግን ኣፍልጦ እንዳሃብና ቃልሲ እውን ጸላእ ስለ ዘብዛሕካ ዘይኮነ ነቲ ሓደ ሰብ ዋላ ይኹን ፈታዊ እንተረኺብካ ንዕኡ ኣፍልጦ ሂብካ ንዕኡ እውን ኣካል ናይቲ ቃልሲ ክሳብ ዝኾነ እንዳሓዝካ እዩ። ኣብ ናይ ደርጊ ግዜ ቃልሲ ክግበር ከሎ ሰበ ስልጣን ናይ ደርጊ ወተሃደራት እውን እኮ ነይሮም ስርሒት ዝነበሮም ብውልቆም ካብቲ ውሽጢ ስርዓት ያ። ንኩሎም ነቲ ስርዓት ክትልብልቦ ከለኻ ነቲ ጉዳይ ዝተፃወተልካ ኣፍልጦ ሂብካ ክብሪ ምሃብ ግን ጽቡቕ እመስለኒ። ዕንቅፋት ናይ ንዕኦም እውን ፈሊና ግን ነቲ ስርዓት ክትልብልቦ ከለኻ ኣብዚ መዓል ግዜ ከይወስደልክ መታን ነዊሕ ግዜ ተዛሪበ። የቐንየለይ፣ የቐንየለይ። ኖ፣ ኖ፣ ብጣዕሚ ጽቡቕ ነጥቢ ኢኻ ኣልዒልካ። ቀዳማይ ነገር ብሕልፊ እታ፣ ሽዑኡ ዘየልዕሉልና ንህወሓት ሲ ንዑ ኢሳያስ ዘየልዕልዎ ዝበሃል ቀዳማይ ነገር ኣብቲ ሰዓት ሲ ዝገርመካ ንሕና ንመንግስትና፣ መንግስትና ንዓና ብፍቕሪ ምስ ኢሳያስ፣ ኣብዛ ዓዲ ዝነበሩ እኳ ስጋብ ዝቐረባ ግዜ ሲ፣ ከምዚ ዓይነት ተራእዩ ፍቕሪ ኣብ መንግስትን ኣብ ህዝብን ተራእዩ ብዓለም ኣይፈልጥን። ሕጂ ብቲ ሰዓብቲ ሲ ከምዚ ኩሉ ፍቕሪ ሒዝዎም ተኣሳሲሮም ሲ መፂኡ መለስ ክፈላልዮም ሲ ኣይምኾነን ነይሩ። ቀዳማይ ነገር ዘይከውን ነገር እዩ። ካልኣይ ከዓ ሕጂ እቲ ወያነ ዝበሃል ህወሓት ከምዚ ገይራ ዝበሃል፣ ከምዚ ገይራ ዝበሃል ርኢናዮ ብተግባር ንመሳርሒ ዳ እዩ ተጠቒሞምሉ እምበር ተቐንቲ ህዝቢ ትግራይ እዩ። ኣነ ከዓ 20 ካብ ሚእቲ እኮ ኣውፅአዮ እየ እቲ ካብቲ ህዝቢ ኤርትራ። እቲ ክፍኣትን እቲ ብዙሕ ነገር ዘብል 20% ይህሉ ክእል እዩ ከም ዝበልካዮም፣ ኣብ ዝበልካዮም ዝቃለሱ፣ ዝድግፉ፣ ዝሓዝኑ፣ ምሳና ዝበኽዩ ክህልዉ ክእሉ እዮም። ግን ብጣዕሚ ብብዝሓት ግን ኣብ ተፈላለየ፣ ወላ እኳ ኣብቲ ናይ ህግደፍ ጥራይ ዘይኮነ፣ ኣብ ኩሉ ዘሎ ግን እቲ ውሽጢ፣ ኣብቲ ውሽጢ፣ ሕብረተሰብ፣ ይሰምዕ ነይረ ብመዓስ ሕጂ ክልተ መንእሰያት፣ ሓንቲ ጓል መንእሰይ ትግራወይቲ፣ ሓደ ወዲ መንእሰይ ኤርትራዊ ይዘራረቡ ነይሮም ኣብ ቪድዮ ውሪዶም እሞ ብጣዕሚ እዩ ዝገርመካ ክትሰምዕ ከለኻ። እዚ ሓድሽ ጀነሬሽን እሞ ከዓ ግደፎ። እቲ ናይ ቅድሚ ሕጂ ጀነሬሽን ዝነበረስ እኳ ሕፍረት ነይርዎ። ኣለካ እንዶ ሃይማኖት ኣለዎ ካብ ኩሉ። ወላ ክጸርፈካ ተደየስ ብድሕሪትካ ወይ ገለ። ሕጂ ግን የለን። ብይፋ እዩ። ሕጂስ እዚ ነገር እዚ ድማ ኣነ እዚ ክዛረብሉ ዝደሊ እንታይ ይመስለካ? ንክጸልኢ ክብዝሕ ዘይኮነ ክዝረበሉ ኣለዎ እምበረ። ኣናላይዝ ክግበር ኣለዎ፣ ክዕረ ኣለዎ፣ ክስተኻኸል ኣለዎ እምበር፣ ከምዚ ንሕና ኣሕዋትና እዮም ኢልካ ዘለኣለም ዝነበረ ቅድሚ ሕጂ ከምኡ ኣካይዳ ንሕና ክንከይድ ኣነ ፍጹም ኣይድግፎን እየ ክነግረካ። ንምንታይ? ጉድኣቱ ርኢናዮ ኢና። ካብ ኣባሓጎታትና ከይኮርፈክ እምበር ኡስታዛይ ከምኡ ማለት ኣይኮነን። ንኣብነት ሕጂ ክንብል ተለና ነዚ ኩሉ ጸይቅን ዳንኬራን ሑሕ ዝብሉ ዘለዉ ከም ህዝቢ እንድሕር ክነትሕዞ ኮይና ነቲ 6 ሚልዮን ዝኸውን ህዝቢ ከም ህዝቢ ኣብ ደገ ዘሎ ክንደይ ሚልዮን ዝኸውን እዩ? ካብኡ ኸ እቲ ክንደይ ሚእታዊ እዩ? ሕጂ ንህዝቢ ከም ህዝቢ ጽባሕ ንግሆ እኮ ብዙሕ ሓቅታት ክወርድ እዩ። ንኣብነት መጥሓን የለን፣ ኣብ ኤርትራ ከይዶም እዮም ዘጥሕኑ፣ እኽሊ የለን፣ ገንዘብ በቲኡ ዝሕወል። ንህዝቢ ተብቲ ውሽጢ ዘሎ ሕብረተሰብ፣ ተብቲ ውሽጢ ዘሎ ይበዝሕ ካብ ኣብ ደገ ዘሎ። እታ ውሽጢ ዘሎ እንታይ ዓይነት ኤክስፔክት፣ እንታይ ከመይ ገይሩ ነቲ ሕብረተሰብ ንሓቂቡ? ኣብቲ ዶባት ዘሎ ብኦኦም ኣቢሉ ስቲል ዋላ ታሴራ ብግዲ ተቐበሉ እንዳበሉ ዕድልዎም ኣለዉ። ክንደይ ጋዕ ገልጠም ኣሎ። ግን ያ። ስጋብ ሕጂ እኮ እቲ ውሽጢ ዘሎ ህዝቢ እኮ ዝተንከፎ የለን። ክነግረካ፣ ኣብ ውሽጢ ዘሎ ህዝቢ ስጋብ ሕጂ ብዛዕባኡ ተዛረበ ሰብ የለን። ምክንያቱ ኩሉ ሰብ ይኣምን እዩ ኣብ ሽግር ከም ዘሎ ኢሉ ስለ ዝኣመነ ስለ ዘቐመጦ ማለት እዩ። እቲ ካልእ ዘሎ ወፃኢ ግን፣ እቲ ካልእ ደጋፊ ኮይኑ ሰላይ ዝነበረ ግን፣ ኣብዚ ሰዓት እዚ ብከምዚ ዓይነት መልክዕ ክተቐምጦ ብጣዕሚ ከቢድ እዩ። ምክንያቱ እቲ ጉድኣት ዓብዪ እዩ። ሕጂ ሲ ንሕና ግዜ ይኮነን ንሕና ንዕኦም ክንከላኸል፣ ንሕና ናይ ባዕልና ቁስሊ ናይ ባዕልና ሽግር ስለ ዘለና ንሳቶም ንዓና ኣፍና ክዓፁና ይደልዩ፣ ንሕና ከዓ እቲ ዘድልየና ዘረባ ከዓ ክንዛረብ ኣለና ኢና ንብል ዘለና። ሕጂ ክመፅእ እዩ ኣብቲ ሰዓቱ፣ ሰዓቱ ሓልዩ ደኣ ክመፅእ ኣለዎ እምበር። ንገብሮም ሲ ነለሊ ንማለት ዝኣክል እዎ እሞ ሰዓቱ ሓልዩ ድማ ክመፅእ፣ ሰዓቱ ናቶም ሓቂ ድማ ኣነ ኣብዚ ሰዓት እዚ ብዙሕ ዝኣምኖ ኣይክህሉን እዩ ክነግረካ። ምክንያቱ እቲ ተሰሪሑ ዘሎ ከማነይ ብደገ ዘለውን ብውሽጢ ዘለውን ተሓሰማሚዖም እዮም ገይሮሞ። ስለዚ ህዝቢ ትግራይ ልቡን ገዝኡን ከፊቱ ከም ትሪኦ ዘለኻ፣ ኣሕዋትና እዮም ተባሂሎም፣ እቶም ቀንዲ ኣሕዋትካ ፀላእትኻ ኮይኖም ክርከቡ ከለዉ፣ ኣብዚ ስቶፕ ክኸውን ኣሎ፣ በቃ ጠጠው ክብል ኣለዎ። እቲ ትግራዋይ ሕጂ ሲ ጠጠው ኢሉስ ክሓስብ ክጅምር ኣለዎ። እንታይ እዩ ዝርከብ ዘሎ? ንምንታይ እዩ ከምኡ ኮይኑ? ካብ ምንታይ ተበጊሱ እዩ ከምኡ ኮይኑ? ከመይ ክኸውን ኣለዎ ንመፃኢ እምበረይ፣ እዚ ናይ ስምዒት ኣሕዋትና እዮም ዝበሃል ብጃምላ ኣነ ብፍፁም ኣይድግፎን እየ ብሰዓት እዚ ክነግረካ። ኣሕዋትና መሚኻ ከም ዝብሎ ዘለኻ፣ ቶም ኣብኣ ዝነበሩ ዝሓገዙ፣ ቶም ዝተሓባበሩ፣ ብውልቀ እከለ እንዳ እከለ ኢልካ እምበር፣ ብሓፈሽኡ ንሕና እዚ ኩሉ ግዜ ተሰኪምናዮ ዝመፀና ከም ግዴታ፣ ንዓና ብሕልፍስ ከም ግዴታ፣ ምክንያቱ ሓላፍነት ስለተዋሃብና ኣሕዋትና እዮም ስለተባሃሉ፣ ከምኡ ኣሕዋት ኮንካ ናይ ግድን ኣይኮነን። ኣብ ሓደ እንታይ ሽሙ ክተብል ክትዓልብ፣ ኣብቲ ዘሰማማዓካ ትሰማማዕ፣ ኣብ ዘይሰማማዓካ ከዓኒ ቶለረንት ጌርካ ትነብር። ብከምኡ ደኣ ክንወስዶ ኣለና እምበር፣ በዞም ውሕዳት ኣብዚ ሰዓት እዚ ቃልሲ ዝገብሩ ዘለዉ፣ እቲ ግፍዒ ዝወርድ ዘሎ ዝረኣይ ኣይኮነን ናይቶም ጥዑይ ዝሰርሕዎ ዘሎ ብሰዓት እዚ። እቲ ግፍዒ ብጣዕሚ መሪር እዩ። ስለዚ ንሕና እዚ ኣብ ቦትኡ ክቕመጥ ኣለዎ። ምክንያቱ ንዓኣቶም ተሰኪፍና ኣብ ሰዓት እዚ፣ ንሳቶም እውን ሕጂ እዛ ክትዛረብ ዝፀንሐት ከማነይ ከምኡ እያ ሓሲባ። ንስኺ ናይ ሃይማኖት ትሰብኪ፣ ከምዚ ትሰብኪ ገለመለ ዝብልዎ ዘለዉ፣ እንታይ ከም ዝገብሩ ዘለዉ እዞም ናይ ደገ ትሪኦም ዘለኻ፣ ሓሳብ ምስኦም ስለ ሓደ ስለ ዘይኮና፣ ሕፍረት ዘይብሎም፣ ምስ ከም ኣዲኦም ከም ሓፍቶም ከማን ዘይርእኻ ህዝቢ እዮም ክነግረካ። ኣነ ጸሊአየ ኢለ ንማንም ሰብ ከምኡ ኣይገብርን እየ። ወላ ጸሊአየ ኢለ። ሕጂ ኣይዲዮሎጂ ምስኦም ስለ ዘይተሰማማዕኻ፣ ትማሊ ዝስሕቁ ዝነበሩ ምሳኻ ሕጂ ግን ካራ ሒዞም ተዝረኽቡኻ ከማን ክቐትሉኻ ኣይጸልኡን እዮም። እንታይ እዚኦም ኣሕዋት እዮም እዚኦም? እዚኦም ኣሕዋት ኣይኮኑን። ፍጹም ኣሕዋት ክኾኑ ይክእሉን እዮም። እዚኦም ግልብጥ ግልብጥ ዝብሉ ከም ነፋሒቶ ኣሕዋት ኣይኮኑን እዮም። ኣይተሓዘለይ። እቶም ጽቡቕ ዝገብሩ ኣብ ረቢ ይረኽብዎ ኮኑ፣ ስጋብ ንፈልጦን ዝጸሪ ደኣ እምበረይ፣ ብውሕዳት ሰባት ዝሕግዙሉ ኢልካ ነዞም ኩሎም ግፍዒ ዝገብሩ ዘለዉ ኣይወዳደርን እዩ። እቲ ሚዛንሲ ብጣዕሚ ሓደ ኣይመጽእን እዩ። ግን ኣብቲ 20 ፐርሰንት ግን ክነቕምጦም ኢና። ካብኡ ንላዕሊ ግን ንሱ ንምባል እዩ፣ ንሱ ንምባል እምበር ካልእ ኣይኮነን። ንርዳእኒ፣ እቲ መረረት ኣብ ኩልና እዩ። ግን ኩሉ ግዜ ኣነ ዝብሎ ዝምነዮ ግዜ እንተዘይቀቲለልኪ ወላዲትና፣ ኣነ ክብሎ ዝደሊ፣ ሓንሳእ ሓንሳእ ኣብ ግዜ ቃልሲ ካብ ምዝራብ ምትግባር ይምረጽ። ምክንያቱ ሓወይ እንዳበልካዮ ሓውካ እንዳበለ እንድሕር ሃስየካ ኮይኑ፣ ሓወይ እንዳበልካ ስራሕካ ምስራሕ እውን ብሓደ ኣንፈት እዩ። ስለዚ ሓወይ ዘይኮነ ኣነ ከምኡ ኣይሰማማዓሉን። ሓወይ ዘይተሰማዓኒ ሓወይ ኣይብሎን እየ። ምክንያቱ እንታይ ይመስለካ? ፋልሶ ኣባህላ እዩ። ወላስ ጌጋ እየ ተረዲኤካ? ኣባህላይ ሓወይ ኢልካ ትሓቕፎ እኮ፣ ሕውነት ሓወይ ስለ ዝበልካዮ ዝኸውን፣ ስለ ዘይበልካዮ ዝብተኽ ኣይኮነን ድዩ ብመሰረቱ? ኣነ ሓፍተይ ኢኺ፣ ወላዲተይ ኢኺ፣ ኣይሓፍተይን ስለ ዝበልኩኺ ሓፍተይ ክትኮን፣ ወይ ኣይ ስለ ዝበልኩስ ከምኡ ትኾኒ ማለት ኣይኮነን። ምክንያቱ ስጋ ሓቒኺ ኣይሕከኽን። በተሓሳስባ ክሳብ ዝተጸልአ፣ እቲ ሓውካ ሕማቕ ኣተሓሳስባ እንተለዎ ክዕረ እንተዘይክኢሉ ግድን ኢኻ እቲ ዝግበአካ ነብስኻ ክትከላኸል ስጉምቲ ክትወስድ። ኤርትራ ካብ ትፍጠር ክንደይ ጌራ? ክንደይ ጌራ? ኤርትራ ካብ ትፍጠር ክንደይ ጌራ? ንገረኒ እሞ። ፈጺሙ ኣሎ። ዓለም ብዓለሙ ዝፈልጦ እዩ። ክሓተካ። ዓለም ብዓለሙ ዝፈልጦ እዩ። ኤርትራ ካብ ትፍጠርሲ ክንደይ ጌራ? መን? ኤርትራ ካብ ትበሃል ሃገርሲ ክንደይ እያ ጌራ? ክንደይ ዓመት እያ ጌራ? ብኤርትራዊ ዓይኒ ዶ ዋላስ ብትግራዋይ ዓይኒ? ብዘይግድስ እታ ሃገር ግደፎሞ፣ እዚ ናጻነት ዘይኮነሲ ኤርትራውያን ኢሎም ተፈልዮም ካብ ትግራይ ተፈልዮም ካብ ዝነብሩሲ፣ ካብ ዝኾኑሲ ክንደይ እዮም ገይሮም? እቲ ናይ መኒሊክ ግዜ ተሸጥሉስ ክንደይ ዓመት እዩ ገይሩ? ንሱ ሕጂ እኮ እቲ ጸገም ዘሎ ንሱ ካብ ዝቕበሉስ ዘይቕበሉ ስለ ዝበዝሑ እኮ እዮም ኣንጻርና ደው ኢሎም ዘለዉ። ብመሰረቱስ ምስ ትግራይ ዘራኽብ የብልናን ዝብል ኣተሓሳስባ ዘለዎም ሰባት እዮም። እወ፣ እወ፣ እሞ እብለካ እሞ ንዑ ከ ክመጸካ ደልየ። ክንደይ ገይሮም? 100 ዓመት ድዩ? 200 ዓመት ድዩ? ክንደይ ገይሩ? 130 ገይሩ ኣሎ። 130። ድሕሪ ሕልፈት ሃፀይ ዮሃንስ። በቃ፣ 130 ዓመት ዝገበረ ጽልኢ እዩ። ኣብ ኤርትራውያን፣ ኣብ ትግራዋይ ዘለዎም ርኢኻ፣ 130 ዓመት ዝተቐመጠ ጽልኢ እዩ ዘሎ። ናይ 130 ዓመት ጽልኢ እዩ ሕጂ ኣብዞም ወታደራት እዚኦም ዝረኣይ ዘሎ ክነግረካ። ሓድሽ ጽልኢ ኣይኮነን። ምኽንያቱ እታ ኤርትራ ዝኾነቶ፣ እታ ኤርትራ ክትከውን ከላ መዓልቲ ምስ ትግራዋይ ጽልኢ ገይሩ እዩ ጥልያን ፈጢርዎ። ስለዚ እቲ ሕብረተሰባት ድማ እቲ ብሕልፊ ብትግራይ ዘሎ ካብኡ ተነጺሎም ስለ ዝኸዱ እሱ እዩ ሓወይ ዝብል ኩሉ ግዜ። ተረዲእኻኒ? እሶም ግን ተነጺሎም እዮም ከይዶም እዮም። ኣይደልዩን እዮም። ኣስለን እቲ ትግራዋይት ምዃኖም መበቆሊኦም ሲ ስለ ዘይደልይዎ እዮም። ከምኡ ኢሉ ስለ ዘእመኖ 130 ዓመት ጽልኢ ዝነበረ እዩ። ሕጂ ሓድሽ ጽልኢ ዝመጸ ኣይኮነን። ኩሉ ግዜ እቲ ምንዓቕ፣ እቲ ምንኣስ፣ ከምኡ ኢልዎም ጥልያን፣ "ንስኹም ዝበለጽኩም ኢኹም፣ ንስኹም ዝሓሽኩም ኢኹም፣ እዚኦም እቶም ኣብቲ ዘለዉ ግን ደናቑር እዮም፣ ኣይምሁራትን እዮም፣ ኣይገለን" ስለ ዝበልዎ፣ ኸላስ፣ ከምኡ እዩ። ንኣብነት ርኢኻያ፣ ፓኪስታን እኮ ካብ ህንዲ እያ ተፈጢራ። ህንዲ ሓንቲ ዓዲ እያ ነይራ። ፓኪስታን ከመይ ገይሮም እዮም ፈልዮማ? ከምኡ እዮም ገይሮም ፈልዮማ ክነግረካ። ሓንቲ ፍልልይ የብሉን። እዚኦም ናይ ዓበይቲ ዓለማት በዓል ዓዲ እንግሊዝ በዓል ገለ ኣብ ኩሉ ቦታ ከምኡ ዓይነት ሕማም ዘይፈጠርዎ ሕማም የለን። ኣብ መቐድብተ ሞሮኮ እንድሕር ከድካ ከምኡ፣ ኣብ ሊብያ እንተኸድካ ከምኡ፣ ኣብ ገለ ኣሎ ከምኡ ዓይነት ሕማም ኣሎ። ዘልኣለም ንሳቶም ወፂኦም ዘልኣለም ሕማም ቁስሊ ገዲፎምልና። እዚኦም ኤርትራ ከዓኒ ከምኡ እያ ርኢኻ፣ ንከምኡ ኢሎም እዮም ገዲፎማ። ዝዓረፈ የለን። ኤርትራ ትበሃል ካብ ትፍጠር ዝዓረፈ ሰብ የለን። ንመጻኢ ዳ ዕረፍቲ ይግበረልና እሞ፣ ሕጂ ሲ እቲ ጽልኢ ክትፈጥሪ ደሊኺ ኣብ መንጎ ህዝቢ ዝብሉ ዘለዉ፣ 130 ዝገበረ ጽልኦም እምበር፣ ኣነ 50 ዓመት፣ ኣነ እኮ 50 ዓመት ከም ዘሎ እዚ ጽልኢ እዚ ዝፈልጦ እየ። ዕድመይ 50 ዓመት ስለ ዝገበረ። ኣነ ፈልጠኪ እየ፣ ተዛሪብኪ፣ እዚ ዓይነት ቃላት እውን ካብ ኣፍኪ ወፂኡ ይፈልጥን። ምስ መረረካ ኢኻ ክትዛረብ ይርደአኒ እዩ። ስለዚ ኣነ ካብ ነዊሕ ገይረ ካብ ዝከታተለኪ፣ ኢቨን ኤግዛምፕል እናገበርኩ ናተይ ፔጀንት እዛረብ እየ ብዛዕባኺ። እዚ ክብል ከለኹ፣ እሶም መን ሰብ ስለ ዝበለኪ ዘይኮነስ፣ ንነብስኺ ትፈላጢኺ ስለ ዝፈልጠኪ፣ ኣብ ቃልዕ እምበር ተሓቢእኺ ስለ ዘይኮንኪ ትገብርዮ። እዚ ስለ ዝተብሃለ ዝለግበኪ ነገር የለን፣ ስለ ዝበሉ ከዓ ዝመጽእ ነገር የለን። ኩሉ ግዜ መትሓዚ መልሲ ዝሰኣነ ሰብ ግን ግድን ከጸልመካ ክፍትን እዩ። ብፍላይ ናብ ሶሻል ሚድያ ወፂኻ ናይ ህዝቢ ድምፂ ክትከውን እንተጀሚርካ ቀዳማይ ተጠቃዓይ ስለ ትኸውን፣ እዚ ባህርያዊ ናይ ቃልሲ ባህሪ እዩ ብመሰረቱ። ዋላ ጸባ እንዳስተኻዮ፣ "እዛ ጸባ እዚኣ እንታይ ደኣ ኣላ ተበሊላ?" ብለካ እዩ። "ጸሊም ዘለዋ ጸባ ሂብካኒ" ክብለካ እዩ። ምኽንያቱ በቃ ከጸልመካ ዝደለየ ሰብ ከጸልመካ እዩ። ስለ ዝገበርካ ኣይኮነ፣ ስለ ዝበልካዮ ኣይኮነ። ግን ቃልሲ መን እንታይ በለ ዘይኮነስ፣ እንታይ እየ ዝገብር ዘለኹ፣ እንታይ እዩ ናተይ ዕላማይ፣ እንታይ እዩ ዘዋፀኒ ኢልካ ምርጋፁ እዩ እቲ ዝበለፀን ማለት ዝኣክል እዩ። ንኻልኦት ዕድል የቐንየለይ። ሕራይ ዝሓው፣ ኣነ ሕራይ ዝሓው። እሺ፣ እሺ፣ ባረከላ ፊክ። ሕራይ፣ ሽክረን። ማዓ ሰላማ። ኣነ ነዊሕ ግዜ እንዳሃብኩ ንባዕለይ ናታትኩም ጌጋ ኣይኮነን። ኦኬ፣ መን ኣሎ ድሕሪኡ? ሂሩት ደዊልኩ ብዙሕ ሰዓት። ካልእ ግዜ እውን ኣብ ፍረንድ ዘይኮና ኣብቲ ሓደ ስለ ዝመጽእ ሕጂ እየ ዝሪኦ ዘለኹ ናይ ገሌኹም። ሃሎ፣ ሃሎ። ሄሎ። ሰላም፣ ሰላም። ሰላም፣ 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 እንዴት ነሽ? ብኣምሓርኛ እየ ዝዛረብ፣ ንእሽተይ ትግርኛ ተዝሓፅረኒ እያ። እወ፣ ተፈደሊ፣ ጸገም የብሉን። ኩሉ ሰብ ስለ ዝርዳእ ኣምሓርኛ፣ ኣነ ዲኸ? እወ፣ ይኽእል እየ፣ ይርዳእ እየ፣ ቁርብትለይ። ብዙሕ ሓያል ኣይኮነን፣ ግን ደሓን እዩ። አዎ፣ ስከታተልሽ ነበር እና የምትናገሪው በሙሉ 100% ትክክል ነው። እኔ ግን አጭር ነገር ልናገር አይደለም። እሺ። ይሄ ህብረተሰቡ፣ ኤርትራ የሚባል ህብረተሰብ በአጠቃላይ ትግሬን የማይወድ ህብረተሰብ ነው። ከጦርነቱም በፊት። እኔ ምን እላለሁ መሰለሽ፣ አሁን ይሄንን ከጨረስን ያው የሚደረገው በመንግስት በኩል ይደረጋል። እኔ የምለው ግን ትልቅ ዎል ቢትዊን ትግራይና ኤርትራ መሰራት አለበት። እስኪ ድምፅሽ ትንሽ ከፍ አድርጊው፣ ድምፅሽ ትንሽ ጨምርበት ወይ ቅረቢ፣ ማይክሮፎኑ ነው። የምሰማ? አሁን በጣም አሪፍ። እሺ፣ ቀጥይ። እሺ። እና እምልሽ ምንድን ነው፣ እነዚህ ኤርትራውያኖች የሚባሉ ሰዎች፣ ትግሬዎች፣ ከፍተኛ የሆነ እኔ አሁን አዲስ አበባ ነው ያደግኩት። ግን ይኸው ከእድሜ ሙሉ የምሰማው እነሱ ሲሳደቡ፣ ሰብ ሲጠሉ፣ ትግሬ ሲጠሉ ነው የምሰማው። እንዲህ አይነት ህብረተሰብ አያስፈልገንም እኛ ትግሬዎች። እንዲህ ሰው የሚጠላ፣ እንዲህ ባለጌ የሆነ ህብረተሰብ። አሁን እያቸው፣ እዚህ ሰው ዓለም በሙሉ እየጮኸ እነሱ እንዴት እስክስ እንደሚሉ እያቸው። ሁለተኛ ለእኛ ሳይሆን ለወንድሞቻቸው ትግራይ ሄደው ለሚቆሉት ወንድሞቻቸው፣ ለሚሞቱት ወንድሞቻቸው እንኳን ድምፅ ለመሆን ጉልበት ያጠራቸው ሰዎች ናቸው። ስለዚህ እኔ የምለው ለትግራይ ለወደፊቱ ሰላም የሆነው ይሄ ሁሉ የተደረገው ያው መንግስት ለመንግስት ይጨርሰዋል። በተረፈ ግን በሁለቱ ህዝቦች መካከል ግን የምሬን ነው የምለው በጣም ትልቅ የሆነ ዎል መሰራት አለበት። የማያገናኝ። ምክንያቱም አንድ ሰው የሚጠላሽ ከሆነ ልትቀርቢ አትችይም። እንዴት አድርገሽ ነው የምትቀርቢው? እኔ መጀመሪያ ስደተኞቹ እዛ ሲገቡ፣ ይሄ መቼ መሰለሽ? የዛሬ 7 ዓመት ምናምን እዛ ትግራይ ያሉ ስደተኞች ምናምን ሲባል፣ እንዴ፣ እነዚህ ስደተኞች ሰላዮች መሆናቸው ቢሆኑ በምንድን ነው የሚታወቀው? ኦ ኖ ኖ፣ እነዚኣቶም ኣሕዋትና እዮም፣ ኢሳያስ ሲ ከምዚ ከምዚ ገይርዎም እዮም፣ ንኩሉስ ክሳብ ብሎስ ኣይትኽእልን ኢኻ እያሉ ይዘጉሻል። ገባሽ? እቤት ስናወራ እንደዚህ እኔ አስተያየት እሰጣለሁ። እንዴ፣ እንዴት የሚጠሉ ናቸው? እንዴት አድርገው ነው አገራቸው ማለት ሰው ሀገር መጥተው ስኒ ዝም ይላሉ ብዬም ሀሳቡም አልነበረብኝም። ይኸው እንደተባለው ሰላዮች ሆኖ ተገኙ። ያ፣ የሚገርምሽ እኔ እስከ ዛሬ የአንበጣ ጉዳይ እስከሚመጣ እኔ በእነሱ በጣም በቃ በጣም በጣም ሌላ አስተያየት ነው የነበረኝ። የሚገርምሽ ማለት ሁላችን እናውቃለን እንደሚሳደቡ ምን፣ ግን እስከዚህ ድረስ ጥላቻ እንደነበራቸው ግን በዚህ አንበጣ ጉዳይ የተከሰተ በዛ ነው እኔ ያወቅኩት። በዛ ነው መታዘብ የጀመርኩት። ጦርነቱ ደግሞ ተዩ። በፊት ግን እንደዚህ ኖርማል ጥላቻ ነው የምታስቢው እንጂ እስከዚህ ስር የሰደደ እንትን ጥላቻ ግን ይኸው የሞተ 30 ዓመት ጥላቻ ነው፣ አዲስ አይደለም። አዲስ አይደለም። ይኸው ታዩ እኮ። በእርግጥ ትንሽ ፐርሰንት አሉ አይደል? እነሱን ቀላቅዬ መናገር አልፈልግም። ሪስፔክት አደርጋለሁ። ደለህ ፍትህ የሚፈልጉ የሚጮሁ ከኛ ጋር በጣም የሚሰማቸው ሁሉ ነገር ኮንትሪቢዩት የሚያደርጉ ሰዎች አሉ። እነሱ ሪስፔክት አደርጋለሁ። ግን ከፐርሰንቴጅ ግን ስታዩ ግን የትግራይ ህዝብ ምንድን ነው ያደረጋቸው? እንደዚህ አይነት ጥላቻ፣ እንደዚህ አይነት ጥላቻ እኔ ሰው ላይ አይቼ አላውቅም። እንዴ፣ እኔ የገረመኝ ራሱ የትግርኛ ሰዎች ሳይሆን አንድ በምን ቋንቋ ነው ስድብ፣ ለትግሬ ስድብ አወጡ ብለው ነገሩኝ። በአረብኛ አይደለም፣ በትግሬ ቋንቋ ነው ወይ በምናምን ስድብ አለ አሉሽ። ስድብ በቃ ለትግራይ ህዝብ ስድብ። እና ትግርኛ የሚናገሩ ህዝብ ብቻ አይደለም የሚጠላን። ኦልሞስት በሙሉ ሁሉም ብሔር ብሔረሰቦች የኤርትራ ከእነሱም ራሱ እንደዚህ ፐርሰንት ወጥቶ እንጂ የትግርኛ ተናጋሪ ነው በጣም ፈጣጣ የሆነ ጥላቻ ያላቸው፣ ግን በሙሉ ህብረተሰቡ በሙሉ የሚወደን ሰው የለም። በአጭሩ ማወቁ ጥሩ ነው። ወዳጅ አለኝ ብሎ የሚጠብቅ ከሆነ ሰው እኔ አይገባኝም። አዎ፣ ስለዚህ አሁን የትግራይ ሰው ከእንግዲህ ወዲህ መንቃት አለበት። ይሄ ኣሕዋት ነን የሚለው ነገር በፍጹም የማይሆን ነገር ነው። ምክንያቱም ሰው ካልወደደሽ አልወደደሽም ነው። ህብረተሰቡ ባለጌ ህብረተሰቡ በግዴታ ውደዱን፣ በግዴታ ወንድም ሁኑልን እኛ እያልን ነው። እኛማ ብዙ ሰው ከኛ ጋር እኮ የኤርትራ እንትን ፍራስትሬሽን አላቸው። ያለ እነሱም መኖር የማይቻል ነው የሚመስላቸው። እኔ አይገባኝም። ኖ ኖ ኖ ኖ ኖ፣ እኛ እንደዚህ አይነት ነገር፣ እኔ አዲስ አበባ አድጌያለሁ። የአዲስ አበባ ህብረተሰብ ብሔር ከብሔረሰቦች ሁሉም ነው አዲስ አበባ ያደገው። ግን በእርግጥ ፖለቲካው ምናምኑን ትተሽ እንደዚህ አይነት ነገር ግን የለም። ያ። ህብረተሰብ እያነሱ ህብረተሰብን መጥላት። ኦፍ ኮርስ አሁን ግን ያው ፖለቲካ ስለሆነ ሁሉም መቼም ሆኗል። ግን ቢሆንም ትግራያኖች ከአሁን ወዲህ ምንም አይነት ነገር እኔ ከነሱ ጋራ በፍጹም አልኩሽ። ከእንግዲህ ኣሕዋትና የሚባል ነገር የለም። እንዴ እየሰደብነሽ እኮ ዝም ብለሽ መቀበል አለብሽ። እኛ እንደሱ ስለለመድን ግዴታ ኖርማል ነው ነው እኮ ነው የሚሉሽ። ከሚገርመኝ መሀይሞች ናቸው። ይኸውልሽ፣ ማንሽ መሀይሞች ናቸው። መሀይም ሰው ነው ዝም ብሎ ሲሳደብ የሚውለው። ገባሽ? እውቀት ያለው ሰው፣ የሚያስብ ዘመናዊ የሆነ ሰው። አሁን 20 ሴንቸሪ እኮ ነው ያለነው። ሰውን ዝም ብለሽ ልትዘነጥይ አትችይም። እንዴ፣ እነሱ እኮ የእነሱ ምሁራን እኮ ሐቢብቲ፣ መጽሐፍ እኮ ጽፈዋል። እስከ ስንት ትግራይ እንደሚጠላቸው በጥላቻ በህዝብ ትግራይ ሊሆኑ እኮ መጽሐፍ እኮ ተጽፈዋል። ከሚገርመኝ በጣም ባለጌ ናቸው። በጣም ደግሞ ብልግናቸው ደግሞ የኋላ የቀሩ፣ በጣም ይሄ በጣም ወደ ኋላ የቀሩ። አሁን ለምሳሌ ኮሎምቢያ እና ሜክሲኮ አይዋደዱም። አዎ። ግን የማይዋደዱት በምንድን ነው? ኮምፒቲሽን እያደረጉ ነው። በሀገራቸው ኮምፒቲሽን የኛ የኛ ይበልጣል፣ የኛ የኛ ይበልጣል ብለው የማይዋደዱት። አዎ። አሁን እነዚህ ህብረተሰቦች ግን አንድ ላይ አይቀላቀሉም። በቃ በመንግስት ደረጃ ነው እንጂ እንዲህ አንድ ላይ መቀላቀል ምናምን ነገር አይቀላቀሉም። ምክንያቱም አይዋደዱም። ያ። ስለዚህ የትግራይም ህዝብ ቢሆን ከእንግዲህ ወዲህ ከእነዚህ ጋር አያስፈልጉም። አጥርህን አጥረህ አገርህን ማልማት ነው። አዎ፣ እንደሱ ነው። ኢሳያስ አላስገደዳቸውም። ኢሳያስ ግደሉ ነው ያላቸው። ሂዱና ተዋጉ። እነሱ ግን ከውጊያ አልፈው ይሄ እኮ የጥላቻ፣ የጭካኔ፣ እንደገና ደግሞ እዚህ እስክስ እየተባለላቸው። ያ። እንዴ፣ ሻምፓኝ ሁሉ ሲከፍቱ አልነበር እንዴ? አዎ፣ አደረጉ። ወይ በጣም አደረጉ። እኮ ሁሉ ሰብ ኣይኮነን እዩ። ኖ፣ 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 ኖ። ሁሉም ሰው ኦልሞስት በጣም ሀይ የሆነ ፐርሰንት ነው የደገፈው ይህንን ነገር። እኔ ኮመንታቸውን፣ ሁሉ ነገራቸውን አያለሁ። ያ። ስለዚህ በጣም ማሰብ አይደለም፣ ይሄ በደንብ መነገር አለበት። መነገር አለበት፣ መወያየት አለብን። አዎ። እንግዲህ ለወደፊቱም ህግ መኖር አለበት። ቱ ኤርሊ ለይቅርታም፣ ኣሕዋት ኢና ለማለትም፣ ኖ ንሕና እኮ ከምዚ ገይሩና እዩ ኢሳያስ፣ ንዓና እውን እኮ ከምዚ ገይሩና ለማለትም፣ ንስኻትኩም ለማለትም፣ እንዴ ገና እኮ ሰው ቁስል ላይ እኮ ነው፣ ገና እየሞተ እኮ ነው። የሚገርምሽ ለእኔ ስንት ሰው እንደደወለልኝ አቁሚ፣ አትናገሪ እንደሱ ብለሽ ልነግርሽ አልችልም። እኔ ደግሞ እኛ፣ እኔ በእድሜ በኩል ራሱ 50 ዓመት ሰምቻለሁ ስንት ነገር እየተባልኩ። ስለዚህ እናንተም ትዕግስት አድርጉና እኛ 90 ቀን ነው በትግራይ የተናገርነው። እስኪ ትዕግስት አድርጉ። አንድ ዓመት ራሱ አልቆዩም። ገና አፋችን ሊዘጉን በተለያየ መንገድ ያላደረጉት የለም። ቪዲዮ ቢያወጡ፣ ስድብ፣ ለእኔ አሁን ፎቶ ያወጡልኝ ራሱ ከአንድ ፎቶሾፕ አድርገው ከአንድ ሰውየው ተኝቼ፣ ኧረ ሐያ የሌላቸው ሰዎች የሚገርምሽ። እንደገና እዚህ ደግሞ አሁን እየተናገረ ነበር መጥፎ ነገር። እና ይሄ በጣም ነውረኛ ህዝብ ነው እንደዚህ አይነት የሚያደርግ ሰው። እኔ እኮ ለሚዲያ ነውረኛ ነው። የማይመጥን ንግግር አለኝ ማለት አይመጥንም ብዬ ራሴን ቆጥቤ ነው እንጂ እኔ እኮ ምሳሌ ልሰጥሽ እኮ እችላለሁ። አዎ፣ ሱብሃንአላህ። አያቶቻቸው ደግሞ አንድ ምሳሌ ልስጥሽ። አያቶቻቸው፣ እኔ ከትልቅ ሰው ነው የሰማሁት። ከትልቅ ሰው። አያቶቻቸውና ቅድመ አያቶቻቸው ምንድን ነበር የሚያደርጉት? አንድ ሰው፣ አንድ ኤርትራዊ ከትግራይ ከተጋባ ሐዘን ይቀመጡ፣ ለቅሶ ይቀመጡ ነበር። ያ አላህ። ይሄ በጆሮዬ ነው የሰማሁት። አም ሲሪየስ፣ እኔ ነገር ለማጋነን ብዬ አይደለም። አይደለም፣ አይ። ገባሽ? ስልጣን ያን ሒዞም እናኸዱ ሲ ምንድነው ለቅሶ ይቀመጣሉ። ዋት ነው ያልኩት። እና ባለጌ ህብረተሰቦች ናቸው። ይሄ ሊነገራቸው ይገባል። ያ። እኔ አምስት ስድስት አመጣልሻለሁ፣ ግን አሁን እንትን አይደለም። ያ። ሰው ባለጌ ከሆነ፣ አንድ ሰው ህብረተሰቡ ባለጌ ከሆነ ሊነገረው ይገባል። ምንድን ናቸው እነሱ? ከማን በልጠው ነው? ከማንም እኮ አይበልጡም እኮ። አየናቸው እኮ፣ ወታደሮቻቸው እኮ እግራቸው ምን እንደሚመስል እኮ አየናቸው። ኧረ እቺ ጣሊያን የተዋት ትዕቢት እኮ ነው። ምን ታደርጊያለሽ? 130 ዓመት ያደረገ ትዕቢት አሁን መቼም መንቀሉ በአንዴ አይቻልም። ተስፋ እናደርጋለን ለወደፊቱ። ከሰው እኮ ስትበልጥ እኮ ነው የምትሰብተው። አይ፣ እሱም አንዳንድ ጊዜ አገር እንደ አገር ሆኖ ስትሮንግ ሆኖ ከሁሉም ሲበልጥ እስቲ መቼም ስላሉ እንደ ሀሳባቸው እኮ ከትግራይ የባሱ ድሃዎች፣ መናገር የማይችሉ ድሃዎች። ሀሳባቸው እኮ አሁን ትግራይ አውድመው፣ ኢትዮጵያ አውድመው ኤርትራ ሊሰሩ ናቸው። ያ የምንሰማው ምን ጸዓዳ አስመራ ዶብ አለና ምናምን ምናምን። ሰው ዶብ ያለው ወታደር ነው እንደዚህ አይነት የበከተ እግርና ፕላስቲክ ጫማ አድርጎ የሚዋጋው? እና ኤኒዌይስ ቴንክ ዩ ስለሰጠሽኝ እድል አመሰግናለሁ። እሺ፣ የኔ ቆንጆ። ግን ይሄ እኔ ራሴ ወጥቼ እናገርበታለሁ። ይሄንን ብቻ ነው የምጎሰጉሰው። ከእንግዲህ ወዲህ ነቨር ኤቨር ኤቨር የትግራይ ህዝብ እና የኤርትራ ህዝብ ትልቅ ግድግዳ መሰራት አለበት። አንዱ ስታጫውተኝ የሚገርምሽ እንደ በርሊን ግድግዳ ለትንሽ ጊዜ ያስፈልገናል። እንደ በርሊን ግድግዳ ታስታውሲያለሽ? የድሮ። እሱን እኮ ነው የምለው እኔ። አይ ወላሂ ያስፈልገናል። እስኪ እንደሱ ቢሰሩልን ጥሩ ነበረ። ሀገራቸው እንትናቸውን ወንበራቸውን ይቆጣጠሩ እንጂ እኔ በእውነት ምርር ማለት በደንብ ነው ደብዳቤ ጽፌ ለእነሱ የምሰጠው። እንደዚህ ካላደረጉ ከእንግዲህ ኣሕዋትና ቅብጥስ እያልና እያሉ እንዲህ አይነት ባለጌ ባለጌ ህብረተሰብ እንግዲህ ወያኔዎች ራሱ እንደሱ ቢሉን አንሰማቸውም፣ አንቀበላቸውም። የለም። ይሄ ደግሞ በደንብ መጎስጎስ አለበት። በጣም መጎስጎስ አለበት። አዎ፣ ግዴታ ነው፣ አይቀርም። አመሰግናለሁ። እስኪ ቴንክ ዩ፣ ቴንክ ዩ። እሺ፣ የኔ ቆንጆ፣ እሺ፣ እሺ፣ ሰላም ሁኚ። ስልኬ ልኬልሻለሁ። እሺ፣ እሺ፣ ስልኬ ልኬልሻለሁ። እሺ፣ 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 የኔ ቆንጆ። ኦኬ፣ እሺ፣ ቻው በል፣ ቻው። እንግዲህ ከም ትሰምዕዎ ዘለኹም ኢኹም። ብመዓስ እውን ደውልለይ ኢልኩምኒ ነይርኩም፣ ኣይረኸብኩምንን። ሃሎ፣ ሃሎ። ከመይ ውዒልኩም? ከመይ ውዒልኪ? እግዚኣብሔር ይመስገን። ይቅርታ ነው እንኳን እዞም ክዛረቡ ዝጸንሑ እንዳሰማዕክዎም እንደ ጸኒሐ እናተኸታተልኩኹም ጸኒሐ ሲ ኣብዚ ናይ ኤርትራውያን ዝበሃል ዘሎ ነገር ኣብዚ ሕጂ ሰዓት ኣይኮነን 20 ፐርሰንት ክወሃቦም፣ 1 ፐርሰንት ክወሃቦም ኣይክእሉን። ምክንያቱ ሓደ ክልተ ሰባት ስለ ዝደገፉና ሓደ ክልተ ሰባት ወፂኦም ንዓና ንሕግዞም ወይ ከዓ ስለ ዝተዛረቡ ንዓና ዘምፀልና ለውጢ የብለን። ካብ ሕጂ ንድሓር ንዓና ኤርትራውያን ኣሕዋትና ክኾኑማ ኣይክእሉ በፍፁም ተኣምር። ኣብዚ ሕዚ ሰዓት ንሕና ሲ ሓደ ኣይ ከም ዝመስለኒ ብሽሮ ኣብ ናታቶም ኣጀንዳ ክንከውን የብለን። ሕጂ ኩሎም ኣብቲ ኮመንት ክሪኦም ከለኹ ትፃረፉ እምበር ምንም እሳቶም ብፀርፊ ብጉራ ብስኢልካ እንታይ ይበሃል ተዘይኮይኖም ሓንቲ ቁም ነገር ዘይብሉ ኣየናይ ታሪክ ጅግንነት እዩ ዘለዎም እስኪ? ታወት ተቐቢሎም ብታወት ገይሮም ጣልያን ተቐቢሎም። ኣነ እንኳን ካብ ማለት ብናሃተይ ዕድመ እንኳን ሕጂ ንሕና ኢና ስልጣን ኣትሒዝናዮ ወያነ ብላብላ እንታይ ኣበየናይ ኮይኖም እዮም ንሳቶም ኣየናይ ዓቕሚ ሃልይዎም እዮም ንሳቶም እስኪ ንወያነ ስልጣን ከትሕዝዎ ዝኽእሉ? እንድዕያ። እዚኦም ጉራ ብቻ እዮም። ድሕሪ ሕጂ ማነ ከማነ ወያነ መፂኡ ሕጂ ኣሕዋትና እዮም በቃ በታ ኣይኮነን ኣሕዋትና ክኾኑ ኣነ ጎረቤትና ክኾኑ ኣነ ፍቃድ የብል ማለት ብናሃተይ ኣካይዳ ፍቃደኛ ኣይኮንኩን። እዎ ድሓር ከዓ ከም ዝበልክዮ ግዴታ እዩ እምበር ሕጂ ንሕና ኣጀንዳና ጌርናዮም ዘይኮነ ምስቲ ዘለና ሽግር ዘጋጥመና ዘሎ ኣብ ሃገርና ስጋብ ወታደሮም ኣብ ዓድና ስጋብ ዝሃለዉ፣ ኣብ ርእሲ ህዝብና እንዳጨፍጨፉ ስጋብ ዝሃለዉ፣ ምስኡ ተተሓዘ ከዓ ኣብዚ ደገ ኮይኖም ክንደይ ሕማቕን ጽቡቕን ዘራቡ ስለ ዘለዉ፣ ንሕና ስቕ ኢልና ኣይንሓልፎምን ኢና። ኣብዛ እዋን እዚኣ ስቕ ኢልካ ትሕለፍ እዋን ኣይኮናን። ኣነ ከዓ ኢለዮም እየ። ወላ መዓልቲ 100,000 ግዜ ኤርትራውያን ኢልና ክነልዕል ኣድላይ እንድሕር ኮይኑ፣ ምስቲ ጉዳይና ተተሓዘ ኣገዳሲ እንድሕር ኮይኑ ክንዛረብ ኢና፣ ዝእውደና ሰብ የብልናን። ንሕና ስራሕና እንዳሰራሕና፣ እዚ ግን ክንምክቶ ኢና። እቲ ሓቂ ዘይብሉ ቅድሚ ሕጂ እውን ዝኩሉ ብፕሮፓጋንዳ ንዓና ዘጽልኡና፣ ንህዝብና ዘጽልእዎ፣ ዘጨፍጭፍዎ ዘለዉ እዚ ፕሮፓጋንዳ ናይ ባዕሎም ብወያነ ኢሎም ሓሶት ምዃኑ ሕጂ ይጋለጽ ኣሎ። ቀስቀስ እንዳበለ ይጋለጸሉ ኩሉ ነገር። ምክንያቱ ወያነ እዚኣ ጌራትና ኢሎም ሲ ማስረጃ ሓንቲ ነገር ከቕርቡ ይኽእሉን። ጥራይ ፕሮፓጋንዳ እዩ ኩሉ። ያ፣ ተፅዕቦ ኣለኹ እኮ እሱ። ኣነም ሕጂ ናሃቶም ሓደ ሓደ ሕጂ ከምቲ ዓንተ ወይ ኣልዒልክያ ዝዓፀኽያ ከምኡ ከም ጋቦም ኣለና ኣካይዳ ከም ዓንተ እዩ ኣለኹ። 20% ኣብዚ እዚ ኣነ ሕጂ ማለት ዘይተስማዕማዕኩሉ ዘለኹ። ምክንያቱ ርኢኽዮም እንድሕር ኮንኪ ኩላህና ኣብቲ ሶሻል ሚድያ ካብ ንሪኦም ውሑዳት እዮም። እስኪ ቅንዕና እንድሕር ሃልዎም ከም 20% ኣብ ውጭ ኮይኖም ወፂኦም፣ ኣብ ውጭ ዘሎ ህዝቢ ኤርትራ ኩሉ ብታይ ይበሃል ዶ ኣይኮነን፣ ብትግራይ ዶ ኣይኮነን መፂኡ? ናይ ትግራይ መንግስቲ እሞ ድሓንቲ ዝብላዕ ፋፋ ድዩ ገለ ይሃቦ፣ ግን ኣብ ናይ ትግራይ መሬት፣ መሬቱ ዓቂና፣ ገዛ ኣፅሊላ ዝሃበቶም ትግራይ ዶ ኣይኮነትን? ተቐቢላ ማያ ሓቒባ ሓፂባ ናብዚ ዓዲ ናብ ፅቡቅ ሃገር ክመፁ ዝገበረቶም ትግራይ ዶ ኣይኮነትን እዮም? ከም 20% ይኹን 10% ንበይኖም ወፂኦም ክሰላማዊ ሰልፊ ወፂኦም ክብሉ ዘይክእሉ። ኣይተረድኦም። ብቐዳማይ ሰማዕክዮን እኮ ሓደ መንእሰይ ዘምፀኽዎ ብዚ ክትጠሓኑ ኢኹም፣ ብማሽን ክትጠሓኑ ኢኹም ዝብል ዝነበረ ቆልዓ፣ ብትግራይ ሓሊፉ ክነግረኪ። ብትግራይ ሓሊፉ ናብዚ ወፃኢ መፂኡ ዝዛረቦ ዝነበረ፣ ኣነ ኣብ ቅድሚኡ ተዝረኽበኒ መቸም መቐተለኒ ነይሩ። እቲ ስጋብ ክንዲዚ እቲ ፅልኢት ናይ ትግራዋይ ነይርዎ። ሙሽ ዶ ንኢ እቲ ዓዲ እንታይ ዓዲ ኣለኩም እዩ? እንታይ ዓዲ፣ እቲ ጎቦታት ዓድኹም ከም ናይ ባፅዕ ጎርጉስም የብልኩም ወላ ገለ። ኣስለን ላ እቲ ጎርጉስም ኣይጠዓምዎ፣ ወላ እቲ ባሕሪ ይጠዓምዎ፣ ወላ ገለ። እዛ ዝበዝሕ ኣብ ደገ ተሰዲዳ ዝዓበየት ተወለደት እያ ርኢኽያ። ግንሲ ንሕና ከዓ እታ ጎቦ ዓድና ትጠቕመና። ንዓና ክኾኑ እዮም እምበር፣ ክስታይ ኮይ ሕጂ ይቅርታ ደኣ ኮሊፈ ክኸይድ ኣብሽሪ፣ ኣብሽሪ ደሓነይ። ትምህርቲ ቤቶም፣ እስር ቤት፣ I mean፣ ትምህርቲ ቤቶም ሳዋ ዩኒቨርሲቶም እስር ቤት ዝኾኑ ሰባት ሲ ኣየናይ መፅሓፍን ኣየናይ እንታይ ይበሃልን ኣንቢቦም ዳ እዮም እሞ ሕጂ ስለ እንታይ ይበሃል፣ ስለ ጥቕሚ ባሕርን እንታይ ይበሃልን ክፈልጡ። ባሕሪ ናታቶም ባሕሪ እንተሃለዎም ብባሕሪ ክሰግሩ ኣብኡ ህይወት ኣሕዋቶምን ህይወት እንታይ ይበሃሎምን እዩ ዝጠፍእ ዘሎ። ባሕሪ ሃልይዎም ኣየናይ ተጠቒሞም እዮም? ባሕሪ የብላን ኮይና ትግራይ ግን ዓንቢባ ኣይኮነን ንትግራይ ንሙሉእ ኢትዮጵያ ዓንቢቦማ ነይሮም ወያነ። ያ፣ ዓንቢቦማ ናይ ብሓቂ። ንዕኦም እንኳንሲ ኣፀጊዕናዮም ነርና። ምስ ባሕሮም ኣፀጊዕናዮም ነርና። እቲ ዝጉረሩሉ ዘለዉ ባሕሮም ሕጂ ማለት እዩ። ወላሂ። እቲ ናሃቶም ባሕሪ ንዕኦም መጥፊኦም መቕተሊኦም እዩ ኮይኑ። ግን ንሳቶም ኣይርድኦምን እዚ። ባሕሪ ስለ ዘለዎም ዘይኮነስ ርእሲ ክህልወካ ከሎ እዩ ኩሉ ነገር ክኸውን ዝኽእል። ትኽክል። ግን ነዚኦም ክትከራኸሪ ኣይትኽእልን ካብዚ ሕዚ ሰዓት እዚ። ምክንያቱ ኣነ ከም ዝርደኒ ንሳቶም ትምህርቲ ቤቶም ዋ እዩ። ከይዶም ኣብ ሳዋ ይጥኑ፣ ድሕሪኡ ከዓኒ ከም ገለ ተኢሎም ከዓ እስር ቤቶም ይእትዎም። ዩኒቨርሲቲ የብሎም፣ ትምህርቲ ቤት የብሎም። ተዘይፈልጡ ሰባት እኮ እዮም ኣብዚ ዓዲ ምሳና ዝነብሩ ዘለዉ። ምፅሓፍ ኣይኽእሉ፣ ምንባብ ኣይኽእሉ። ኣለዉ፣ መዓት፣ መዓት ኣናልፋቤት ኣለዎ። ገሪምኒ እውን እዩ። ንሳቶም ሕጂ ኣብዚ፣ በቃ ጥራሕ ንሳቶም ዘብልዋ ወረ እኒኣቶም። በቃ መልሓሶም ግን 17 መልሓስ እያ። ስለ ናይካቶም ዓዲ ተዛረቡ ተተባሂሎም ምንም ነገር ክዛረብዋ ዝኽእሉ ነገር የለን። ያ። ስለ ብትግራይ ተተባሂሉ ግን ሽማን ዘይሽማን ክህብዋ ይኽእሉ። እዚ እንታይ እዩ? በቃ፣ ንምንታይ ሓለፈትና? ቅንእም ኣለዎ። ቅንእ ስለ ዘለዎም እውን እዮም ማንካ ከይተረፈ፣ ሽኳር ከይተረፈ ሰሪቖም ዝኸዱ ዘለዉ። ከም ሰባት ዳ ሕሙም ደቂሱሉ ዝነበረ ከይተረፈ፣ ፍርናሽ ኣልዒልካ ይውሰድ፣ ነቲ ሕሙም ኣውሪድካ ናብ መሬት። ኣይ፣ ፀይቅና ክገብር ዝደል እንታይ ዝገብር? እናተቐንዘወት ነቲ ሓራስ ቀቲልካ ፍርናሻ ከፊላትሉ ዝነበረት ፍርናሽ ምስ ደሙ ተሸኪምካ ይፍየት። ተራ ኣይፈልጥን፣ በጃ ክትሰሚዕ ኣይፈልጥን። እዚኣቶም ኣብ ታሪክ ደቂ ሰባት። ገነዛት ደናቁር፣ ኣብዚ ሕዚ ሰዓት ከም ዝመስለኒ ሰይጣን ባዕሉ ሰይጣን እንዲ ክፉእ ዝበሃል ሰይጣን ኣነ ይቅርታ ጠይቑ እዩ ዝመስለኒ ኣብዚ ሕዚ ሰዓት። እሱ ንዕኦም ሰይጣን እንኳን ሰይጣን ክገልፆም ኣይኽእልን። ነዚኣቶም ብምንታይ መዐቀኒ ኢና? 20% ይኹን 5% ይኹን ኣሕዋትና ኢና መቸም እንታይ ድዩ መስለኪ? እቲ ንሕና እቲ እንታይ እዩ ዝበሃል? እቲ ሓቀኛታት ምዃን እዩ ዝሕሸና። ምክንያቱ እቲ 20% እኮ ክረኣይ እኮ ንመጻኢ ከማነይ ክረኣይ እኮ እዩ ኣሎ እኮ ግዜ። ስለዚ ንሕና ኣብቲ 20% ከማን እወ ይሕሸና። ለምሳሌ ኣነ ይሪኦም እየ ሓደ ሓደ ኤርትራውያን ኣብ ሚድያ ወፂኦም ዝዛረቡ ሰባት ኣለዉ። ንዕኦም ክሬዲቶም ክንህቦም ግዴታና እዩ። ያ እሲ እንታይ ደኣ? ምክንያቱ ረቢ እንታይ ይመስለኪ? ሓቀኛ፣ ሓቀኛ፣ ሕጂ ኤርትራ ይትብሉ፣ ኤርትራ እኮ ኣይኮነትን ንዓኹም ነፃ ወጊኣትኩም ወታደር እዩ ወይ ከዓ መን እዮም ዝብልዎ? ህግደፍ እዩ። ህግደፍ እዩ። ካብታ ኤርትራ ዝበሃል ዓዲ ኣይኮነን መፅኦም ንዓና ዝወግአና ዘለዉ። ድሓር ከዓሲ ከምኡ ክብሉ ከለዉ ዘይርድኣኒ ሲ ንሳቶም ደኣ እዚ ኩሉ ወያነ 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 ክትጠፍእ ኣለዋ ወያነ ጁንታ እንዳ ዝብሉ ዝነበሩ ደኣ ንኢ ከመይ ገይሩ ደኣ ንኢ ንዓኣቶም ሕጂ ደኣ ክስምዖም ጀሚሩ ህግደፍ ምስ በልናዮም? እቲ ሰብሲ እቲ መምዘኒኡ ሲ ሓደ ዘይምዃኑ እኮ እዩ ዘርእየኪ። ንሕና ቅድሚ ሕጂ ንኢሳያስ ጸሊእና ንኢሳያስ ሕማቕ ይገብር ኣሎ ኢልና ፍጹም ንህዝቢ ኤርትራ ኣብ ጽልኢ ክንእትዎ ሓሳብ እውን ኣይነበረናን። ምክንያቱ እሱ ኢሳያስ ካልእ እዩ፣ እቲ ህዝቢ ካልእ ኢልና ኢና ንኣምን። ኣብ ናህና ግን ወያነ መመኽነታ እንዳገበርካ ንወያነ ከጥፍእ እንዳበልካ ንህዝቢ ትግራይ መዕፀዊ ግን ምክንያቱ ሕጂ ንዓና መፂኦም ምስ ተዛረብካ ሲ ኡስታዛ ንዓኹም እኮ ኣይኮናን ነቲ ህዝቢ እኮ ኣይኮናን ህዝቢ እኮ ብጣዕሚ ሓዚና ኢና ዘለና ብዛዕባኡ ግን እንታይ መስለኪ ወያነ ግን ንዓና ዝገበሩና 27 ዓመት ዋ ወያነ ድዩ ዝገዝኦም ነይሩ ዋላ ኢሳያስ እዩ ዝገዝኦም ነይሩ ኣነ ይርዳእንን። ኣብቲ ስልጣን ሲ መን እዩ መን እያ ትመርሖም ነይራ? እታ ወያነ ድያ ትመርሖም ዋላ እቲ ኢሳያስ እዩ ዝመርሖም ነይሩ? ወያነ ፈላልያትና፣ ወያነ ከምዚ ገይራትና፣ ወያነ ርኢኹም እዞም ክፉእ ዝገብሩ ዝፈላለዩኹም እቶም እሶም እቶም ደቂ ዓድኹም እዮም። ንዓና ከማነይ ከምኡ ኢሎም ፕላን ኣውፂኦም ግን ኣይዕወቱን እዮም። ኣብ ህዝቢ ትግራይ ብፍፁም ብምንም ተኣምር ኣይፈላለዩን ብከምዚ ዓይነት። ስለዚ ከም ዝበልክዮ እዩ፣ ንመፃኢ እውን ክፃረ ክንረኣይ እንድዩ። እቲ ሓቂ ምዝራብ ዳ እምበረይ ማንም ንሕማቕ ዝሰብኽ ሰብ የለን፣ ንፅልኢ ዝሰብኽ ሰብ የለን። ኣነ ብወገነይ ከምኡ ዓይነት ሰብ ኣይኮንኩን። ግን ሓቂ ምዝራብ ግን ወላ ወድነይ ይኹን ወላ ወድነይ ጌጋ እንድሕር ገይሩ ጌጋ እዩ፣ ተወዲኡ። ክዝረብ ዝግብኦ ክዝረብ። እዚ ስቕ ኢልካ ቀልዓለም የለን። ካብ ፅልኢ ሓሊፉ ኣብዚ ሰዓት እዚ እኮ ምስ ኤርትራውያን ካብ ፅልኢ ሓሊፉ ይቐትሉና ኣለዉ። ምቕታል ምቕታል እውን ምስ ወታደር ዘይኮነሲ ምስ ህፃውንትን ምስ ሓራሳትን ምስ ኣንስትን እዩ ዝኸውን ዘሎ። ምሕልፎ እቶም ወታደር ኣምሓሩ ዝሓዝንሉ ኢሎም ኸ ሰሚዕክዮም ምሽ? እቶም ወታደር ኣምሓሩ ሲ ግደፉ ግደፉ ዝብልሉ ዝሓዝንሉ ኮይኖም ምሕልፎ እሳቶም። ተራእዩ እኳ እዩ ዘይፈልጥ። ናይ ለብ ዘበን እኳ ንበይኑ እዩ ዝገርመኪ። እንተኾነ ግን እኮ ሕጂ ሲ ነዚኦም ሲ ከመይ ጌርካ እዩ እሱ እኮ ኢና እቲ ጥያቄው። እዞም ሰባት እዚኦም ሲ ወታደር ምስ ወታደር ክትዋጋእ ከለኻ እኮ ሰብኣይ እዩ ጅግና ተባሂሉ ይፅዋዕ። እዚኣቶም ብምንታይ እዮም ክፅውዑ እስኪ? ኣብ ዓዲ ብዝተፈላለዩ ምክንያት ኢዶም ኣትዮም ምስ ኣንስትን ምስ ህፃውንትን ምስ ህፃውንቲ ክፃወቱ እዚኦም ኣብ ምንታይ እዮም ወታደር ዝበሃሉ? እዚኣቶም ኣብ ምንታይ እዮም ኣሕዋት ዝበሃሉ? ሓውካ እኮ ካብ ኣዴኻ ንኣቦኻን ወሊዳትልካ እኮ እንድሕር ደኣ ሕማቕ ዝገብር ተኮይኑ መጀመርያ ትመኸሮ ትምዕዶ ካብኡ ድሕሪኡ ግን እንድሕር ደኣ እንታይ ይበሃል ዝብል ተኮይኑ ናብ ሕጊ ኢኻ ተቕርቦ። እዚኣቶም ግን 27 ዓመት ንሕና ሲ 27 ዓመት ትግራይ ዓዳ ሒዛ ናይ ባዕላ ክብራ ጠቢቓ ናሃቶም ክብርን ናሃቶም ሽግርን ተሸኪማ ንዑ ድሓን ኣሕዋትና ኢኹም እተው ተባሂሎም ናሃቶም ወታደር ብድሕሪኦም እንዳተኮሱ ናሕና ወታደር ግን ተቐቢሎም እዮም ተንከባኺቦም እዮም ዓድና የንብርዎም ነይሮም። በዛ ላይ ከዓ ፅቡቅ ዕድል ከፊቶም ናብ ካልእ ዓዲ ናብ ዝተመቻቸ ዓዲ ክመፁ ክብሉ ተገይሮም እዮም። እዚኣቶም ምስ ብምንታይ ዓቕሞም ኢልካ እዮም ብስሩ ንትግራይ ክፃረፉ ዝኽእሉ እኮ እዩ። ንሳቶም ኣደኦም ሓፍቶም ኣሕዋቶም ቤተሰቦም ኩሎም ገዲፎም ክንዲ ንኢሳያስ ተዋጊእካ ምውፃእ ዓዶም ገዲፎም ዝተሰደዱ ሰባት እዮም። ሽንታማት ዝኾኑ ሰባት እዮም እዚኣቶም። ከመይ ገይሮም እዮም እዚኣቶም እዚ ንትግራይ ክፃረፉ ዝኽእሉ? ከምቲ ዓንተወይ ዝበልኩ ነገር ዘይተምሃርካ ኮይንካ እንድሕር ምንባብ ዘይትፈልጥ ኮይንካ እንድሕር ዘይተንብብ እንድሕር ዘይትምሃር ያው ካብ ፀርፊ ሓሊፍካ ምንም ክትፈልጥ ኣይትኽእልን። ናይ ኤርትራውያን ፀርፊ ጥራሕ እዩ። ሕጂ ቅድሚ ምእታወይ ላይፍ ትነግረኒ ሓንቲ ሓፍትና ሲ ኣብ መቐለ ኢላ ትክሲ ሓንቲ ንእሽተይ ቆልዓ ነይራ ተሓቢኣ መንእሰይ ጋና ድንግል እያ እታ ቆልዓ ኢላ ትክሲ። ሕጂ ምስ መፁ ምስ ኳሕኩሑስ ተሓቢኣ ማለት እዩ። እታ ዓባይ ሰበይቲ 80ን ገለን ዕድሚኣ ሓቢኣታ ሲ ኣይረኣይዋን ነታ ንእሽተይ፣ ነታ ዓባይ ሰበይቲ 80ን ገለን ዕድሚኣ ደፊሮማ ክነግረኪ። ማዕሮ ኣብዚ ዕድመ እዚ እንድዒ እንታይ ዓይነት ሰባት ከም ምዃኑ ኣነ ይርድኣኒ። ሰባት ብምንታይ እምነት ምሳና ኣሕዋት ተባሂሎም ክነብሩ? ብጣዕሚ ብጣዕሚ። ብከመይ እዮም እዚኣቶም ከ ድሕሪ ሕጂ ቀፃሊ ህይወት ምስኦም ክነብር? እዚኣቶም እውነት ብትና እውን ክንከውን እዩ። ከምቲ ዓንቲ ቤት ዝነበርኪ ዓብዪ ሓፁር ክግበረሎም እንተዘይኮይኑ እዚኦም ክንበር ኣይክእልን። ካብ ሕጂ ኣነ ይቅርታ ይግበረለይ፣ ኣነ ፅልኢ ምስባክ ኣይኮነን። ስምዒ እንዶ፣ ኣይኮነን፣ ፅልኢ መፍትሒ እዩ። ስምዒ እንዶ፣ ሓደ ሓደ ግዜ ክነግረኪ፣ ኣብ ሓዳር ሕምስ ዝበለ ሓዳር ተኮይኑ እንታይ እዩ መፍትሒ? ፍትሕ እዩ፣ ትፋታሕ፣ ተወዲኣ። እንታይ ኣለካ ተሓሚስካ ትነብር። ሕጂ ከዓ እዚ ኣይድያ ክንቦም ኢና ነቶም መንግስቲ፣ መፍትሒ ክኸውን ይኽእል እዩ ንሓፂር ግዜ፣ ስጋብ ዝናፋፈቕ ድዩ ወላ እንታይ ኣይፈልጥን፣ ስጋብ ዝፍታሕ ከምዛ ናይ በርሊን መንደቕ ተድልያ። ኣድላይታ ፅብቕቲ ሓሳብ እያ። ሓንቲ በቐዳማይ እያ ከምኡ ኢላትኒ፣ ሰሓቕ ሞይተ። ኣንቲ ሓቂ ኸ እዚኣ ሓሳብ ፅብቕቲ ሓሳብ ክነቕርባ ኢና። እንድሕር ሰሪሖምላሲ፣ ኣድላይት እያ። ሰብ ማዓረፈ ነይሩ ቁርብትለይ። ያ፣ ከማያ ክትከውን ትኽእል እምበር እዚኦም በቃ መልሓስ ጥራሕ። ንሳቶም ንጣልያን መዓኮሮም ቢሉ እንዳገረፈ ክንደይ ዓመት፣ 60 ዓመት ገዚኡ፣ 400 ዓመት እኳ ተገዚኣ ኤርትራ። ካብቲ ሓደ ናብቲ ሓደ እናተሸጋገረት። ኣየናይ መዓልቲ እዮም እስኪ ንሳቶም ተዋጊኦም ነፃነት ዝወፁ? ትግራይ ድማ ይርእይዋ ኣለዉ። ብኣርባዕተ ብሓሙሽተ ሃገራት ብእንታይ ይበሃል ከይተረፋ፣ ዝማዕበላ ሃገራትን ከይተረፋ፣ ብሰማይ ይኹን ብመሬት ቀጥ ኣቢላ እስካዕ ሕጂ ሒዛቶ ዘላ። ትግራይ ማለት እዚኦም ዓዶምን ህዝቦምን ኣንስቶምን ኣሕዋቶምን ዘኽብሩ ሰባት እዮም። ከምኦም ዓዶምን እንታይ ይበሃልን ገዲፎም ዝሃድሙ ሰባት ኣይኮኑን። ኣይኮኑን፣ ኣይኮኑን። እዚኦምስ ብምንታይ መመዘኒ እዮም እዚኣቶም? መልሓሶም ከፊቶም ንትግራዋይ ክፃረፉ ከለዉ ክንደየናይ ዝኣክል ዝወረዱ ምዃኑ ኢኻ በቃ ትርኢ። እስኪ መጠረሽታ ኣብ ናቲ ዓዲ ሲ ዝኾነ ግዜ ሕጂ ብዝሓለፈ ሰሙን ደው ኢለ ናይ ወታደር ክዳን ስለ ዝረኣዩ ጥራሕ ኣብታ ገዛ ኣብ ዓድና ትፈልጢ ኢኺ፣ እቲ ናይ ወታደር ክዳን ጥሮታ ክወፁ ከለዉ ሒዞም ስለ ዝወፁ ከብደንዎ እዮም። እወ። ኣጋጣሚ ኢሎም 10 ሰባት ኣብታ ገዛ ዝነበሩ ንኩሎም ቀቲሎሞም ከይዶም። ዋይ። ደፊሮም፣ ነተን ዝድፈሩ ደፊሮም፣ ነተን ኣጓላት ደፊሮም፣ ኣብ ኣንሃለዉ ግን ንኩሎም ቀቲሎም። እዚኡ ዝገብሩ ሰባት እዮም እዚኣቶም። ኧረ እዚኣቶም ዝዝረበው መዓልቲ ኣሎ እንጂ ችግር የብሉን። እሱ እንታይ ደኣ? እዚኣቶም ከዓ ነገሩ ኩሉ ግዜ እንታይ ይበሃል ስለ ዝኾኑ ምንም ምስዚኦም እንታይ መስለኪ? መጠረሽትኡ ምፍላጡ ፅቡቅ እዩ። መጠረሽትኡ ካብ ተኸዲዕካ ትነብር ዝኩሉ ዓመታት ኣሕዋት እንዳበልካ መጠረሽትኡ ኣሕዋት ከም ዘይኮንካ ምፍላጥ ፅቡቅ እዩ። ብጣዕሚ ፅቡቅ። ኣነ ፅቡቅ እየ ዝብሎ። ንዓና ኸይርና ደልዩና እቲ ተወፃዕናዮን እቲ ተፀረፍናዮን ዘለኣለም ክንደይ ተጎንቢሱ ዝኸይድ ዝነበረ ሰብ በዚ ሕውነት ፋልሶ ዝኾነ ሕውነት፣ ሕውነት ደይኮነ ካብ መጀመርታ እውን ርኢኺ ክልተ ዓዲ ኢኹም ተፈልዮም እዚኦም ኢሎም ተዝእምኑኻ ነይሮም እኮ እዚ ኩላ ይመፀን ነይሩ። ግን ልክዕ ቃቢልን ሃቢልን ዝገበርዎ ስራሕ ማለት እዩ ርኢኺ ብቕንኢ ዝጀመረ ማለት እዩ። ንምንታይ ንሃትካ ዘቕረብካዮ ንረቢ ንኣምላኽ ተቐቢሉ እኳ ንዓይ ዘይተቐበለኒ ኢሉ እኳ እዩ ቀቲልዎ። ቅንኢ እዩ በቃ ሓሰድ እዩ፣ ወላ ሓንቲ የብሉን። ደሓር ከዓ ነታ ሓፍቱ ክምርዓዋ ዘይፍቀዶ ሓፍቱ ማናቱ እንዲዮም ዝውለዱ ነይሮም ሰብ ስለ ዘይነበረ ሕጂ ኤክስ እዮም ዝኾኑ ነይሮም። ክልተ ማናቱ፣ እቲ ሓደ ወዲ ነታ ሓንቲ ጓል፣ እቲ ሓደ እዮም ዝምርዓው ነይሮም። ሕጂ እታ መዋልድቱ ንሃቱ ንዓኣ ተዘይተመርዓኽዋ ኢሉ ኣይፍቀድን እዩ ነይሩ ማ በቲ ሕጊ ንሱ። እዚ ርኢኺ ቅንኢ በቃ ቅንእን ሓሰድን እዩ ናይዚ ዓለም ሙሉእ ዳርጋ ዘሎ ሽግራት። እዚ ሕጂ ኣብዚ ናይ ህዝቢ ኣብዚ ናይ ኤርትራን ትግራይን ዘሎ ከዓ በቃ ፅልእን ትምክሕትን እዩ። ኣምሓሩ እውን ከምኡ ዓይነት ፅልኢ እዩ ዘለዎም ኣባና። ኣምሓሩ ከማነይ ካብ ናይ ኤርትራ ፍፁም ኣይፍለይን እዩ፣ ሓደ ዓይነት እዩ። ናይ ጥንቲ እዩ በቃ ናይ ጥንቲ ናይ ቀደም። ንሕና ሓደ መዓልቲ ካብ ዛዕባኦም ክንዛረብ ኢና። ሰባት ኣዲስ ኣበባ ኣብዚ እዚኣስ ትግራይ እያ፣ እወ ትግራይ፣ ዱባይ ደስ ትግራይ እንዳበሉ ዝዛረቡ ዝነበሩ። ጭራሽ ቢራ ባዕሉ ሓንቲ ቢራ እያ ኣብ ዓዶም ትፍቀድና። ሓደ ቢራ ሰትዮም ሲ፣ ሕጂ ምስታይ ገለ ገዛ ባ ንቐይር ከይትእስሩና ዝብሉ። ክሳዕ ክንድዚ እንታይ ይበሃል፣ ጨበጥ ስለ ዝኾነ ኣብቲ ዓዶም ስለ ዝሓዞም እቲ ኢሳያስ፣ ንሳቶም በቃ ምንም ድማ ዝገርመኪ ካብ ቀደሞም ነምሓራይ ይፈቱ ካባና። ንሕና ተዓፂና ኣብቲ እንዳሃለና ትግራይ ከምዚ ኢላ ክትዕንብበሉ ትኽእል ምኽንያት ዋይ ንሕና ባሕሪ እንዳሃለና እናበሉ። ግን ንሳቶም ባሕሪ ዘለዎም እምበር ርእሲ የብሎምና። ርእሲ እንድሕር ዘይብልካ እኮ ምንም እንታይ መስለኪ? እቲ ምሕሳድ ንባዕሉ ሲ ነመሊሱ ንዓኻ ንውሽጥኻ እዩ ዝበልዐካ። ረቢ ሲ ንኩሉ ዝከኣሎ ጎይታ ኩሉ ዘለዎ ሲ ንረቢ ለሚንካ ኩሉ ክትረኽቦ ትኽእል ኢኻ። እንታይ የተሓሳሰደካ? እንታይ ናይ ካልእ ሓውካ ፅቡቅ ስትሕጎስ ክትድሰት ኣለካ እምበረይ ፅልኢ ቅንኢ እንድሕር ኣለካ ኮይኑ ንባዕልኻ ነቲ ናይ ባዕልኻ ዝነበረ ከማን ትስእኖ ኢኻ። እቲ ብኢድካ ዝነበረ ንዕማ ረቢ ዝሃበካ ትስእኖ ኢኻ። ወከምኡ እዮም ከዓ ኮይኖም እዚኦም ሰባት እዚኦም። ምክንያቱ እቲ ኤርትራውነት ማለት ርኢኺ ጽልኢ ብትግራዋይ ጽልኢ እያ እታ ኤርትራውነት ትበሃል። ጽሩይ ኤርትራዊ ክበሃል ንትግራዋይ ክጸልእ ኣለዎ ናይ ግድን። በቃ ከምኡ እዩ ሕጊ ተሓጊጉ። እቶም ዝሕዝነኪ ድማ እቶም ጋና ክልተ ወለዶም ኣለዉ ኣክቲቪስት። ዝገርመኪ ኣብዚ ፌስቡካት ሲ ከም በዓል ስቶም ሳልሕ ዝበሃላ ወላ ከምቶም ካልኦት ቀንዲ ተጋሩ እዮም። ዝገርመኪ ቀንዲ ተጋሩ እዮም ሰብ ንባዕሎም። ግን እቶም ብፅብፅ ኣብቲ ሕብረተሰባት ዝፈጥሩ ግን ንሳቶም እዮም። ምክንያቱ እታ ትግራይ ኣላቶም ከይበሃሉ ጋና ሓወቦታቶም ኣብ ትግራይ ኣለዉ፣ ጋና ሓትነታቶም ኣብ ትግራይ ኣለዋ፣ ጋና ቤተሰቦም ፍርቆም ኣብኡ ኣለዉ። ብጣዕሚ እዮም ዝገርሙኻ። ናይዚኣቶም ቅልውላው ንኩሉ ሰብ እቲ ሕብረተሰብ ወላ ነቲ ህዝቢ ኤርትራ ቅልውላው ወላ ነቲ ህዝቢ ትግራይ ቅልውላው ዝፈጥሩ እዮም እዚኣቶም። ስለዚስ ክዕረ ተስፋ ንገብር። እንተዘየለ ግን ከምዛ ዝበልክያ እዛ መንደቕ ናይ በርሊን መንደቕ ተድልየና እያ። ኢትዮ ትግራይ ወይ ድማ ኤርትራ ትግራይ ትብል መንደቕ። ወይሎም ዓላማ ዘይብልና፣ ወይሎም ንሶም ዓላማ ዘይብሉ ኮንቱ ህይወቶም ዝጠፍእ ዘሎ እምበር ህዝቢ ትግራይ ፅባሕ ንግሆ ንዓላምኡና ንህዝቡን ንሃገሩን ስለ ዝኾነ ዝተዋግአ ዓወት ኣይተርፍን። ትግራይ ትዕወት። ክሕዘኪ። ሕራይ መዓረ የቐንየለይ። እሺ ደሓን ሕደር በሊ። ኩሉ ግዜ። ኣሜን ኣሜን ዝሓፍተይ ሽክረን። ክንዕወት ኢና ብሓይሊ ረቢ ክንዕወት ኢና። እወ ትዕወት እያ ብኢዝኒላህ። እሺ። ቀሪቡ እዩ። ቀሪብና ኢና። Thank you ስለ ዝሃብክን። ሕራይ ዝሓፍተይ ክድምስሱና ዝደለዩ እታ ጉድጓድ ንባዕሎም ይኣትውዋ ኣለዉ። ንዓና ዝሓፈርዋ ንባዕሎም ይኣትውዋ ኣለዉ። ይኣትዋ ኣለዉ። በሰላ ኣብ ልዕሊኡ ካሲ ዓላማ ንዘይብሉ። ምክንያቱም ንምንታይ ትዋግኡ ኣለኹም ምስ ትግራይ እዮም መልሲ ዘይብሉ እኳ እዩ። ቅንእ ጥራሕ እምበር ምንም ትርጉም ዘይብሉ። ዓላማ ዘይብልካ ክትጠፍእ ህይወትካ ኣሸጋሪ እዩ። ከምዚ ዓንቶ ዝበልክዮ ብኮሮና ነበለ እንታይ ይበሃሎም ይሕልፈሎም ኣሎ። ብኮሮና ድዮም ሞይቶም? ኮሮና እዩ ኮይንዎም። ወያነ እንዲ ኮሮና ኮይንዎም። እወ ወያነ እንድያ ኮሮና ኮይናቶም። እስኪ ወሕጂስ እዞም ኩሎም መናእሽተይ ተወለዱ እዞም መናእሰይ እዞም ቆልዑት ከማን ሕጂ ዲጂታል ወያነ ኮይኖም ሓደሽቲ ወያነ። ኩሉ ኣብ ትግራይ ዘሎ ኩሉ እቲ መንፈስ ናይ ነፃነት ወይ ከዓ እቲ መንፈስና እቲ ናይ ሃገርካ ምኽባር ወይ ከዓ እቲ ኣይትንክኡን ባህልነት ኣሎ እዩ። እወ ግዴታ ካብ ንእሽተይ ተወሊዱ ጀሚርኪ ካልእ ደፊ ኣብ ትግራይ ዘለዉ ሰባት ህፃውንቲ ግደፍ እዮም። ኣብ ኣሜሪካ ዘለዉ ደቂ 9 ዓመት ደቂ 8 ዓመት ኮይኖም ዘሕልፍዎ ዘለዉ ነገራት ንሪኢ ኣለና። ክሳዕ ክንድዚ እቲ ናይ ትግራዋይነት መንፈስ ክሳዕ ክንድዚ እቲ ጥምረትናን እቲ ሓይልናን ክሳዕ ክንድዚ። ኣይኖ ሓደ ሓደ ባንዳታት ኣለዉ። እዞም ሓደ ሓደ ባንዳታት ከዓኒ ኣብ ናይ ታሪክ ናይ ጓሓፍ ታሪክ ክኣትዉ እዮም ንሳቶም ደኣ። ኣሎ እንዲ ናይ ታሪክ ጓሓፍ ዝበሃል ጓሓፍ ናይ ታሪክ ኣብኡ ዝጓሓፉ ሰባት ኣለዉ እዮም። እዚኦም ኧረ ጓሓፍማ ኣይገልጾምን እዚኣቶም። ካልእ ዳንታ ክነውፀሎም ኢልክና ኢኺ። ጽሩይ ጓሓፍ ንሳቶም ገና ጸዓዱስ ወረገይ ጸዓዱስ ስምዒ ብዛ ዓድስ እቲ ጓሓፍ ከማናይ ተመሚዩስ እንደገና ኣሰሪሖም እዮም ዝምጽዎ። እንደገና እዩ ዝጥቀመሉ። ኧረ ክቡር እዩ እቲ ጓሓፍ ናይ ዓድና ክቡር ኣብ ፌስታል ጌርካ ብደንቢ ናይ ባዕሉ ጎማ ኣለዎ ወሲድካ ከዓ ናብ ናይ ባዕሉ ቦታ ትወስዶ። ጓሓፍ ኣብ መሬት ርኢኻ ኣይትፈልጥን። ከምኦም ዝበለ ብስሩ ፍሉይ ሽም እዩ ክወሃቦም ዘለዎ። ጓሓፍ ጥራሕማ ኣይገልጾምን እዮም ንሳቶም። ኣይገልጾምን። ሕራይ ዝሓፍተይ የቐንየለይ። ኣነ እውን ሕጂ ክውድእ እየ በቃ ንግሆ ስራሕ እየ። ሰዓት 2 ለይቲ ቀሪቡ ባና 20 ጎደል ኮይኑ ብጣዕሚ እየ ዘመስግነኪ። ካልእ ግዜ ንደዋወል። እሺ thank you thank you። ሕራይ ሓቢብቲ። ትግራይ ትዕወት። ሽኮር ኢና ከዓ እዚ ቆልዓኺ ረቢ ይሕፈዞ። ኣሜን። እሺ ዝሓፍተይ ቻው። እሞ በሉ ሰዓት ኣኺሉ። ኦኬ መን ኢኻ ዕድል ሃብኒ ትብል ኣለኻ ተመስገን። ኦኬ እስከ በል 2 ደቂቕ 3 ደቂቕ። ሰላም ሰላም። ሄሎ። ሰላም ሰላም ክብርቲ ሓፍተይ ተዛረቢ። ደሓን ዲኺ? ዓው በሊ ቁርብ ትለይ ዓው በሊ። ድምፂ ክርሕቕ ኣሎ። ድምፂ እቲ ቀስ ኣብልያ እታ ቴሌፎን ክድያ። እሺ። መስመር ኣለኹ፣ ትጋወ ሓንቲ። እወ፣ ንሰምዓኪ ኣለና። ከመይ ኢኺ ክብርቲ ሓፍትና? ሓቢብቲ፣ ደሓን፣ ኣልሓምዱሊላህ። ከመይ ኣለኺ? ደሓን ዶ? ጽቡቕ ኣሎ፣ ከመይ ትኾኒ? እግዚኣብሔር ይመስገን። ፕሮግራምኩም እኳ እናተኸታተልናዮ ኢና። ብጣዕሚ፣ ብጣዕሚ እየ ዘድንቐኪ ብናተይ ነገራት። ያ። ሓሳብኪ፣ ኩሉ ነገር ብጣዕሚ ስርዓት ኣካይዳኺ ብጣዕሚ እየ ዘድንቖ። ደስ በሃሊ ኣካይዳ፣ ኩሉ ነገር ደገፍ እነ ዓንዲ ሕቖ ኢኺ። ሓቢብቲ። ይስምዓኪ ኣሎ ዶ? እወ፣ እወ፣ ዓው ቁሩብ ተልኪ ጽቡቕ ነይሩ። ይስማዕ ኣሎ ከዚ ኸ? ሕጂ ጽቡቕ መጺኡ። እወ። እወ፣ እንታይ ድየ ክብለኪ ደልየ ይመስለኪ? ያ። ሓበሬታ ንእሽተን እያ፣ ዝሓፍተይ እኳ ላብ ጉዕቶ ተሰሚዓ፣ ሓወይ ኩሎም እናሰማዕክዎም እየ ምሽ። እወ። ተኸታተልክዎ እየ። እና እንታይ ድየ ክብለኪ ደልየ፣ ንእሽተን ሓበሬታ እያ ትብል ደልየ። ምክንያቱ እቲ ጸርፊ ሓደ ሓደ ሰባት ኣብዚ ኮመንት ብዙሕ ይርኢ ኣለኹ። እወ። ክንደይ ነገራት ይብላ። ካብዚ ደቂ እነአን የውፅኣ ካብቲ ቦቲ ሓውሲ። እወ። ካብ ክፀርፊ፣ ካብ ክፃረፉ ሓሳብ ፅቡቅ ዝገበረ ይፈቱ፣ ዝሓሸ ይፈቱ ኣብዚ ሰዓት። ያ። ካብዚ ፅቡቅ ድዩ እንታይ እዩ ለይሉ፣ ካብቲ ሓጉ እሳት እዩ ዝሞት ኣሎ፣ ዕሸል ህፃን ቆልዓ፣ እነታት ደቀን የውፅኣ፣ ወን ከዓ ሓተን የውፅኣ፣ ወን ከዓ ኣሕዋቶም የውፅኡ። ያ። ጠፊኦም ሰብ የጥፍኡ ኣለዉ። ህፃውንቲ ቆልዑ፣ መናእሰይ፣ ዕሸላት ደቂ ተንስትዮ፣ ካብ ኩሉ ነገራት ይቐርለን፣ ይቐርሉ፣ ይቐርሉ። ካብ ክፀርፊ ብዙሕ ነገር ኣነ ይርኢ ኣለኹ፣ ይከታተል ኣለኹ እየ። ካብዚ ተን ሕዝስ ሎማዓንቲ ደዊለ ዝኾነት መሓዛይ እኒኣ ብዓዲ ግራት ወገንሲ። ከመይ ኢኹም እንታይ ኢኹም ኢለያ። ላፍቲ ክመፁና ከለውሲ ላፍቲና ንሃዝ። መን እዮም ከዚኦም? መን ከተተሃልካ? ሻዕብያ እዮም፣ ኤሪትራ እዮም። ኢኺ ትሰምዒ። ብዝሓለፍክያ ኤሪትራ እዮም። ወታደር ናትና እዮም፣ ተጋሩ ናትና እዮም። መቐለ ተኸይድኪ ተጋሩ፣ ካባና ተጋሩ እዮም ዘጥቅዑና ኣለዉ። እንታይ ኢኹም ኮይንኩም ተተባሃሉ ግን በቃ ቅተሉ ስለ ዝተባሃልና ኢና። ክትደኽዩ ስለ ዝደለና ኢና። እነ ኤሪትራዊት ደቃ ባሕሪ ስለ ዝጓሓፈቶ፣ ያው ንስኻትክን ክተግጫ። ዋ፣ እነ ትግራይ ድያ ቀቲላቶም? ወላሂ። ስርዓቶም ዶ ይኾነ እዩ? ስርዓቶም እዩ። መንግስቶም እዩ። ንምንታይ ታንኦም ተመሊሶም ይድብድብዋ? እነ ሓዚናስ ነቲ ሕዘን ካማኸ ይኹን ዶ ይበሃል እዩ? ክስተኻኸል ዝኽእል ምስ መንግስቶም ኮይኖም እዮም ስርዓት ከውርድዎ፣ ከስተኻኽልዎ ዝከኣል እምበይ፣ እነ ትግራወይቲ ይኾን እቲ ክትዕርዮ ዘለዋ እቲ ስርዓት። ያ። ዘለዋ ስርዓት መንግስቶም ከስተኻኽለሎም ይግባእ። ከዓ ንሕና መንግስቲ ከዓ ንዓቶም ሕማቓት ይኾንና። ተቐቢሎም ሻብ ስደት ሻብ እስራኤል ዝበፅሑ ኣሕዋትና ኣለዉ እዮም። መሊኦም? ተወሰኑ ክሒዶምዎ እዮም። ተወሰኑ ከዓ ሞጊሶምዎ ይምግስዎ ኣሎ። ኣፎም ድዩ ኢዶም ግን ንረኣናዮ ነገር የለይ። ያ። ኣለዉ ዝፈልጦም ባዕለይ ክንደይ ብትግራይ ገይሮም ጥሒሶም ዝኸዱ። ብዙሓት፣ ብዙሓት እዮም ወረ። እኮ መለስ ተቐቢሉ። ሻ ሕዚ፣ ደብረፅዮን እንታይ ድዩ? ኣሕዋትና ኤሪትሮት ንዑ ኣሕዋትና ኢኹም። ክንደይ ሰላማዊ ትፈልጡ? ንንእሽተይ ሰዓት ምእንቲ መገስገሲ ክብሉ ሽመት ዝኽብሉ ግን ዝገበርዎ ኣንተ ፈሊጥናዮ ኢና። ኣይ ነገር ኣበረላታ እያ። እዛ ጉጃ ጉጃ ማንድዕላ እያ ኢልና እያ ኢና። ትሃይልና ሆነ ንፈልጥ ህፃውንቲ ቆልዑ እውን ዝፈሊጠን እየን ማለት እዩ። ያ። ምክንያቱ ህዝቢ ዘይፈለጦ ኣፍ ደገ ገዛ፣ ሕዚ ስደት ትፈልጥ እያ ገዛ ደፊእኺ ክትኣትስካ ከይገርኪ። ሰብ እቲ በዓል ገዛ ከይፍለጥኪ። ዋና ነገር ህዝቢ እዩ። ያ። እቶም ክልተ ህዝቢ ፈትሖ እሞ ሓደ መንግስቲ እኮ ብውልቂ ይኾን መንግስቲ ክኾን ዘሎ። እቲ ህዝቢ ብዝመረፆ እዩ። ትኽክል። ህዝቢ ብዝመረፆ እንታይ ከምዚ ኮን እኒኦ ክበሃል ከሎ እንታይ ምሰል ኢድካ እስኪ ሃባ፣ ሓሳብካ እስኪ ሃባ ተባሂሉ ሓሳብ ሂብካ እዩ ዝግበር። ለማንኛውም ደስ በሃሊ እዩ ነይሩ፣ ግን ሙሉእ ዘይብሉ ኮይኑ። እቲ ህዝቢ ንምንታይ ይጭፍጨፍ? ሓደ ህዝቢ ሓደ ኣካል እዩ። ኮይኑ ግን ሓንቲ ሎማዓንቲ ዝሰማዕዋ ኣብዚ ሃብኒ ዓዲ ሰለማዊ ሰልፊ ተገይሩ ንመጀመርያ ግዜ ሎማዓንቲ ርኢና ኣለና። እወ። ወፂኦም። ወፂኦም እንታይ ኸኢላ? ናመን ይከታተላ እያ። ካብ ቀደም እታ ሰብ እሳ ሰኺራ ነብሳ ዘይትቆፃፀር ሰብ እያ። ደዊለላ ግን ምልዓል ኣብያትኒ። እንኳዕ እውን ዘይመልዓለትኒ። እወ። እንኳዕ ዘይመልዓለትኒ። ምክንያቱ ጓል ኣንስተይቲ ኣይትመስል እያ። ጓል ኣንስተይቲ እኮ ራህራህ እያ። ዋ፣ ንምንታይ ስለ ሰብ ኢልና ስለ ናብቲ ቦታሊካ ዘይኮንና ኣቲናሲ ከም ሰብ መጠን ዝሓዝን ሰብ ኣሎ ዶ? እምበይከ ደቂ ኣንስትዮ ድየን? እምበይከ ካብ መን እዮም ተፈጢሮም እቶም ደቂ ተባዕትዮ? እዚ ህዝቢ ክጠፍእ ዝደልይዎ? ከም ሰብ እሞ ሕደግ እሞ ከም ሰብ መጠን ከም ሰብ ሰብ ምዃኑ ብቑዕ እዩ። ሰብ ድዩ ከብ ስሩ? እንታይ ዳውለት ሰይጣን ዝዓረፎ ሰብ ኢና ዘለና። ክንተ እያ ንዝከታተል? ብዝህዚ ሰዓት ሞት ዓንቶ ብዝህዚ ቀደም ኣይመስለኒ ነይሩ። ያ። ክዚ ክሪኦ ከለኹ ግን ኣብ ስምዒት ቤዛኸ ብጣዕሚ እዩ ኮይነ። ሕዚ ግን ድሕርነኒ ጀጋኑ ኣለውና፣ ብዙሕ ነገር ትሕበን፣ ብዙሕ ኢኻ ትፈልጥ። ያ። ኮይና ግን ትማሊ ሓንቲ እዛ ምን እያ ስማ ኣላ፣ ብዙሕ ነገር ትዛረብ፣ መክያጃ እያ። ሰኺራ ከተላ ክትወፅእ ከላ ሰዓት ግን ይፈልጣ እየ። ሰትያ ነብሳ ዘይትቆፃፀሮ። ግዛዕ ፌስታል ጌርኩም ሕቆፍዎ ነኒስ ተጋሩ ክትብል ከላ ሰዓት ብደንቢ ገይረ ይፈልጣ እየ። ግን ይኾን ናይ እሳ ባዕላ ትግራወይቲ እናሃለየት ግን ትግራወይቲ ኢላ ብምንታይ ትግርኛ እያ ተዛሪባትና ንዓና? ኣነ ገርመኒ። ብምንታይ እያ ትዛረብ ነይራ? በኣማርኛ ድዩ ወላ ብእንግሊዝ? ባዕላ እኮ ትግራወይቲ እያ። ትዛረቦ ነበረት ብትግርኛ እዩ እምቢ፣ ወን በኣማርኛ ወን ብእንግሊዝ ይኾን ትዛረባት። ግን ነቶም ንባዕላ ለብ ዝበፅሐቶ ኢላ ልውላድ ውላዳ ከዓ ትሕሰበሉ እዛ ሰብ እዚኣ። ብእግዚኣብሔር መዓት ከይወርዳ። ኣትም ኣሕዋትና፣ ኣትም ኣሕዋትና ዘለኹም ወለድና፣ ሕሰቡ ከም ሰብ መጠን። መዓት ሓንቲ ጓል ኣንስተይቲ ክትግሰሲ ኣብ ላይ መጠና ክትውቃዕ ክትፅፋዕ ቤተ ክርስቲያን ቤተ መስለም ኢላ ተቃፀለት ክዕለል። ዋ፣ ኣበይ ከ እዩ ክሰፍር? መን ከ እዩ ክሰፍሮ? መን ሒዝካ ከ እዩ ክስፍር? ሕደጉ ሓይና ሓቂ ንዛረብ። ንዓይኒ ስለ ሰብ፣ ከም ሰብ፣ ከም ጓል ኣንስተይቲ ንደቂ ኣንስትዮ ዘለኸን። ኣቱም ደቂ ተባዕትዮ ከዓ ከም ደቂ ተባዕትዮ። ሓቂ ከይትነውዑ ድሓር። እነ ኤሪትራዊት ወድኺ መልሲ። ወዲ ሓፍትኺ መልሲ። ወዲ ሓውኪ መልሲ። ወዲ ሓወቡኺ መልሲ። ድሓር ግን ኣውያት እያ ክትኮን። ዋጭ ዋጭ ክትብል እያ ድሓር ክትወፅእ ጉድ ከላ። ዝተረፈ ተልዩ ግን ካብዚ ካብ ምፅራፍ ካብ ምምዓት ንዓ ወደይ ከምዚ እዩ ተመለስ ምባል ይሐይሽ። ሀጂ፣ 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 ምውት ፀጉዕት ሒዙ ሰብ እኮ እዩ ሀጂ፣ ሀጂ ዝብል ኣሎ። ዋ። ኣለኸ ድበል? ያ፣ ሰምዓክ ኣለኹ ፅን ኢለ። ኣብሽሪ። ፀጉዕት ሒዙ። ያ። ሓወይ ኣብዚ ሰፊሩ ቤተሰብ፣ ዘይግድስ ሰብ ፀጉዕት ሒዙ። እቶም ሕማቕ ዝዛረብሎም መምለስ ሕማቕ ገይሮም ስለሉ መፁ እዮም። ስለ ህዝቦም ዘይምሕሳቦም ባሎ ባሎ ኢሎም ዘቃልሱ ኣለዉ። መምለሲ ሕማቕ ነገር ወንካ በቃ ሓደ ነገር ዘለዎ እዩ እምበይ ንምንታይ እቶም ሓደ ሓደ ፅቡቕ ዝዛረብሉ ህዝብና ዝብሎ ህዝብና፣ ዓድና፣ ታወትና፣ ኩሉ ህዝብና ተመለስ ስምዐና ዝብሉ ሓደ ሓደ እንታይ ስለ ዝኾነ ፅቡቕ ሓዉ ፅባሕ ንጎ ክምልሰሉ ምዃኑ ክምለሰሉ ስለ ልበለ እዩ። ተን ሓትና ሕማቕ ፅቡቕ ዝዛረባ ኣለዋ፣ ግን መምለሲ ስለ ለይብለን፣ ወን ድማ ኣብዚ ስለ ዝደቐለ መምለሲ የብልናይ። ሕማቕ ንግበር፣ ሕማቕ ገይራትና እያ እሞ፣ በሎ በሎ ኢልና ከነባእስ ኢና ንማለን፣ ግን ሕማቕ ገይረን። ወረ እንታይ መን ሕማቕ፣ ወረ እንታይ ሕማቕ ገይርዎም፣ ሕማቕ ዝገበሮም ሰብ የለን። ናይ ባዕላቶም ፅልኢ ዝተኸሉ ደኣ እምበር። ካብ ሚኒትራ ኣባ፣ ካብ ሚኒትራ፣ ሚኒትራ ስክ ያኒ ወላ ንትግራይ ሕማቕ ተለይ ገበርናዮም፣ ወላ ሕማቕ ተገበርናዮም፣ ነቲ ዓዶም እዮም ሕማቕ ዝገብርዋ ኣለዉ። መሲልዎ እምበር፣ ነቲ ዓዶም እዮም ባላ ባላ ኢሎም ህዝቢ ለጥፍእዎ ኣለዉ። ኣዚርካ ክትሓዞ ከለኻ እኮ፣ ነቲ ኤሪትራዊ እኮ እዩ ዋላ እውን ክንብሎ ንኽእል። ምክንያቱ፣ ኤሪትራ ክትሓስበላ፣ ኣነ ትግራይ ክሓስበላ ተኾይነ፣ ዓደይ ትግራይ ክሓስበላ ተኾይነ እኮ፣ ጥጥዑሙ እየ እምበይ፣ በላ፣ በሎ፣ በሎ፣ ከምዚ፣ ግደፍ፣ ከምዚ እኮ እዩ፣ ተይለ፣ እዚ ኮይነ፣ ፀግዒ ኮይነ፣ ለይምለሳ ተኾይነ እየ። ከቃስለ እያ ኣለኒ። ያ። ከቋስል ኣለኒ ማለት እኮ እዩ። ኣብዚ ኮይነ ለይምለሰላ ተኾይነ እኮ፣ ፅወይ ለይፅወይ፣ ሕማቕ ለይሕማቕ ኢለ ኣውረኹ፣ በሎ፣ ከዋቕዕ ኣለኒ። ወን ከዓ ልጥቕሚ ኢለን ክንደይ ነገራት ልጥቕሚ በቃ ልኸምኡ ነገር ብቅርሺ ዝተሰደዳ እውን ተገዚአን እውን ክኾና ይኽእላ። ግን ከምኡ ይኾን እዩ። ቅርሺ ዘብለ እውን ተገዝአ ነገር ክህልዎ ይኽእል እዩ። ኣምሓሩ ክንደይ ዝተጠቐመ ትግራይ እኮ የለይ። ፅባሕ ንግሆ ከምደይ ዝኾኑ ንፈልጥ ኢና። ፅባሕ ንግሆ ክዳመዩ እዮም። ጀሚሮም እኳ ኣለዉ በሃልቲ ኣለዉ። ያ፣ ጀሚሮም። ኣይኮነ ንምንታይ ዝኩሉ ጥቕምታት እዩ፣ ዝኩሉ ጥጥዕነት እዩ፣ ፍቑይ ደሮን ኮይኖም እኒኦ እኮ ብምንታይ ድዩ? ብህዝቢ ትግራይ እኮ እዩ። ትግራይ እኮ ግዜያዊ ሰሪሑ ባዕሉ ጭፍሪ እዩ ዝዓቢ። ትክክል። ናይ ብሓቂ። ንዓቶም ተሸሽዎ። ንዓና ፅቡቕ ዘይገበሩ ንኤሪትራ ፅቡቕ ክገብሩ ኢልካ ሕልሚ እዩ። ከድምዩ፣ ክዳመይ ከምዛ ኮይና እኒኣ ክጉምጠሉ። ፃሕሊ በሊዕኻስ ቆሻዕ በቃ ከምኣ እያ። በሊዕኻ ብዘይላ ከምታ መፅዮምላ ከም ዘይመፁላ ብቲ ቡቲ። ኤሪትራ ምን ብባሕሪ ከምኡ ሓሊፉ፣ ብትግራይ ገይሮም ዝመፁ ዝመፅ ቤት ስርዓት፣ ዝመፀ ዶ ነይሩ እዩ? የለይ። ንምንታይ ትሱ ይርስዕዎ? ሓትና ሳላ ሓትና ፀሊልና ኢና ኢሎም ትልበክላ እንኦም ዘየቕንዑ። ንምንታይ ቱ ካብ ኤሪትራ ውፃእ ሓው ዘለኻ ኣይኮነካይቲ። ህግደፍ ሓቂ ተልይዎ። መንግስቲ ኣሰያስ እኮ ምንም ዝገብሮ ይምህለወይ ህዝቢ ተዘይገይርዎ። እነ ወደይ ተትብል፣ ወድኻ እነ ህዝቢ ወድነ፣ ወድነ ተትብል ነይሩ የመበለ። ህዝቢ ክኸድ የብሉ፣ ወደይ ክኸድ የብሉ፣ ህዝቢ ሆይ ንዓው ሰላማዊ ሰልፊ። እነ ኩላ ወዳ ጓላ ተዝወፁ ነይሩ ጠጠው ምበለ። ሓትና የሞቱ፣ እሳቶም የሞቱ፣ ንሕና የሞትና። ኩሉ ርስትታት እዮም ጠፍአ። ደንቁ ለለ እንዳለ እኮ እዩ። እንዳለ ዓውዲ ነፍሲ ክብለክስ ኣብቲ ህዝቢ እንታይ ገበረ? እቲ ህዝቢ እንታይ ኣበደለ? ገርመኪ ብጣዕሚ። ህዝቢ እንታይ ገይሩ? እቲ ህፃን ቆልዓሲ እንታይ ገበረ? ትቐሺ እንታይ ገበረ? እቲ ዲያቆን እንታይ ገበረ? እቲ ቤተ ክርስቲያናት እንታይ ገበረ? ጭከና በቃ እንታይ ጭከና፣ እዩ ገይሩ? ጭከና እንታይ ካበይ ከም ዘምፅዎ ዝልቦም እዚ ኣይርድኣናን እዩ። ክብርቲ ሓፍተይ ብጣዕሚ እየ ዘመስግነኪ። ሓደ መጠረሽታ ዕድል ሃብኒ ዝበለ ኣሎ እሞ ንዕኡ ሂበ ከዓ ንኢ ክዓፁ፣ ካልእ ግዜ እውን ተመለሲ ኢኺ ክንዘራረብ ኢና። ብጣዕሚ እየ ዘመስግነኪ። ኣብሽሪ ክንዕወት ኢና ብሓይሊ ረቢ። ክንዕወት ኢና። እግዚኣብሔር ኣምላክ ኣሎ። እወ። እስኺ ኣይኺ፣ እዞም ዝፀርፉ ኣለዉ፣ እዞም ከምዚ ኣለዉ፣ ሓቅነት እያ ንዓኺ ተዋፀኪ። ሓቂ ኣብ ምድሪ፣ ሓቂ ኣብ ሰማይ። ሓቂ ተዛረብ ኣብ ምድሪ፣ ኣብ ሰማይ ለ ተመረመረ እዩ። እወ፣ ናይ ብሓቂ። ኩሉ ሓቂ ልህይወትካ እያ። ሓቂ ልህይወትካ እያ። ነታ ነብሲ። ለማንም ይኾንቲ። እቲ ሓቅኺ ከዓ ቀፅልላ፣ ኣጆኺ። ሓራይ መዓረ። ጎብዚ፣ ጅግና ኢኺ። እሺ ሓቢብቲ። ጅግና ናይ መወቀል እዩ። ሕዚ በፅሒ ጅግንነት ኣይወፅእ። ጓል ጀጋን ስለ ዝኾንኪ ጅግና ኮይንኪ ኣለኺ። እና ላብ ውላድኪ ክሓልፍ ሩፈየ ኢልኪ ካሕሳ ዓድኺ ኣጆኺ ኮለል ክነብለኪ ኢና። ክበርግኺ ኣሜን። ዕድመን ጥዕናን ይሃብና። ሓራይ መዓረ የቕንየለይ። ተስፍኡ እኳ ይኣክል፣ ተስፋ ይኣክል። ኣጆኺ፣ እሺ፣ ኣጆኺ፣ መዓረ። ክብረት ይሃበለይ፣ ሓራይ። ዝዕድል ዝልምሃኪ ሓራይ ብጣዕሚ መዓረ። እየ ዘመስግን። የቕንየለይ፣ ሓራይ ኣጆኺ፣ ዝሓፍተይ። እሺ፣ ሓራይ መዓረ፣ ደሓን ሕደሪ። ቻው በሊ፣ ቻው። ኦኬ፣ خلاص፣ آخر واحد መን እዩ ዝበለኒ እሞ ዝፀሓፈለይ እዚ፣ ኦኬ። ንስኻ ዲኻ መጠረሽታ ተሪፍካ ዘለኻ? ኦኬ። ألو، السلام عليكم. وعليكم السلام ورحمة الله وبركاته. كيف الحال أستاذة؟ الحمد لله. ፅቡቅ፣ الحمد لله. تفضل. ከመይ ጥዕና? ደሓን ዲኺ? ደሓን እየ፣ الله يسلمك። ደሓን እየ። ኣብ መወዳእኪ ጌርክያ ደኣ እምበር። እወ፣ ናትካ ሕጂ 2 ደቂቃ ኣለካ። 2 ደቂቃ ኣለካ። ኣይወዳእክን ዲኺ? ኣለኹ፣ ኖ፣ ኖ፣ ኣብ ላይቭ ኢኻ። መጠረሽታ ንዓኻ ኢለካ እኮ፣ ይረኣኻ እንዲ ኣይትርእይን ዘለኻ ማለት እዩ። ላ፣ ኣይረኣኹን ጸኒሐ። እወ፣ ንዓኻ እዩ፣ ዕድል ኣለካ፣ ትፈደል። ያ፣ ጽቡቅ፣ ጽቡቅ። ሓሳብ ተገዲፍካ ኢኻ? ማለት ብዙሕ ዕድል ሂብክዮም፣ ብዛዕባ ኤርትራውያን ምዝራብ ተርፍ መሓሸ። ብዙሕ ግዜ ብኦም ምዝራብ ስራሕካ ምጉንዳብ ማለት እዩ። ተረዲእኽኒ? ኦኬ። ብጣዕሚ ኣነ ማለት ተሓዝን እየ። ወላ ኣነ ኤርትራዊ እንዴ፣ ግን ብጣዕሚ እየ ዝሓዝን። ብጣዕሚ ዝስምዐኒ ነገር ማለት እዩ። እወ። ብፍላይ እዚ ነገር እዚ ዝገብሩ ዘለዉ ከዓ እንታይ መሲልኪ? እቶም ጀበርቲ ዝበሃሉ ሕብረተሰብ እዮም። ኣነ ክነግረኪ፣ ካብኣቶም እየ፣ ኣነ ኣይኣምነሉን እየ፣ ኣነ ከም ጀበርቲ ከማን ኣይኣምነሉን እየ። መረዳእታ ስለ ዘይብለይ ንዓይ ንነፍሰይ ማለት እዩ። ያ። ዋላ ጀበርቲ ኢኻ ክትብል፣ ከምኡ ስለ ዝዓበና፣ ኦኬ፣ ጀበርቲ ክትብል ኢኻ ከም ኖርማል ክንወስዶ። ግን መረዳእታ ኣብዚ ሕጂ ሰዓት ኣብ ምዕቡል ዓዲ መፂኻ መረዳእታ ክትረኽበሉ ትኽእል ነገር ግን ዋላ ሓንቲ ነገር የለን። ዘርዚሩ ከረድአካ ዝኽእል ገለ እንታይ እዩ ትመጻጽኣኻ ታሪኹ ገለ ገለ ወላ ሓንቲ መረዳእታ ዘይትረኽበሉ ነገር እዩ። ተረዲኽኒ? ያ። ስለዚ ኣነ ማለት ኣብኣቶም ሲ ግዜ ተዘይተወስደ ይሓይሽ። ንሪኦ ኣለና እቲ ዝግበር ዘሎ እቲ ሓቂ እቲ መሬት ዘሎ ኩሉ ንሪኦ ኢና ዘለና፣ ንሰምዖ ኣለና። ኣብ ጀዋልና መሊእና ኣለና። ደዊልና ብኡ ዘረጋገፅናዮ ማለት እዩ። ተረዲኽኒ? ያ። ኣለዉ ቤተሰብ፣ ኣለዉ ስደተኛታት። ካብኣቶም ደዊልና ዝሓዝናዮ ኣብ ጅባና ኮፍ ኣቢልና ኣለና። ንግዜ ኢልና ዘቐመጥናዮ ኣለና። ስለዚ እንታይ ኣሎ መሲልኪ፣ ሓደ ሰብ፣ ካብ መንነቱ ክሃድም ዝደለየ ሰብ፣ እንታይ ኢኻ ብሓይሊ ክትእትወሉ ይትኽእልን ኢኻ። ተረዲኽኒ? ጽቡቕ ኣሎ። እዚኦም ከዓኒ ንመንነቶም ድነጸጉ ባዕሎም ሲ ከመይ ጌርካ ኢኻ ንስኻ ክሳይ ናትካ ክትገብሮም ትኽእል? እዚኣቶም ነብሶም ዝጸልኡ ሰባት እዮም። ሓደ፣ ፍጡር ክብሉ ብጽልኢ ዝተበሉ ሰባት እዮም። ተረዲኽኒ? ዝተሃንጹ ሰባት እዮም። ያ። ብጽልኢ ዝተሃንጸ ሰብ ወላ ሓንቲ ዘእትኻ እቲኻሉ ሲ ከምዚ እንታይ ዝበሃል ምስል ኣሎ መሲልኪ? ፈሊጡ፣ ዝደቀሰ ሰብ ሲ፣ ነቕኒቕካዮ ነይትስእ ዝበሃል ዘረባ ምሽ ኣሎ ሓቀይ? እወ፣ ትኽክል። ተረዲኽኒ? እዚኦም ከ ከምኡ እዮም ዓይነቶም እዮም። በቃ ብሕፅር ዝበለት ከምኡ ዓይነት እዮም ኮይኖም ዝስምዑ። ተረዲኽኒ? ያ። እዚ ናይ ዜግነት ኣይኮነ፣ ወላ ናይ ገለ መለታት ናይ መንነት ኣይኮነ። እዚ ብሂማኒቲ ጥራሕ ከማንሲ፣ ወገን ናቶም ንክትኸውን ዝገብረካ ነገር። ባረከላ ፊክ። እሳ እያ እታ ዘረባ እኳ እታ ቀንዲ እውን እኮ ርኢኻያ ንሳ እያ። ሓደ ሰብ ሰብ ኮይኑ ሲ ቁርብ ዝኾነ ይሃሉ ይሃሉ እምበር ንጸላኢኻ ከማን ሕማቕ ኣይትምነ፣ እዚስ ንጸላኢኻ ኣይትምነዮን ምሽ ዝበሃል ኣሎ ክትዛረብ ከለኻ፣ ገለ ክፉእ ክትርኢ ከለኻ፣ እዚስ እንኳን ዶ ንናሃትካ ሲ ንጸላኢኻ ከማን ኣይትምነየሉን ይበሃል። ሳሕ ወላሂ፣ ሳሕ፣ ሳሕ። ሕጂስ ካብዚ ወፂኦም ሲ ብሕልፊ ከዓኒ፣ ብሕልፊ ብእስልምና ደረጃ ሲ፣ ያኺ ብእስልምና ደረጃ ኣነ ዘይርድኣኒ፣ ረሱል ሰለላሁ ዐለይሂ ወሰለም ሲ፣ "ወማ ኣርሰልናከ ኢላ ራሕመተን ሊልዓለሚን" እዩ ተባሂሉ። ራሕማ ሲ ሳሕ፣ ሳሕ። ነስላማይ ጥራይ ዘይኮነ ሲ ንኹለን ዓለማታት፣ ኣብ ዓለማታት ኣለዋ ዝበሃላ ንዕአን ከይተረፈስ ርህርህና ክመሃረሉን ርህርህና ንክኸውን እዩ መፂኡ። ንሕና ግን ብኣንጻሩ ካልእ ስእሊ በቃ፣ ካልእ እዚ ህዝቢ እዚ እቲ እስላማይ ሲ እቲ ጨካን ህዝቢ ከም ምዃኑ ጥራይ እዩ ዘርኢ ዘሎ። ኣነ ንእስልምና እየ ዝሓዝነሉ። ኣብዚ ዝዕዘቦ ነገራት ሲ እንታይ ኣሎ መሲልኪ? ወላ ኣብዚ ናትኪ ዝዕዘቦ እየ ዝብለኪ። ኣነ ያ። እንደ ማለት፣ ወላሂ ልዓዚም ሕማቅ ክዛረበክ ሰሚዐኪ ይፈልጥ እየ። ማዓርፍ እንድዒ ብኸመይ እዮም እቲ ሕማቅ ዝርድእዎ ዘለዉ። ግን እንታይ ይመስለኒ መሲልኪ? እቲ ከምኡ ዘረድኦም ዘሎ ምኽንያት፣ እቲ ተዓባብያና ኣብቲ ኤርትራ ክንዓቢ ከለና፣ ኣብቲ ኣስመራ ዝነበርናላ፣ ወላ እቲ ኣገልግሎት ክንነብር ከለና፣ ኣገልግሎት ኮይና ክንነብር ከለና፣ ያ። እንታይ ኣሎ መሲልኪ? እቲ መንግስቲ ክሕዘካ ከሎ ከመይ ይተሓዛ ድሕዘካ መሲልኪ? ሓሲብካ ኢሉ ሲ፣ ሓሲብካ ኢሉ ይኣስረካ እዩ። ስግሮ ዶ ሓሲብካ ተባሂልካ፣ ሓሲብካ እኳ እዩ። ዕድመ ልቀይቢ ተዋሂብዎ ሲ፣ ሓሲብካ ኢሉ ይኣስረካ። ሕጂ እዚ ማለት እዩ ከዓ እንታይ እዩ መሲልኪ? ብተጋሩ ዝዝረብ ነገራት ተረዲክን ንኣብነት እዛ ናይ ጥባሕ ጥባሕ ትበሃል መፅያ ዝቐነየት ሓንቲ ዘረባ ቀንያ ተረዲክኒ ብቻልኮር ወላ ብገለ መለታት ብሕብሪ ብፈዓም ገለ ጌርካ ዝስልከያ ቀንያ ፀኒሓ ኣብዚ ለንቅነዚ። እወ፣ ተረዲክኒ? እወ፣ እወ። እወ፣ ሕጂ እሳ እታ ዘረባ ተዘረበ ዘረባ ሲ ኣነ እንድዒ ሓደ ህድእ ኢሉ ዝርድኦ ሰብ ወይ ህድእ ኢሉ ክሰምዕ ምስማዕ ዘዘውትር ሰብ እንድሕር ሃልዩ ቀላል ሲምፕል ዝኾነ ዘረባ እዩ ኢሎም ካብ ሓደ ክልተ ዘዋህለልክዎ ዘረባ ዝሰማዕክዎ ሲ ተመሳሳሊ ከምዚ ዓይነት እዩ ኢሉ እዩ ተዛሪቡ። ያ። ይነግር እዩ ዘሎ። ንኣብነት ሓደ መስቀል ዝገበረ ሰብ እንድሕር ደኣ ነይሩ፣ መስቀል ዝገበሩ ሰባት ሲ፣ እቲ ብፍላይ እቲ መስቀል ዝገበረ ሰብ ሲ ጨካን እዩ ነይሩ ኢልካ ኢኻ ክትዛረብ ትኽእል። ሳሕ። ወይ ሽጋራ ዝሰቲ ሰብ ነይሩ እንድሕር ደኣ ኮይኑ፣ ያ። ጨካን እዩ እቲ ሽጋራ ዝሰቲ ዝነበረ ሰብ ኢልካ ኢኻ ክትዛረብ ትኽእል። ያ፣ ሳሒሕ። ከምኡ እዩ ደምፅዋ ዘሎ። ግን እንታይ ይመስልኪ? ናብቲ ናይ ሃይማኖት ነገር ናብቲ ናይ ካልእ ቁርንቁስ ንምእታው ብሓሲብካ እኳ እዩ። ተሓሲብካ ትበሃልሲ ከምኡ እዩ እቲ ሓሳባቱ። ሓሳባቱስ ከምዚ እዩ። ኣብቲ ውሽጡ ልቢ ኣትዮም። ዋ፣ ንዑ ጥራይ ዘይኮነ፣ በቃ ዕልመል ቀይቢ ተዋሂቦም፣ ዕልመል ቀይቢ ተዋሂቦምሲ ኣብቲ ውሽጢ ልቢ ኣትዮም፣ በቃ ነቲ ሰብሲ ትንታነ ይህብሉ። ኣነ እብለኪ ኣለኹ፣ ኣነ ወገን ገለ መለታት እዚ ንሓቂ ኢለ እየ ዝዛረበኪ ዘለኹ። ትስምዐኒ፣ ጽባሕ ንጎ ሕሳብ ወዕቓብ ኣለና፣ ንማንም ሰብ ኣሎ። ተረዲእኪ? ብዙሓት ኣነ ዝፈልጦም ኣለዉ፣ ክጻረፉ ክሪኦም ከለኹ ብጣዕሚ እዩ ዝስምዐኒ። ብጣዕሚ እዩ ዝስምዐኒ። ብፍላይ ድማ መበቆሎም ኣብኣ ዝኾኑ ሰባት እየ ዝብለኪ ዘለኹ። ኣጸቢቑ ዝፈልጦም። ንፈልጦም እንዲና ኣጸቢቕና። ኣጸቢቑ ዝፈልጦም መተዓቢተይ ዝብለኪ ኣብኣ ዝኾነሲ ክጻረፉ ክሪኦም ከለኹ ዓጂብ። ሸሃዳ። እወ፣ ናይ ግድን እያ፣ ታናቶም ከይትወጽእ፣ ታናቶም ከይትወጽእ እኮ እዩ። ስለዚ እቲ ዝበልካዮ እኮ ናይ መንነት ቅልውላው እዩ። ብጣዕሚ ናይ መንነት ቅልውላው ሽግር ኣሎ እዚ ጉዳይ እዚ። ሕጂ እዚኣቶም እንተመሲልኪ፣ ኣነ ንማልባት ወላሂ ኣልዓዚም፣ እዛ ዘረባ እዚኣ ኣነ ኣባይ ክትኽትም ደስ ዝብለኒ፣ ብኦም ተዘይተዘርበ፣ ብፍላይ ብኣኺ ደረጃ ተረዲእኽኒ፣ ብዛዕባ እቲ ዓዲ፣ ብዛዕባ እቲ ውጹዕ ህዝቢ፣ ብዛዕባኡ ጥራሕ ዘረባኺ ይጻረፉ የብሉ። ሕሳብ ወዕቓብ ኣሎ ጽባሕ ንጎ። ያ፣ ኣስላማይ፣ ንሕና እውን እኮ ኩሉ ሕሳብ ወዕቓብ ኣለዎ። ያ፣ በብሓቁ ኩሉ ክወርድ እዩ። ሰሒሕ። ንተወሰነ ኣድላይ ነጥብታት ክነብለሉ ኢና ኢና እምበረይ፣ ንሕና ካብ መጀመርታ እቲ ኣጀንዳ ተለዓለ ርኢኻዮ፣ በዚ ያ፣ ይሰምዓካ ኣለኹ። ቀጽል። ስለዚ ነዚኣቶም ኣይትኽሰሩሎም ቃላት፣ ተረዲእኽኒ? ብዛዕባኦም እዚ ኢልካ፣ እዚ ኢልካ ምዝራብ ጽቡቕ ኮይኑ ኣይስምዐንን። ያ ኡስታዛ፣ ተረዲእኽኒ? ክብርቲ ሰብ ኢኺ፣ ክብሪ ኣለኪ፣ ክትጻረፊ ሕማቕ ዘረባ ክዝወጸኪ ኣነ ሰሚዐ ኣይፈልጥን እየ። ተረዲእኽኒ? ሳይድ ወገንኪ፣ ወገንኪ ነዛ፣ ስማዕ እንዶ፣ ነዛ ናይ፣ ወላ እውን ዝበለ እንተበለ፣ እቲ ትግራዋይ ዝብለኪ ዘለኹ፣ ዝበለ እንተበለ፣ ዋ፣ ወሪድዎም ዘሎ እኮ መዓት እዩ። ኦፍ ኮርስ፣ ኣብ ኤርትራ ወሪዱ ዘሎ ንፈልጦ ኢና። ንሕናስ ኩሉ ግዜ ክነግረካ፣ ንሕና ብዛዕባ ህዝቢ ኤርትራሲ ዘለኣለም ምስ ሓመምናን ምስ ሓዘንናን ኢና ክነግረካ። ኣነ ንሕና ብወገንና፣ ኩሉ ግዜ ምስ ሓዘብና፣ ኣብቲ ዘድልዮ ዝግበር ነገራት፣ ኣብቲ ሙእተመራት ኩሉ ግዜ ብዛዕባ ኤርትራ ክዝረብ ከሎ፣ እቲ ኣኼባታት ከይወዓልናዮ፣ ከይሰማዕናዮ፣ ከይሓዘንናዮ ኣይሓለፍናን። ሙስተሒል ንሕና ከምዚ ዓይነት ኣተሓሳስባ እዚ ይጥፍኡ ይደምሰሱ እዚኣቶም ዝበሃል ኣብ ሓንጎልና ሲ ከምኡ ዓይነት ዝመጽእ ሰብ ኣሎ ኢልካ ከማን ኣይትሓስቦን። እንኳን ዶ ከምኡ ዓይነት ጽልኢ ክሕዘና። ሕጂ ኸኣ ኣብዛ ናይ በቐዳማይ ርኢኻያ፣ ነዛ ዓባይ ቀድያ ዝገበርዋ እዛ ናይ ጥባሕ ጥባሕ ኢሎም፣ ኣነ ንባዕለይሲ እንታይ ኢለ ገሪሙኒ። ዋ፣ እዞም ሰባት እዚኦም ሲ፣ እዚ ኩሉ ህዝቢ ትግራይ እንዳተወደአ ሪኣክሽን ዘይገበሩ ሲ፣ ሕጂ ሲ ሓደ ውልቀ ሰብ ከምዚ ኢሉና ኢሎም ከምዚ ክገብሩ ከለዉ ሲ፣ ያዕኒ ስጋብ ክንደየናይ ናትካ ጥፍኣት ከም ዝደልዩ እኳ እዮም። ስጋብ ክንደየናይ ንዕኡ ሲ ምስቶም ቀተልቲስ ኣለና እኳ እዮም ኢሎም። ዝመውት ዘሎ ድዩ እቲ ውጹዕ ወላ እታ ቃል፣ እቲ ቀታላይ፣ ኖ፣ ኖ፣ ነቲ ቀታላይ ተኸላኺሎምሉ። ወላ እውን ሕማቅ ቃል በቃ እዚ እዮም፣ እዚኦም ቀተልቲ እዮም፣ እዚኦም ኤርትራውያን ከምዚኦም ወላ እንተ ዝብል እየ ዝብለክ ዘሎ። እወ፣ እወ፣ ኣብ ሰዓት እዚ ተዝብል፣ እወ። ንዓይ ኣነ ሚኒንግለስ ካብቲ ዝመውት ዘሎ ንዓይ ተረዲእክኒ፣ ካብቲ ዝመውት ዘሎ እታ ቃል ንዓይ ቃል እንታይ ይገብረካ? ኣነ ንእግረ መንገደይ ክዛረባ ዝደሊ ተረዲእክኒ፣ ዝኾነ ሰብ ኣነ ከም ኣነ እየ ዝብለኪ ዘለኹ፣ ዝኾነ ሰብ ንዓይ ጸሪፉ ኣቢሉ ወላ ሓንቲ ክገብረና ኣይክእልን እዩ። ማንም ሰብ እየ ዝብለኪ ዘለኹ፣ ኢላ ኣላሁ ስብሓን ወተዓላ። ተረዲእክኒ? እቲ ዝጸርፍ ሰብ ተረዲእክኒ? ኣነ ንዒቐ እየ ዝኸይድ፣ ወላ ሓንቲ ከም ዘይገብረኒ ስለ ዝፈልጥ። እንታይ በዚ ንእግረ መገዲ ክዛረበላ ዝደሊ፣ መለስ ሓደ እዋን እንታይ ኢሉ ተዛሪቡ ነይሩ መሲሉኪ ኣብ ኢንተርቪው ናቱ? ደስ ይብለኒ፣ ኩሉ ግዜ ኣነ ዝወስዳ ምሳሌ እያ እዚኣ። መለስ መላጣ ግሽጣ ኢሉ ክጻረፍ ማንም ሰብ ይኽእል እዩ። ኣብዛ መላጥ እዚኣ መጺኡ ዝትንክፍ ግን ያወይ የለን ኢሉ። ሓቂ። ዘረባ እዩ። ተረዲእክኒ? ድሌቱ ክጸርፈኒ ይኽእል እዩ ማንም ሰብ። ኣብዛ መላጥ መጺኡ ግን ክትንክፈካ የብሉን። ሕጂስ ብኸምዚ ዓይነት ከማን ተዝርድእዎ፣ ከምዚ ገይሮምስ ኣክሰፕት ገይሮሞ፣ እቲ ዘረባ እዚኦም ተጎዲኦም እዮም ዘለዉ። ተቢሎም እዮም ዘለዉ። ከመይ ገይሮም? ምኽንያቱ እሳቶም ርኢኻ ክንገድፎም ኣለና፣ ሸለል ክንብሎም ኣለና። እምበሺ ከማን ነቶም ወሪሮም ዘለዉ ክስተ ክንገብሮም ክንኽእል ኣለና። ናይ በዓል ናስር ዑመር ርኢኻዮ ጽልኢ፣ ጋና ብትዊተር ዝጀመርዎ ዝገርመካ፣ እዚ ኩሉ ቪድዮ ክዛረቡ ብጀካ ብወያነን ብተጋሩን ካልእ ዘረባ ዘይብሎም፣ ኣነ ካብቲ ዝገረመኒ ማለት እዩ፣ ሓደ ካብ ስዑድያ ሓደ ሓውና ይነግረኒ፣ ቪድዮ ርኢኾምሉስ በቃ ርኢኻያ ኡስታዛ ሱዓድ ዳዕዋ ገዲፋ በቃ ከምዚ ኮይና ሕማቕ በቃ ስእሊ ኣርእዮሞም። ሰንቢዱ እንታይ እዩ፣ እንታይ ተረኺቡ ኢሉ ማለት እዩ። ስለ ዘይተኸታተለ እቲ ጉዳይ፣ እቲ ቪድዮታት ኣትዩ ርእይዎ። እሞ እንታይ ዳ እሞ፣ ያዕኒ ምሸለካ ከምዚ ሓደ ሓደ፣ ረቢ ዝፈርሕን ዝርዳእ እቲ ዲን መጺኡ ከምኡ ክብል ከሎሲ፣ ያዕኒ ኣዱንያ ገና ኣላ ብኸይር ማለት እዩ፣ ሓደ ሓደ ኣለዉ ማለት እዮም ትብል ማለት እዩ። ምኽንያቱ ንዓኻሲ ካብቲ እስልምናስ ዳርጋ ከውፁኻ በቃ ወሲኖም እዮም ዳርጋ ኣውፂኦምኻ ክነግረካ። ብዛዕባ ዕርድኻ ይዛረቡ፣ ብዛዕባ ገለ ይዛረቡ። እሞ እቶም ዲን ኣለና ዝበሃሉ፣ እቶም ኣስላም፣ እምበሺ እቲ ካልእሲ ዋላ እኳ ኣብቲ ጸርፊ ይኹን ዋላ ኣብ ገለስ ጀንትልና ከማን ኣለዎ። ነቲ ጸርፊ ከማን እኮ ጅንትልና ኣለዎ እዩ። ሕሰቦ እሞ፣ ያኒ፣ ይጽረፈካ ደሓን ግን ኣለዎ ገደብ። ስእሊ ንዓይ ፎቶሾፕ ገይሮም ሲ ኣብ ዝገርመኒ ናይ ህዝቢ ትግራይ፣ ውሕሉልን፣ ወረጃን ምዃኑ ዘብለኒ፣ ደስ ዝብለኒ እቲ ተኣሽሙ ወላ ሓደ ብዙሕ ዝበኪ ሰብ ኣይርእን። ተረዲኽኒ? ከምዚ ወሪድዎ ዘሎ ኣነ ብዛ ክብለኪ ኣለኹ፣ እዛ ሕጂ ሰዓት ኣነ ብዙሕ ግዜ በኺየ። ብዙሕ ግዜ በኺየ። ላኖ ከብደይ ኣይክእልን እዩ ከምዚታት ዓይነት ክርኢ፣ ተረዲኽኒ? ከምዚ ዓይነት ወላሂ ኣብ ገገዙ ተዓጽዩ ክንደይ ዝበኪ ዘሎ። እዛ ነገር እዚኣ ብለኪ ኣለኹ፣ እዛ ነገር እዚኣ፣ ኣብ ናህና ሕብረተሰብ ኣብ ኤርትራ እንተ ወሪዳ እንተትኸውን ነይራ፣ ብዙሕ፣ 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 ገበናት ምተሰርሐ ወላ ኣብዚ ወጻኢ እየ ዝብለኪ ዘለኹ። ብዙሕ ብኽያት ምረኣና። ተረዲኽኒ? ምኽንያቱ እቲ ተዓባብያና ኣግረሲቭ ኮይና ስለ ዝዓበና፣ እቲ ብጭንቀት ስለ ዝዓበና፣ ዝኾነ ነገር ሕጂ ትርእዮ እንዲኺ፣ ባእስታት ዝበዝሕ ገለ መለታት ኣይትርእዮ እንዲኺ? ክኢሉ ተጻዊሩ ዝኸይድ ሰብ ርኢኽዮ ትፈልጢ? እሶም እዮም ዝበኣሱ። ተረዲኽኒ? ስለዚ ኣነ በዚ ብጣዕሚ ብእግረ መንገዲ የድንቆ ንህዝቢ ትግራይ ብጣዕሚ ዝነኣድ ህዝቢ እዩ። ተረዲኽኒ? ከምዚ ወሪድዎ ዘሎ ነገር፣ ከምዚ ወሪድዎ ዘሎ መዓት፣ ኣነ እንድዒ ትማሊ ደዊለ ነይረ ናብ ትግራይ፣ ኣብ ታሽሙ ወዲኣትኒ ኣላ ቻርጅ እምበር መስማዕክዎ ነይረ እግረ መንገደይ። መሊእዮ ኣለኹ። ክገርመኪ፣ ሓደ ቆልዓ እዩ፣ ሰብኣይ ሓብተይ ኣላትኒ ንእሽተይ እዩ፣ ጓል ኣቦይ ኣብኡ ትነብር ኣላ። ሰብኣያ እቲ እንታይ ይብለኒ? ሓደ ቆልዓ እዩ፣ ወዲ 3 ዓመት እንዳተፃወተ ከሎ እቶም ሰራዊት መፂኦሞ ገዛ ኣሎ ኢልዎም፣ ፀዋዓዮ ኢሎሞ፣ ፀዊዑ የምፅኦ ማለት እዩ። ምስ መፀ እቲ ቆልዓ እቲ ሓዊ ዓቢ ምስ መፀስ፣ ኣዴኻ በላ ኢሎሞ። ኣደይ ገዛ ኣላ፣ ፀዋዕያ ኢሎሞ፣ ፀዊዕዋ። ነቲ ንእሽተይ ቆልዓ ንዕኡን ኣብ ቅድሚኣ ዘርጊሖሞ። ንዕኦም እንዳረኣኽስ ግይኺ ንበሪ። እዚ ካብ ሰብኣይ ሓፍተይ ዝሰምዖ ዘለኹ ተረዲእኒ። ብጣዕሚ ሼም፣ ብጣዕሚ ዘሕምመካ ነገር እዩ። ከቢድ ነገር። ኣነ ክሰምዖ እዚ ብጣዕሚ እዩ ዝሰሚዕኒ፣ ተረዲእክኒ? ትማሊ እየ ዝብለኪ ዘለኹ። እቲ ሼም ዝግበር ዘሎ ብጣዕሚ ሼም። ደም ዘንብዐካ ነገር፣ ከሕውየልካ ዘይክእል ነገር። እንታይ ገዲፎምልና ከዱ ኣለዉ? ከቢድ ነገር፣ ከቢድ ነገር። ጽባሕ ንግሆ እንታይ እዩ ክመጽእ? ናይ ሕጂ ኮይኑ ኣሎ፣ ክኢሎሞ ኣለዉ እሳቶም። ጽባሕ ንግሆ ግን እንታይ እዩ ክመጽእ? ኣላሁ ኣዕለም፣ ኣላሁ ኣዕለም። ብጣዕሚ ነዚ እንዳኾነ ከዓ እዞም ኣብዚ ጸጊቦም ዘለዉ ፊዕፊዕ ዝብሉ ዘለዉ ህዝብታት ኣብ ደገ ከዓ ንኢ፣ ኣይሓፍሩን ከማነይ ቁርብ ትለይ ክሓፍሩ ዝግብኦም ህዝብታት፣ ኣርኪቦም፣ እዞም ስብእና ዘይብሎም ኣሕዋቶም ኣስላም ይኹና ዋላ፣ ክርስትያን ይኹና እዞም ኩሉ እንዳተደፈራ እንዳሃለዋሲ እቶም እስልምና እስልምና ዝብሉ ከዓ እምበሪ ኣነ ዝገርመኒ እቶም እስልምና እስልምና ዝብሉ ሲ እንዳተደፈራ ኣሕዋቶም፣ ኣነስቲ ሰብኡት ይኹና ኣብ ቅድሚ ሰብኡተን እንዳተደፈራ ዕጅብ ዘይብሎም፣ ንዓና ቪድዮ ክሰርሑልና ይውዕሉ ኣለዉ። እዚኣቶም ሰብ ሰብ ድዮም መስለካ? ኣነ እኳ ኢለ ኣብዛ ሰዓት እዚኣ ሲ ኣብዛ ናይ ትግራይ ህዝቢ ዘይራህረሀ ሲ ኣነ ክነግረካ ሰብ ኮይኑ ኣይስማዓንን እዩ። ሰብ ወላ እንሻላህ እቲ ናተይ ቤስት ፍሬንድ ዝነበረ ከማነይ ከይተረፈ ሰብ ገይረ ይቆፅሮን እየ። ምክንያቱ ፍዕለን እዚ ቀሊል ነገር ኣይኮነን ዝወርድ ዘሎ። ካልእ፣ ያኒ እንታይ እዮም ቃላት ኢኻ ትስእነሉ። ሕጂ ድማ ንዑ እዩ ከዓኒ ዝዛረበሉ ሰብ ዘሎ ነቲ ኤርትራዊ ክፈልጥ ኣለዎ እንታይ ከም ዝርከብ ዘሎ። ሕጂ መፂኡ ንዓና ኣፍና ካብ ዘትሕዘና ንሳቶም ካብ ምስዕሳዕን ካብ ምሕጓስን ተጣሓኑ፣ ክብሪት ጋዝ ክነፍሰሎም ኢና ማይ ውዒ ገይሮም ተዝጠቕጥቕዎም እናበሉ እንዳተዛረቡ እዚኣቶም ወደይ፣ ብጣዕሚ እንሻላ ንዖም ግበራ፣ ንዖም ንስድርኦም ንግበራ። ኣላሁ ሙስተዓን። ነቶም ዝዛረቡ ንስድርኦም ትኹን እንሻላ። ክንደይ መስኪን ከ ኣሎ፣ ክንደይ መስኪን ከ ኣሎ። ሎማዓንቲ ኣነ እርታሕቲ፣ ያኒ እርታሕቲ ኣብ ጄኔቫ ተገብረ ብጣዕሚ ተሓጒሰ ኣነ ሎማዓንቲ። ለኣኑ ብመንገዲ ኤርትራውያን ተበገሰ ሰላማዊ ሰልፊ ተገይሩ ብጣዕሚ ደስ ኢሉኒ፣ ተሓጒሰ። ኣዝዩ ደስ ይብለካ። ከምዚ እዩ ዝበሃል፣ ከምዚ እዩ ዝግበር እምበር ስቕ ኢልካ ሓንቲ ቃል ወፃ ኢልካ ሸንኮለል ላ ንስኻ ትንጃሕ ወላ ሰብ ኣይተንጅሕ። ዋ ካልእ ይትረፍ ርኢኻዮ በዛ ናይ መስጊድ መክሱም ሲ ንዓና ከባኡስና ኣብዚ ሰዓት እዚ ሰብ እንዳተወደአ ናይ መስጊድ መልዕሉልና። ኣነ በቲ ዝመፀኒ ኢንፎርሜሽን ክነግረካ ማለሽ ክውደልካ ፅናሕ። ኣብዚኣ ጉዳይ እዚኣ ፅናሕ ክነግረካ። ሓንቲ ላውን ብዝመፀትኒ ሓንሳብ ክነግረካ። ጠማጢማ ዋላ ጠማጢማ ምፃቶ ደምፀትልኪ ጓል ትግራወይቲ ኣላ፣ ብንቲ ገለ ዶ ገለ ገለ ትበሃል፣ ናት ገለ ገለ ትበሃል፣ ፍርቂ ሰዓት ዝኸውን መሊኣ ዘበለቶ። ኣነ ብጣዕሚ እዩ ዝገርመኒ፣ እንታይ እዩ እቲ ከምኡ መዛረብያ? ገለ ገለ ባንዳታት እውን ኣለዉ ተጋሩ እየ ዝብለኪ ማለት እዩ። ተረዲእኽኒ? ገለ ገለ ባንዳታት እንታይ እዮም፣ መሓዝት ክሳይ ኮይኖም ሲ በቃ ይሓፍርሉ እቲ መንነቶም። ኣምሰሉ ከምዚ ምን ከተምስል በቃ ተዛረቡ። ፍቶ ኣፀቢቕና ስለ ንፋለጥ ምስኣ ማለት እዩ። ኣነ ብጣዕሚ ገሪሙኒ፣ ብጣዕሚ እዩ ገሪሙኒ። እንታይ እዩ እዚኣ ኸተይ ረኺብዋ ኢለ በቃ ንባዕለይ ኣነ እውን። ኣሃ፣ እወ፣ እወ፣ እወ። እዚ ሓቂ ድዩ ጠፊእዋ? ብዛዕባ ነዚ እሱ እወ፣ እሞ እሱ እንዲ ክነግረካ እንዶኒ። ንሱ ብዛዕባኡ ተዛሪብና ሲ መሊሰ ኣነ፣ ኢንፎርሜሽን ዝሃቡኒ ሰባት ኣብ ዓዲ እዚአን ክልተ ቦታ ኣብ ኤርትራ እውን የለዋን ኢለ ተዛሪበ። በቃ ክነግረካ ይኽእልን ዓብዪ ቀድያ ረኺቦም። ኣነ ኣስለን፣ ኣነ እዚ ሓሶት ኣይኮነን። ምክንያቱ ኣነ በቲ ሰማዕክዎ ኢንፎርሜሽን፣ ጌጋ ኢንፎርሜሽን ክትዛረብ ትኽእል ኢኻ። ላኪን ሱብሓነላህ፣ ስጋብ ክንደየናይ ይጽበዩልካ ጌጋ ከም ዘለዉ እዞም ሰባት እዚኦም ትርኢ። ሓስያ ተዛሪባ ኢልካ፣ በቃ ቪድዮ፣ መስጊድ ኣለና ኢልካ ተባሂሉ ርኢኻዮ። እቲ ናይ ሰብ ሞት ኣይዓጅቦምን ዘሎ ስቲል ስጋብ ሕጂ። ህዝቢ ትግራይ ወላ ይወዳእ እዮም ዝብሉ ዘለዉ። ላኪን ንሕና ብዙሕ ኢና ተማሂርናሉ ክነግረካ ኣብዚ ሰዓት እዚ ብዙሕ እዩ። እንታይ መስለካ ፊትና ክመጽእ እንከሎ ንሕና ወላ ብሓያል ፊትና ይኹን ደኣ እምበረይ መጠረሽትኡ እውን ረብል ዓለሚን ክመምየና ስለ ዝደለየ እዩ። መን እዩ ሓቀኛ፣ መን እዩ ሓሳዊ፣ መን እዩ ሙናፊቅ፣ መን እዩ ዝስምዖ ከም ዝበልካዮ ኣሎ። ሕጂ ግን እቲ ዘሕዝነካ እንታይ ድዩ መስለካ? እቲ በዓል ክፉእ ዝበዝሐ ምዃኑ እዩ እምበር ኣብዚ ዱንያ ዘሎ እኮ እዩ። ኣብ ዓለም ሲ ናይ ግድን ክፉእን ሕማቕን ክፉእን ረብል ዓለሚን ኸይሪሂ ወሸሪሂ ሚነላሂ ተዓላ እኮ ተባሂልና ኢና። ግን መፍሩድ እቲ ግዴታ እንታይ እዩ ክኸውን ነይርዎ? እቲ ዝበዝሕ ሰብ ጽቡቕ ዝምነ፣ እቲ ውሕድ ሰብ እዩ ሕማቕ ዝምነ ክኸውን ዝግብኦ። ሕጂ ግን ብኣንጻሩ እዩ። እቲ ዝበዝሕ ሰብ ሕማቕ ዝምነ፣ እቲ ውሕድ ሰብ ብጣዕሚ ውሕድ ኣሎ ድዩ እምበር ከልካ ትስስንብደሉ ኢና ኮይና ዘለና። ስለዚ ረቢ ባዕሉ ትዕግስቲ ይሃበና፣ ሰብሪ ይሃበና እምበር፣ ኣሜን፣ ኣሜን። ኣላሁመ ኣሜን። ብቐሊል ዝሓልፍ ኣይኮነን፣ እዚ ጉዳይ እዚ ክነግረካ። ስለዚ ኣጆኻትኩም፣ ትገብርዮ ዘለኺ ኩሉ ነገር ብጣዕሚ ደስ ዝብል እዩ። ኣላህ ይሰልም። ግን ዝያዳ ናብቲ ናይ ተጋሩ ናይ ዝዓደገ ጥራሕ ተበሊ፣ ከልቢ ተነብሐ ተነብሐ ወላ ሓንቲ ካብ ምንባሕ ሓሊፉ ዝገብሮ ነገር የለን። እቶም ዝፃረፉ ዘብሉ ዘለዉ ከም ከልቢ ጌርኩ ውሰድዮም፣ ንዓቕዮም፣ ብዙሕ መልሲ ኣይትሃብሎም። ምስኦም ግዜኻ ኣይተሕልፊ፣ ወላ ቃላት እውን ኣይትኽሰሪ። እቲ ክትገብርዮ ዘለኪ፣ ቤተሰብኪ ወይ ኣህልኺ ወይ እቲ ህዝብኺ ኣተሓባበሪ፣ ብዛዕባኡ ጥራሕ ተተዛረብኪ ሕሸኪ። ናይዚኦም ኔው ተበልክዮ ይሓይሽ ይብል ኣነ ከም ኣነ ማለት እዩ። ባረከላህ ፊኪ ንዝሃብክኒ ዕድል እውን። ሽክረን ዝሓወይ። ሓራይ፣ ሽክረን። ካልእ ግዜ እውን ኣዳሊኽኒ ኣለኺ ክንራኸብ። እሺ፣ መርሓባ። ፕሪቫት እውን ክረኽበክ ክደሊ እየ እንሻላ። እንሻላ፣ ሓራይ። ክሰደልካ እየ ቁፅሪ እንሻላ። ባረከላህ ፊክ፣ ጀዛከላህ ኸይር። መዓ ሰላማ። ብኢሞ ዝደወልካ ኣለኻ? ኦኬ፣ ክድውለልካ እየ። መን ኢኻ? ኢሞ ብጣዕሚ ድምፁ ብትዕቃስ ክነብሎ። ደውለለይ ኢልካ ነርካ ግን። ኦኬ፣ ደዊለ ነይረ። ሓሳበይ ክህብ ኢልካ ግን ኣይትምልሱን። ሃሎ። ወዓለይኩም ሰላም ወራህመቱላሂ ወበረካቱ። ኣልሓምዱሊላህ። እስከ ዓው ክትብል ዶ ትኽእል? ድምፅኻ ርሑቕ ኣሎ። ሓንሳ ኣይትለይቲ፣ ድምፅኻ ብጣዕሚ ርሒቑ እሞ ናብዚ ክንገብሮ እንድሕር ሰሪሑልና። The Bluetooth device is connected successfully. ኣይ፣ ኦኬ፣ እስኪ ተዛረብ ሕጂ። ኣይመፀን። እቲ ተቕርብዮ ሓሳባት ብጣዕሚ ፅቡቕ እዩ። እዚ ይስማዕ ኣሎ? ኣይስማዕን ዘሎ፣ ፅናሕ ሓንሳ ኣይትለይ። The Bluetooth device is connected successfully. እስከ ሕጂ? ሕዚ ይስማዕ ኣሎ? እወ፣ ሕጂ ፅቡቕ ኣሎ። ኦኬ። እዚ እቲ ተቕርብዮ ኩሉ ነገር ብጣዕሚ መሃሪ፣ ብጣዕሚ ደስ ዝብል፣ ዘንቅሕ፣ ዘሕርን፣ ብጣዕሚ ዝገርም እዩ። እዚ ከድንቐኪ እየ ደዊለ ዘለኹ። ካሊእ እንታይ መሲሉኪ? በተለይ ከዓ ንዓኺ ከምዚ ክንከሰኪ ኢና፣ ከምዚ ክንገብር ኢና ኢሎም ዝዛረቡ ሰባት፣ ንዓኣቶም ከምኡ ዝብሉ ሰባት ንዓና በተለይ ብውሽጢ መስመር ስልኮም ተትብና፣ እዚኣቶም እኮ ክነግረኪ፣ እዞም ኤርትራውያን እኮ መንግስቲ ሻዕብያ ኣየንበረናን፣ ዓድና ክንነብር ኣይንኽእልን ኢሎም እዮም ሪፊውጂ ሓቲቶም ዝነብሩ ዘለዉ። ረዲእኪ? ሕዚ ኣብዚ መፂኦም ከም ገባሪ ገለ ገለ ንምዃን ዝገብርዎ ስራሕቲ ከም ዘይኸውን፣ ከምታ ንሞኒካ ትበሃል ብተጋሩ ክትፃረፍ ትውዕል ዘላ ክትጥረዝ ዝተሰርሐ ብተጋሩ፣ ከምኡ ከዓ ንሳቶም ይረኽብዋ ማለት እዩ። ክፈልጡ ኣለዎም። ማንም ሰብ መንግስቲ ሻዕብያ ንመንግስቲ ኣብይ ወፂኡ ድጋፍ ዝወፅእ ሰብ እንተሃልዩ ቀጥታ ሽማቶም እንዳሓዝና ንክጥረዙ ኢና ክንገብሮም። እና እዚኣ ማንም ሰብ ክፈልጥ ኣለዋ ኢለ እየ ዝኣምን፣ እዛ ሓፍተይ ናተይ። ካሊእ እንታይ እየ ዝብለኪ ዘለኹ፣ ሙሉእ ኣውሮፓ ይመስክር፣ ተጋሩ ወረቐት ንኸይረኽቡ ዕንቅፋት እንዳኾኑ እንዳበላሸውሉ ናይ ክንደይ ተጋሩ ናይ ክንደይ ካሊእ ይትረፍማ ነተን ኣንስቶም ነተን ዝወለድሎም ንባዕሉ ወረቐት ከይረኽባ ዕንቅፋት እንዳኾኑ ክንደይ ሰብ ዝሰቓይ ዘሎ እዩ። እዚ ካልእ ማሊማ ግድፈት ናይ ሕዚ ካብተን ዝወለዱለን፣ ካብተን ቆልዑ ዝወለዱለን ሰበይተን ወረቐት መንበሪ ነገር ከይረኽባ ዕንቅፋት እንዳኾኑ እንዳበላሸውለን ብሓባር እንዳነበሩስ ከምዚ ዝገበሩ እዮም ኤርትራውያን ማለት እዩ። እና እዚ ንሕና ተጋሩ ኣሓትና እዮም እንዳበልና ብየዋህነት፣ ካብ ሕዚ የዋህነት ዝበሃል ነገር የለን። ንሕና ኣሕዋትና ነንባዕልና እምበር ካሊእ ሕውነት ዝበሃል ምስ ማንም የብልና። እዚ ኢልና ክንኣምን ኣለና። ብተወሳኺ ማንም ትግራዋይ ክነግረክ፣ ሕዚ ሓደ ሓወይ ቅድመይ ይዛረብ ነይሩ ሰሚዐ እዩ። ኣብ ጀኒቫስ ስዊዘርላንድስ በጣም ኤርትራውያን ወፂኦም፣ ክገርመኪ 10 ይመሉ እንተዝወፁ ሰላማዊ ሰልፊ። 10 ሰባት ድዮም ዘለዉ? 10 ሰባት ዲና ንሕና ነዚ ኩሉ ኤርትራዊ ዝውክል ኮይኑ? ክነግረኪ ብተዘዋዋሪ በቲ በለ በቲ እቲ ናይ ሻዕብያ ኣራዊት ሰራዊት ኣብ ትግራይ ምውራሩ 99% ኤርትራውያን ደጊፎሞ እዮም። ኣብዚ ሕዚ ሰዓት እንታይ ይብሉ ሓደ ሓደ እንታይ መስለኪ፣ ህዝቢ ኤርትራ ተጎዲኡ እዩ፣ ጉዳይ እዩ ዘለኹም፣ እቲ ንስኻትኩም ትኾንዎ ዘለኹም ንኸውን ኣለና ኢሎም እዮም ዝዛረቡ፣ ግን ሓሶት እዩ። ህዝቢ ኤርትራ ይስምዓካ ኣሎ? እወ፣ ይስምዓካ ኣለኹ። እወ፣ ትኽክል ኢኻ ኣባህላኻ። እወ፣ ይሰምዓካ ኣለኹ። እወ፣ ህዝቢ ኤርትራ ኣብዚ ሕዚ ሰዓት ኣብ ፌሽታ፣ ኣብ ታሕጓስ እዩ ዘሎ። እቲ ከምኡ ኢሎም ንኩሉ ሰብ ሓደ ዓይነት ዘረባ ምዝራቦም እዮም። ንዓይ እውን ከምኡ ስለ ዝብሉኒ እሱ ይገሪምኒ። እወ። ኣብ ሓጎስ ክነግረክ፣ ኣብ ሓጎስ ኣብ ፌሽታ እዮም ዝብሉ። እቲ ካብ ትግራይ ዝተዘረፈ እኽሊ፣ ዝተዘረፈ ሕሩጭ ኣብ ክልተ ሰሙን ሓደ ሓደ ኩንታል እዩ ዝወሃብ ዘሎ ህዝቢ ኤርትራ። እቲ ገበሬ፣ እቲ ክስታይ ኩሉ ሓደ ሓደ ኩንታል ኣብ ሰሙን ይወሃብ ኣሎ። እቲ በርበረ፣ እቲ ገለ መለ ካብ ትግራይ ዝተዘረፈ እየ ዝነግረክ ዘለኹ። ብተወሳኺ ከዓ ካብቶም ኣራዊት ኣብ ትግራይ ዝዘረፍዎ ከዓ ሞባይል ከይተረፈ ገለ ከይተረፈ እንዳለኣኹ ንቤተሰቦም ይበሉ። እና ሓደ ሕቶ ከዓ ሓተኪ። ህዝቢ ሶማልያ እንታይ እዩ ዝገብር ዘሎ? ሕዚ ንስኺ ንኣብነት ሓንቲ ኣዶ ወይ ኣቦ ክልተ ቆልዑ ይወልድ። ተረዲእኪ? ምስ ወለደ ናብ ውትድርና ኢሉ ወሲድዎ። ካብኡ ናብ ዘይኸውን ወሲዱ እዮም ክሞቱ እዮም። ተረዲእኪ ኣሎ? ሕዚ ኣነ ንስኽን ደቅና ቅድሚ ደቅና ኢና ክንመውት ዘለና። ተረዲእኪ ኣሎ? ቅድሚ ደቅና ክንመውት ኣለና። እንድሕር ቅድሚ ደቅና ዘይንመውት እንተኮይንና ከይድና እንታይ ክንገብር ኣለና ማለት እዩ? ደቅና ብኢዱ ክሞቱ የብሎም ኢልና ክንቃወም ኣለና። ኣይኮነን? ትኽክል። ከም ደቅና ቅድሚ ደቅናስ ክንመውት ኣለና። ከምዞም ሶማልያ ዝገበርዎ ማለት እዩ። ተረዲእኪ? ንምንታይ እዩ እቲ ህዝቢ ኤርትራ ጸጥ ዘሎ? ተመችይዎ እዩ ዘሎ። ተሓጒሱ እዩ ዘሎ። ተረዲእኪ? እዚ ዝዝረብ ዘሎ እዚ ኣሕዋትና እዩ ዝበሃል። ሕዚ ንኣብነት ክነግረኪ ሓደ ኣሎ፣ እዚ ቴድሮስ ዘርኡ ዝበሃል ኣሎ። ኣብ ኤውሮፓ ዝነብር ማለት እዩ። ሕዚ ንሱ እንታይ እዩ ዝብል መስለኪ? ሓደ ግዜ እቶም ኣብ ኣኽሱም ዝሞቱ ክርስትያን እዮም፣ እቶም ኣስላም እዮም፣ ከምኡ ኢሉ እቶም ኣስላም ዝሞተ የለ ኢሉ ዘየለ ኢንፎርሜሽን ለጢፉ ማለት እዩ። ካብኡ ንሕና ኣጋጣሚ ኢንፎርሜሽን ንሕና ንከታተሎ ስለ ዝነበርና፣ መርመቲ ኣብ ኣኽሱም ታቦት ኣይነንክእን ኢሎም እዮም ህዝቢ ኣኽሱም። እስካብ 1000 ንላዕሊ ተጨፍጪፉ። እቶም ኣስላም ኣሕዋትና ከዓ ከይዱ ክሕግዙ ምስ ከዱ እዮም ከባቢ 400 ኣስላም ኣሓትና ተሰዊኦም። ነፍቲ ቤተ ክርስቲያን ክሕግዙ እዮም ከይዶም። ቤተ ክርስቲያን ነቲ ሓዎም ክሕግዙ እዮም ከይዶም ተሰዊኦም። እቶም ኣስላም ኣሓትና ማለት ተረዲእኪ? እዚ ዝኣክል ፍቕሪ ዘልዮ ኣኽሱም ማለት እዩ። ኣብ ካልኦት ዓድታት ዓድዋ ገለ ተኸይድኪ ኣነ ክነግረኪ ናተይ ኣዕርኽተይ ኣስላም እዮም። ኣብ ትግራይ እንተኸይድኪ ናይ ኣስላም ዝበሃል ናይ ኣስላም ናይ ክርስትያን ዝበሃል ምግቢ ቤት የብሉን። ከምኡ ዝበሃል የለን ኣብ ትግራይ። ሕዚ ናብ ኣዲስ ኣበባ እንተኸይድኪ ናይ እስላም ናይ ክርስትያን ኣብ ትግራይ ከምኡ ዝበሃል የለን። እታ ምግቢ ቤት ክርስትያን ኣይትበልዓ ኣስላም ኣይበልዓ። እዚ ካልኣይ ከዓ ነገር ክነኽብር ከለና ኣነ ሕዚ ኣዕርኽተይ ኣስላም እዮም። ኣብቲ በዓሎም ምስቲ ኩሉ ከይደ ዝበልዕ ተምሪ በልዕ እንታይ ክብለኪ ሳምቡሳ በልዕ በቃ ኣብታ ጸሎት ኢና ንፈላለይ። እዚ ዝዝረብ ኣነ ነጊረኪ ኣለኹ። ኣብ ኣኽሱም ኣስላም ንክርስትያን ኣሕዋቶም ክሕግዙ ከይዶም ከባቢ 400 ንላዕሊ ተሰዊኦም ኢለኪ ኣለኹ። ተደሊኺ ኢንቦክስ ክገብረልኪ እቲ ሽም ዝዝርዝሮ። ናብ UN ዝኣቱ ስለ ዝነበረ ኣብዚ ናይ ሰብኣዊ መሰላት እኒሄ። ንምንታይ እዮም ሞይቶም ተተባሃለ ስብለኪ ኣለኹ። ምኽንያቱ ንክርስቲያን ኢሎም ውይ ምስ ተባሃለ ደወል ምስ ተደወለ፣ እወ። ኣብ ኣክሱም ምስ ተደወለ እቶም እስላም ኣሕዋትና ከይዶም ተሰዊኦም ክሕግዙ። እዚ ዝኣክል ናይ ህዝቢ ኣብ ሓንቲ መቃብር ተቃቢርና እኒና፣ ኣብ ሓንቲ ደምናስ ብሓንሳብ ፈሲሱ ተጣቢቁ ተረዲእካ ኣሎ። ያ። እዚ ስኢሉ ናይ ሻዕብያ ኣብ ሳዋ ኮይኖም ክሬት ዝገበርዎ ምኽንያት ከምዚያ የለን ከምዚያ የለን እንዳበሉ ዝዛረቡ ኩሉ ሓሶት እዩ። እቲ ዝዝረብ ገለ ገለ ዘሎ እንታይ ንምንታይ እዩ እዚ ኮይኑ ገለ ዝበሃል ኣይፈልጥዎን። እዚ እንታይ ፈሊጦም እቲ ህዝቢ ትግራይ ንምብትታን። ንሳቶም ከዓ ንዓና በታቲኖምና ነንባዕልና ተባሊዕና። እወ። ካብኡ እቲ መሬትና ከም ሕዚ ሒዞሞ ዝኒኦ ክቕፅሉ እዮም ዝደልዩ። ብብዙሕ መንገዲ እዮም ዝመፁ ክብለካ ኣለኹ። እና ሕሰብ እዩ እስቲ 80,000 ኤርትራዊ ኣብ 90,000 ኤርትራዊ ኣብ ትግራይ ተቐቢሩ እዩ። ኣብዘን 3 ወርሒ እዚ ተቐቢሩ እዩ። ይርድኡ እኮ ኣለዉ ሕዚ እኮ። ኣብ ኩሉ ኤርትራ እኮ ይርድኡ ኣለዉ። ኣነ ቅድሚ ደቀይ ኣይትወስዱ ካልኣይ ከዓ ሕዚ ከዓ ሓደ ሓደሽቲ ይወስዱ ኣለዉ። ውይ ዘይብል ዘይመውት ቅድሚ ደቁ። ሶማል ደቂ ኣንስትዮ ማ ወፂአን ኣዴታት ተዛሪበን እኮ ዓለም ሙሉእ ነቕነቕ ኣቢለንኦ። ዋላ መቃዲሾ ክልተ መቃዲሾ ገይረንኣ። እዎ ክንደይ ጥይት እንዳተተኮሰን ማለት እዩ። እወ። ቅድሚ ደቀን እየን ክሞታ ዘለወን ኣይኮነን ድዩ? ሕዚ ንስኺ ቅድሚ ደቀን ከምኡ እዩ። እወ፣ ኩሉ ወላዲ ዝምነዮ ከምኡ እዩ። ቅድሚ ደቀይ ግበረኒ እምበር ቅድሚኡ ደቁ ክመውት ዝደሊ ሰብ የለን። ዝተደልደ የለን። እንታይ እዩ ደኣ? ሕዚ ኣነ እኮ ክነግረኪ፣ ብዛዕባ ኤርትራውያን ግርም ዝብለኒ ማለት እዩ። ሕዚ ንሕግዘኩም ኮይና ዘለና ምሳኻትኩም እንዲና ክብለኻ መጀመርታ ንባዕልኹም ሓግዙ። ባዕልኹም ሓግዙ። ባዕልኹም ህዝብኩም ሓግዙ። ኣብ ዘይኸውን ንድስትና ንማንካ እዩ ወራሪዱ ዝተሰለፈ ናይ ኤርትራ ወታደራት ንዓኣቶም ክነግረክ ሕዚ ኣብቲ ናይ ስደተኛ ካምፕ እወ። ናይ UNHCR ሓላፊ ከይዱ ነይሩ ናብ ትግራይ። ያ። ከይዱ ሕቶ ሓቲቱ ማለት እዩ ነቶም ስደተኛ ናይ ኤርትራ ሓቲቱ። ብጣዕሚ ብጣዕሚ እዮም ዘሕርቑ። ብጣዕሚ ብጣዕሚ ከመይ ከምዚ እንታይ ድዮም ኢሎም ተዛሪቦም? መን እዩ ናብዚ ጥይት ተኩስ ይብል ኣሎ? ናይ ትግራይ ወታደር። ኣይገድፉን እዮም፣ ኣይገድፉን እዮም። ወይ ጉድ። ቸክ ኢንተርኔት ቸክ ግበር ክሰደልኪ። ስደደለይ፣ ስደደለይ እስከ ወደይ። ወይ ጉድ፣ ወይ ጉድ። ካብኡ ግን ደሓር እንታይ ኢሉ እቲ ሰብኣይ መሲሉኪ፣ እቶም ስደተኛታት ተገበረስ ገና ኣይተፈለጠን። ናይ ትግራይን ናይ ኤርትራን እዮም ደብዲቦምዎ ኢሎም ሪፖርት ወፂኦም ኣሎ። ርዲእኪ? እወ። እና ካሊእ ከዓ ክገርመኪ ማለት እዩ። ኣብ ትግራይ ዝነበሩ ብምሉኦም ድሕንነት ናይ ሻዕብያ እዮም ነይሮም። እወ፣ ሰለይቲ ኮይኖም ተረኺቦም። ሰለይቲ ኮይኖም ተረኺቦም። ጠምዮም ክነግረኪ፣ ጠምዮም። ብጥይት እንዳተወቅዑ እንዳሓከምና ገለ እንዳገበርና ዝተቐበልናዮ ኤርትራውያን ኩሎም ሰለይቲ። ገርመኪ ካብኡ መግደፍ እዩ። ኣብዚ ቀረባ ግዜ ላስት ዊክ 100,000 ናይ ኤርትራ ወታደር ትግራይ ውስጥ ኣትዩ። እወ፣ ነቲ ናይ ሓደሽቲ ኣትዮም። መወዳእታ ዝበልዎ ጦርነት እቶም 30,000 ንላዕሊ ኣብ መዓስከር ትግራይ ዝነበሩ እዮም። እወ። 2 ሰሙን ስልጠና ጥራይ እውን መፂኦም። ወላ ሕጂ እዞም ዝደፍርዎን ዘለዉ ተባሂሎም ሳብ ኣብቲ ካምፕ ዝነበሩ እንዲዮም ተባሂሎም። ብጣዕሚ ዝፈትዎ፣ እቶም ብጣዕሚ ዝፈትዎ እቲ ትግራይ ኢሎም። እና እንታይ እዩ ንሕና ክነግረኪ፣ እስራኤላውያን እኮ ናይ ባዕሎም ኣጠንኪሮም መወስብኦም ሒዞም ዝምርዐዋ እኮ እስራኤላዊት እዮም ዝምርዐው። እወ፣ የሁዳዊ ዝበሃል ኣዲኡ፣ ኣነ ቅድሚ ሕጂ ክንደይ እየ ዝሕኪ ነይረ ዝገርመካ። የሁዳዊ ዝበሃል፣ እቲ ቀንዲ የሁዳዊ ኣዲኡ የሁዳዊት ተኮይና ጥራይ በስ። በብኡ ዝመፀ፣ ብገለ ዝመፀ ሓደ ደረጃ ከማን ኣይረኣዩን እዩ ክነግረካ። እወ። ሓቆም እዮም። ኤኒወይ፣ ኣብቲ ናይ ሊስት ክሰርሐሉ እዩ ዘለና። በተለይ ብዙሕ ኣሕዋትና እንዳወለዱ እቶም ኤርትራውያን እንዳወለዱ ገለ እንዳበሉ ገዲፎሞን ይኽእሉ፣ ኣንታ ዓጋመ ገለ እንዳበሉ። በቃ ከማይ ኣነ ክንደይ ዝፈልጥ ከምኡ። ክነግረካ፣ ኣብዚ ሕዚ ሰዓት ማለት እዩ፣ ኤርትራውያን ተመርዖ ኣብ ስቃይ እየን ዘለዋ። እወ። ተምሃሮ ተመርዖ ኣብ ስቃይ እየን ዘለዋ። ኩለን፣ 25 ዓመት ሓዋ ኣብ ኣክሱም ዝሞተ ሓዋ፣ ዝገርመካ እሱ ወያነ ሻዕብያ ኣጥፊኣ፣ ንጀብሃሲ፣ ጀብሃ እዩ ነይሩ ሰብኣያ። ጀብሃ ኣጥፊኣታ እንዳበለሲ፣ ሓዘን ናይ ሓዋ ከማን ክትሓዝን ኣይከኣለትን ክነግረካ። ኣነሲ ማዕሮ ከምዚ እሞ መናብርትኻ፣ እሞ ብጣዕሚ ከቢድ እዩ፣ ብጣዕሚ ከቢድ እዩ ወላሂ። ስለዚ ንማንም ጓል ኣንስተይቲ ኣይምነየላን ከምዚ ዓይነት፣ ተመሊሱ ኣብ ሓዘንካን ኣብ ታእሽሙኻን ዘይኮነካ ሰብኣይ፣ እንደገና ድማ ብከምዚ በቃ ታሕጓስ ማለት እዩ፣ ታሕጓስ እዩ ዘርኢ ዘሎ። ወያነ ጠፊኦም ተባሂሉ እንድዩ፣ ኣብ ታሕጓስ እዮም እኮ ዘሎ፣ በቃ ወያነ ጠፊኣ ተባሂሉ። ዝረስዕዎ ግን ንሳቶም ወያነ ጠፊኣ ክብሉ ሓደሽቲ ወየንቲ ከም ተፈጠሩ ኣብዛ ዓለም ኣይፈለጡን፣ ኣይተረድኦምን። ኖ፣ ኖ፣ ይቕበሩ ከም ዘለዉ ኣይፈለጡ። ይቕበሩ ከም ዘለዉ ኣይፈለጡ። ስማ ይኣመኑሉን እንድዮም። እዚ ዶ ይርድኡ ዶ የለዉ? ይርድኡ እንዶ የለዉ? ክነግረኪ፣ ዓለም ኣቀፍ ዝኣመኑሉ 95 ወታደር ናይ ኤርትራ፣ 95,000 ናይ ኤርትራ ወታደር ተቐቢሩ ኣብ ትግራይ። እወ፣ እሱ ተረጋጊጸ ዝነግረኪ ዘለኹ። ይደውሉ ኣሎ፣ ቤተሰቦም ደደውሉ ይጠይቁ እንታይ ከም ተፈጠረ። ኣንታ ወላ ሬሳ ተረእይዎም ከማን ኣይኣምኑልካን እዮም። እሱ ደኣኒ ኣይኣምኑን እዮም፣ ኣይኣምኑን እዮም፣ ኣይኣምኑን እዮም። እዋ፣ እሞ ዘይምእማን ደሓርያ ክመጽእ እያ፣ ትእምነት እያ። እወ፣ እሱ እዩ። ውጽኢቱ እኮ እዩ፣ ውጽኢቱ ክመጽእ እዩ። ንሕና ክነግረኪ፣ ንሕና ንመውት ዘለና ንዓድና እዩ። እወ፣ ንትግራይ፣ ግዴታ። ንህዝብና፣ ንሃገርና፣ ንሃይማኖትና። ተወሪርና ኢና እምበር ኣይወረርናን። ተበዲልና ኢና እምበር ኣይበደልናን። እወ፣ ንሕና ንመውት ዘለና ንኣልነጋሽ መስጊድ ኣይንንክእን ኢና። ኣልነጋሽ መስጊድ ሰሚዕኺ ዲኺ? እወ። እቶም 180፣ እቶም 80 ሰባት ክርስትያን እዮም። እወ። ኣይትነኽኡን ኢሎም ከይዶም ክከላኸሉ። እሞ እንታይ ደኣ ከምዚኣ እንድያ ኣድልያ? ኣብታ ኣኽሱም እውን እነግረካ ኣለኹ። እቲ ህዝቢ ሙስሊም ኖ፣ ግን ዝገርመካ ሓደ ሓደ ሰባት ኣለዉ ሲ፣ ሓንቲ ትብለኒ ሎማዓንቲ ሲ፣ ሓንቲ ጽሒፋ፣ ኤርትራዊት እያ። እንታይ ደኣ ትጽበዩ ካብኣ ደኣ እንታይ ትብል? ሕጂ ሲ ኣብቲ መንጎ ህዝቢ ሲ ሱዓድ ሲ ንሃይማኖት ትሰርሕ ኣላ ኢላስ ከምኡ ኢላ ተካፍአላ ገለ መለ ኢሎምኒ። ኣንቲ፣ ኣሽንኳይ እንደዚስ ካልእ ከማን ክብሉ እዮም። ኣነ ወሪድኒ፣ ከምቲ ናይቲ ናሃቶም ዘለዎም ጽልኢ ኣተሓሳስባ ተዝህልወኒ ሲ፣ እቲ ዝከታተለኒ ዓመት ኣብ ዳርጋ ፌስቡክ ገይረስ ይፈልጠኒ እዩ። ጴንጠ ይቀተሉ ክበሃሉ ከለዉ ኣነ እየ ተኸላኺለሎም ወፂኤ። ማንም ካልእ ኣይተኸላኸለሎምን። ናይ ምንቲ ምንታይ ዝቕተሉ፣ እንታይ ዓይነት ኣተሓሳስባ እዩ ኢለ ዝተኸላኸልኩሎም። ሕጂ ሲ፣ እንኳን ኣነ ኣብ ነፃ ዓዲ፣ ኣብ ዲሞክራሲ ዓዲ፣ ኩሉ ግዜ ስዊድን ፀሓይ ፅላሎም ዝብል ምንም ዘየድልየኒ፣ ኣነ ሃገረይን ህዝበይን ድምፂ ክኾነሉ ኢለ እየ እምበር፣ ኣነ ዝተረፈ ዕድመ ዘለኒ እኮ፣ ዕድመ ንስዊድን ኣብ ማንም ቦታ ኣየድልየንን። ግን ከምዚ ገይሮም ክሓባርኹ ርኢኻ፣ ሓታ ነታ ናይ ብሓቂ ንሃገርካን ንመንነትካን ኢልካ ትቃለሰላ ከማን ንዓ ከካፍእዋ ከማነይ ጀሚሮም። እሳ እኳ ንባዕላ ሲ ቅድሚ ሕጂ ኤርትራውያን ከምዚኦም ኣይትእመንዎም ትብል ዝነበረት ሲ፣ እንደገና ሕጂ ሹመይ ኣልዒላ፣ ምስቲ ክርስትያን ዘሎ ክተባእሰኒ ኣይትዕወትን እያ ኣስለን። ለኣኑ ረብል ዓለሚን እቲ ቀልቢ ሲ ብኢድ ረቢ እዩ። እቲ ፍቕሪ መሓባ ዝበካ ዘሎ ሰብ ሕጂ ሲ፣ ኣስላመይቲ ኢሎም ኣይኮኑን ንዓይ ሰብ ዝፈትውኒ ወይ ካልእ ሃይማኖት ገለ ኢሉ ኣይኮነን። ኣነ ከም ናሃተይ ፐርሰናሊቲ እቲ ቀልቦም ረቢ ስለ ዝኸፍቶ እዮም ዝፈትውኒ እምበር፣ ወላ ሓንቲ ኣነ እንታይ ዝገበርኩሉ ሰብ ደለ፣ ኣነ እኮ ንመንነተይ፣ ንነብሰይ፣ ነታ ሮሐይ ዳኤ ዝገብራ ዘለኹ እምበር ንማንም ኢለ ኣይኮንኩ። ግን ኣነ ካልእ ሰብ ናሃተይ ድምፂ ከስምዕ ከሎ ወይ ኣነ ደስ ዝብለኒ ክዛረብ ከሎ ብጣዕሚ ዝፈትዎ፣ ኩሉ ግዜ የልዕል እየ። በዓል ኦፔራ ሃይማኖተን እስላም ስለ ዝኾና ኣይኮና ንፈትወን ነርና። ብዙሕ ምሂረናና፣ ብዙሕ ነገር ምሂረናና። ኩሉ ግዜ ብዓለም ሙሉእ ዘልዕለን በዓል ኦፔራ እየን ማለት እየን። ብዙሓት ካልኦት ሰባት፣ ወዲ ሰብሲ ብሃይማኖት እሱ ኣስላማይ ስለ ዝኾነ ክሰምዖ የብለይን ወይ ክርስትያን ስለ ዝኾነ ክሰምዖ የብለይን፣ ኣነ ከምኡ ዓይነት ኣተሓሳስባ የብለይን። ኣብ መንጎ ህዝብን ኣብ መንጎ ሃይማኖትን ከዓ ፍጹም ንዘባእስ ዳ ይጸልእ እምበር፣ ኣነ ንኸምኡ ዓይነት ኣክት ይገብርን፣ ግን ሓቂ ግን ይዛረብ እየ። ሓቅን መራርን ቆረጽ ቆረጽትን ግን ንሰብ ወላ ሕርድ ተብሎ ይዛረባ እየ። እዚኣ እታ ሰብ ተጽልኦ ዘላ። ሕጂ ኣብታ ናይ ኤርትራውያን ኣብ ዓለም ሙሉእ ይመስለኒ ኣነ የለን። ኣነ ኣብ ህይወተይ፣ ኤኒወይ፣ ኣብ ናተይ ህይወት ግን ወፂኡ ተዛረበ ብዛዕባ ጠባይ ኤርትራውያን ሕማቕ ምዃኑ፣ ራሲስትነት ከም ዘለዎ ማንም ሰብ ተዛሪቡ ዝወፀ የለን። ብሕልፊ ነዞም ናይ መንነት ቅልውላው ዘለዎም፣ ዝሓውና ዓንቶ ዝዘከሮም፣ ንሳቶም መንነት ንክገብሩ ንኻልእ ሰብ ዝጭፍልቑ እዚኣቶም፣ ብሓይሊ ክትኮኑ ኣለኩም ዝብሉ፣ ንሳቶም መንነት ንክገብሩ፣ እዚኦም ወፂኡ ተዛረበሎም ሰብ የለን። ምክንያቱ ኩሉ ግዜ ኣንነት ኣለዎም። እቲ ናይ ኤርትራዊ ኣንነት ዘሎ ሲ ናታቶም ከዓ ዕፅፊ ዕፅፊ እዩ፣ ዝገደደ እዩ። ንምንታይ? ክሽፍኑ ስለ ዝደልዩ። ሕጂ ካብኡ ዝመፀ ፅልኢ፣ እዚ ዝመፀ ፅልኢ ርኢኻዮ ናይዞም ወታደራት ኣብቲ ህዝቢ ዘሎ እዩ። ኣነ ኣይገርመንን እዩ። ለኣኑ እዚኦም ብብረትን ብሽጉጥን ይቐትልዎ ኣለዉ። ብሳይኮሎጂ ድማ እቲ ካልእ ሰብ ክንደይ ሰብ ኣሕሚሞም እዮም ክነግረካ ውሽጡ። ክንደይ ሰብ እህልዎም እዩ። ክንደይ ኣብ ሓዳር ዘላ እህላቶም እያ ክነግረካ። ቆልዑት ዓብዮም ኣዴታቶም ከይረኽብዎን ክነግረካ፣ ተጋሩ ስለ ዝኾና ሹመ በዓለን ከልዕሉ ዘይደልዩ፣ እዚ ካብቲ ሕብረተሰብ ዝወፀ ሕማም እዩ። እዚ ሕማም እዚ ከይተኣለየ ከዓኒ ንረእሶም ሓሚሞም ንዝኹሉ ሰብ ዘሕምምዎ ዘለዉ። ምክንያቱ ኣለዉ መሊኡ ሰብ ኣቦኡ ኤርትራዊ፣ ኣዲኡ ትግራዋይ፣ ኣዲኡ ትግራወይቲ፣ ኣቦኡ ኤርትራዊ። እንታይ እዮም ክኾኑ እዚኣቶም? እንታይ እዮም ክኾኑ መሳኪን? ኣነ ናቶም ብጣዕሚ እዮም ዘሕዝነኒ ክነግረካ። ሕጂ ሲ ንሳቶም እውን ሓደ ሓደ ግዜ ከይፈተዉ ነቲ ክሕጉሱ ርኢኻ ከምዚ ናይ ምብፅፃሕ እውን ክህልዎም እዩ። ምስቶም ተጋሩ ክኾኑ ከለዉ ተጋሩ ክመስሉ ይደልዩ፣ ምስቶም ኤርትራውያን ክኾኑ ዘለዉ ከለዉ ንዖም ከዓ የብፅሕሎም ኤርትራውያን ክኾኑ ይደልዩ። ብጣዕሚ ሽግር እዩ እዚ። ብጣዕሚ ሓደ ሰብ ብመንነቱ ክኾርዕ ኣለዎ። ኣብዚ ዓለም ዘለናዮ ካብ 10 ዓሌት ክኸውን ይኽእል እዩ፣ ግን ኮሪዑ እዩ ዝኸይድ፣ ኣይሕፍሮን እዩ፣ ብኣንፃሩ ይሕጉሶ እዩ። እወ። ኣነ ክነግረኪ ዝገጠመኒ ማለት እዩ። እወ። ቀላል ነገር ማለት እዩ። እቲ ቀሺ ትብልዮ፣ እቲ ቀሺ ናይ ኤርትራ ትብልዮ፣ ያ። ትግራዋይ ክሓሚ ክትረኽብዮ። እዞም ዓጋመ ክብሉ ክትሰምዒ፣ እቲ ቀሺ ዝብለካ ጽላኣት ኣለዎ፣ እቲ ቀሺ ዘይተረፈ። እዚ ዲያቆን ዝበሃል ናይ ቤተ ክርስቲያን ኣብ ልዕሊ ተጋሩ ሓይለኛ ጽላኣት እዩ። እዚ ቴድሮስ ዘርኡ ዝበሃል ሕዚ ቪድዮ ዝሰርሐ ኣሎ፣ ንተጋሩ ክጻረፍ ከሎ ማለት ኣብ ምስራቅ ኣፍሪካ ስልና ንዓና ማለት እዩ። እቶም ዋና ናይ ክስታይ ኢሉና እንታይ ዝበሃል እዚ ልቦም ዘይርከብ እወ። ሕማማት ገለ ዝጸሪፉና። ልቦም ጥውጥዋይ ይብሉኻ፣ እንታይ ዘይብሉ ወደይ? ናይ ዓለም ጸርፊ እዩ እምበር። እወ፣ ንሕና ንደሊ እንታይ ይመስለኪ? ንሕና ተጋሩ ንደሊ ኤርትራውያን ናይ ባዕሎም ደለይቲ ፍትሒ ኮይኖም እቲ ስርዓት ኢሳያስ ከውድቕዎ እዮም ክጽዕሩ ዘለዎ እምበር፣ እዚ ኣግኣዝያን መጋዝያን፣ እዚ መጋዝ፣ እዚ ገለ፣ እዚ ትግርኛ ገለ ወላሂ። ዝበሃል እቲ መሃይማት ከዓ ትምህርቲ ምንም እኮ የብሉ። ራብዓይ ክፍሊ ብትኽክል ዘይተምሃሩ ሰባት ንዓና ስለ ማንነት፣ ማንነት ዘለና ፍሉጣት ሰባት ወፂኦም ከምህሩና እዮም ዝደልዩ። ተረዲኡ? ካሊእ ከዓ ክነግረኪ፣ ያ። ሓደ ሓደ ሰባት ምስ ኤርትራውያን ታሪክ ኣለና እዩ፣ ናይ ኣክሱም ታሪክ፣ ናይ ነጋሽ። ኣነ ክነግረኪ፣ ኤርትራ ዝብል ታሪክ ምስ ትግራይ የብሎም፣ ምንም ነገር የብሉ። የብሉን። እዚ ኣዶሊስ ገለ ዝብልዎ ሓሶት እዩ፣ ምንም ኣይራኸብ። ኣብ ማንም ኣነ ናይ ታሪክ ምሁር እየ፣ ናይ ኤርትራ ታሪክ ትግራይ ውስጥ የለን። ተወዲኣ። ያ። ንሕና ታሪክና ነጋሽ ንጉስ፣ ኣክሱም ንግስተ ሳባ ንግስቲ ታሪክ ናይ ኤርትራ ርኢኻ 130,000 ጽልኢ፣ ዓመት ጽልኢ፣ በቃ ጽልእን ትግራዋይ፣ ካልእ ታሪክ የለን። ካልእ ታሪክ የለን፣ ማዕለ ኣሰብ። ክነግረኪ፣ ሕዚ ሓደ ቆልዓ ኣሎ፣ ተመርዓዊ ነይሩስ፣ ካብኡ ናይ ሰበይቱ ብራዘሯ ከፊሉ ንትግራይ የምፅኦ ማለት እዩ። ፕሮሰስ ገይራ ከዓ ንወፃኢ ተውፅኦ ማለት እዩ። ያ። ካብኡ ምስ መፀ ክነግረኪ፣ ኣብ ትግራይ ምስቶም ናይ ሰብኣይ ቤተሰብ ተቐሚጡ ብዙሕ ግዜ ክሳብ እቲ ፕሮሰስ ዝውደሉ። ያ። ካብኡ እዚ ኩሉ ነገር ገይረ መፂኡ ኣብ ደገ መፂኡስ ንምንታይ እንታይ ትገብሪ? ዓጋመ ንምንታይ ትምርዓዊ? ኣብኡ ንቤተሰብ ደዊሉ፣ እዚ ኩሉ ከፊሉ እኮ እዩ፣ ክንደይ ቅርሺ ከፊሉ ማለት እዩ። እወ። ኣቦኣን ኣዲኣን እንዳደወሉ፣ ንስኺ ዘርእና ተበላሽዮ ኣለኺ፣ ምስ እወ፣ እዚ ኮመን እዩ፣ እዚ ኖርማል እዩ። ከምዚ ዓይነት ዘረባ ዳ ኖርማል። ቀትልዋ ኢሎም ነይሮም ለካ። መሊኡ ኖርማል እዩ፣ ኖርማል እዩ። ክንደየን ዝድውላለይ ንዓይ ከማን መሳኪን። እወ፣ ሕዚ ከምዚ፣ ሕዚ ዝርብሹ ዘለዉ ሰባት፣ ንዓኺ ትግራዋይ ሽም ዘፅልሙ ዘለዉ ሰባት እንታይ ዓይነት ሰባት መሲሉ? እዞም ሓደ ሓደ ጋሕሻራት ምስኣቶም ዝተዳቐላ ወይ ዝተዳቐሉ፣ ተረዲእኪ? ያ። ነግረኪ፣ ማንም ትግራዋይ ክፈልጦ ዘለዎ ሓደ ትግራዋይ ወይ ሓደ ትግራዋይ ምስ ኤርትራውያን ወይ ምስ ኣምሓሩ እንተተዳቒሉ ስለ ትግራይ ኣይምልከቶ። ኣፉ እዩ ክዓጹ ዘሎ። ያ። ተረዲእኪ? ተወዲኡ። ኣይምልከቶ። ሓንቲ ዕድል ግን ክንህቦ ኢና። ክድግፍ፣ ጀስት ሳፖርት ክገብር እምበር ኣብ ምውሳን ናብ ትግራይ ኣይምልከቶ። ያ። ንዓና እዩ ዝምልከት። ትኽክል፣ ትኽክል። ንምንታይ እንታይ መሲልኪ? እንድሕር ምስ ኤርትራዊ ተተመሪዓ ናብቲ ናይ ኤርትራዊ ክትዝንብል እያ፣ ነዊና ማእኸል እዩ። ኣይጠቅም ወይ ኣይጠቅም ከምኡ ዝኣመሰለ ተትብሊ፣ ምስ ኣምሓራይ ተተመሪዓ ከምኡ ማለት እዚ ክፈልጦ ኣለዎ። ማንም ትግራዋይ ምስ ካልኦት ዝተዳቐለ እንተኮይኑ፣ በቃ ስለ ትግራይ ኣይምልከት። ኣፉ ክዓፅሎ። ስለዚ እዞም ከምዚ ዝፃረፉ ሰባት ከዓ ናይ እንታይ ዝበሃል ፍልጠት ዘይብሎም መሃይማት፣ ናይ ሰብ ክብሪ ዘይብሎም ተረዲእኪ። እና ሓደ ግዜ እንታይ ገጥመኒ መሲልኪ? ሓንቲ ቆልዓ እያ። በቃ ነቲ ትግራዋይስ በቃ ይቕልድሉ ኣለኒ። በቃ ኣነ ኣምሓርኛ እንድየ ዝዛረብ ነይረ ቀደም። ትግራዋይ መሰልክዎ። ካብስ እንታይ ይብለልኪ? ኣቀመያ እኮ እዚኣ ገለ ይብሉ ይፃር። ሕጂ ብጣዕሚ መንቀፍ ነይረኪ፣ ምቀኝነት፣ ክፍኣት። ኣብ ሳዋ ክነግረካ፣ ኣብ ሳዋ እንታይ ድዮም ተማሂሮም መሲልኪ? እወ። ቻፕተር 1 ትግራዋይ፣ ቻፕተር 2 ዓጋመ፣ ቻፕተር 5 ወያነ፣ ቻፕተር 5 ወያነ ገለ እናበሉ እዮም ተማሂሮም። ካሊእ ትምህርቲ የብሉን። ርእሲ ዝበሃል ነገር፣ እቲ ክነግረኪ፣ እቲ ኣብ ቦርደር ዘሎ ንባዕሉ ትግራዋይ ኣይፈቱን፣ ሓሶት እዩ። ረዲ ሓሶት። ሕዚ ንሕና ክንገብሮ ዘለና ኣሕዋትና ዘየዋህነት ዝበሃል ነገር ገዲፍና ናይ ባዕልና ንግበር። ኣብ ውሽጥና ኣይነእትዎ። ገብር ኣለና ኢለ እየ ዝኣምን። ያ፣ ትኽክል ኣለኻ። ኣነ እውን ካብ መጀመርታ ከምኡ ኢለ እየ ኣልዒለዮ። እዚ ዘለኣለም ተረከብናዮ ውርሻ እዩ እምበረ፣ ከምዚ ውሉድ ናብ ወለዱ ዘሕልፎ፣ ዝወራረሶ፣ ከምኡ እዩ ተወራሪስዎ። በቃ ዘለኣለም። ዋላ ሕጂ እውን ስቲል ብዙሓት ብጣዕሚ እዮም ዝስከፉ። በቃ ከምዚ ምሽ ኣለካ፣ ምስ ኤርትራውያን ኣሕዋት ተዘይኮይኑስ ከምዚ ዓለም ዝጨረሰት ዝተወደአት ዓይነት ኮይኑ። ያኺ ጽልኢ ምግባር ማለት እኮ ኣይኮነን። ነናትካ ሒዝካ ጸጊዕካ ተኸባቢርካ ትቕመጥ። እንታይ ኣለካ ዘይኮነ ፋልሶ ሕውነት ኢልካ ትነብር። እንተ ደሊኻ ድማ መሚኻ ምስ ትቐርቦ ኸዓ ግዴታ ሃይማኖት የግድደካ፣ ዘግድደካ ነገራት ኣሎ። ኣስላማይ ሓውካ ኮይኑ ከማኒ ባርያ ናቱ ይኮንካን። ከምኡ ዝወስድዎ ኣለዉ። ሳቶም ኣስላም ስለ ዝኾነ ካባና ንላዕሊ ስለ ዝረኣዮም ሲ ንሕና ኣስላም ናይ ትግራይ ንዕኦም ናይ ግድን ንሳቶም ዝበልዎ ተዘይልና ወይ ንሳቶም ዝበልዎ ተዘይጌርና ሲ በቃ እስልምና ናህና ትኽክል ኣይኮነን ዓይነት ዝወስድዎ ኣለዉ። ወይ ንሕና ድማ በቲ ናይ ዘለና ናይ ኣክሱም ኢሎም ሲ ንዓና መባርዒ ኩነታት መላዓሊ ክገብሩና የለን። ከምኡ ዝበሃል ነገር የለን። ኣወለን ኣነ ካብቲ ጉዕዙይ ዘረባ ናሃቶም ዝሰማዕክዎ ንክርስቲያን ናይ ትግራይ ሲ ከም ሰበ ገይሮም ኣይኮኑን ዝርእይዎ፣ ጓሓፍ ገይሮም እዮም ዝርእይዎ። ሓደ ካብቲ ካባናቶም ዝበለኒ ማለት እዩ። ወላ ኣግሂዶም ዝበሉኒ ክነግረካ፣ ንዓኻትኩም እስላም እኮ ኣይኮናን፣ ነቶም ክርስቲያን ልክዕ ሰብ ክጸልኦም ይኽእል እዩ፣ ግን ንዓኻትኩም እስላም እንታይ ዓይነት ዘረባ እዩ እዚ? እንታይ ዓይነት ዘረባ እዩ? እንታይ ከመይ ጌርካ ኢኻ ትቕበሎ እዚ ዘረባ እዚ? ኣነ ሕጂስ ክኣምኖ ማለት ድዩ? ንዓይ ንበይነይ ክፈት ነህለው እንዳ ኣትዮም ሕጂ ኣስላማይ ክርስቲያን ዶ ኢሎም እዚ ኩሉ እንዲዮም ዝውድእዎ ዘለዉ። ከምኡ ዝበሃል ነገር የለን። ኣስላማይ ኮይኑ ሰብ ወዲ ሰብ ከኸብር ኣለዎ። ኣብ ጦርነት ከማነይ ሕጊ ኣለዎ። እንታይ ምስቲ ወታደር ዳ እዩ ክኳሻሕ ዘለዎ እምበረይ ምስ ማንም ሲቪል ክቐርብ ቀዳማይ ነገር ኣይግብኦን። መስጊድ ክቐርብ ኣይግብኦን። ቤተክርስትያን ክቐርብ ኣይግብኦን። ሲናጎጋ የሁዳውያን ዝሰግድሉ ሲናጎግ ዝበሃል ማለት እዩ፣ ማዕበድ ክቐርቦ የብሉን። እዚ ተራእዩ ዘይፈልጥ ዋሕሽያ በርበር ዝኾነ ኣሰራርሓ እዩ። በርበር ዝበሃሉ እዚኣቶም ውሑሽ ዝበሃሉ እንስሳ እንድዒ እምበሺ በዓል ኣንበሳ በዓል ቲኦም እሳቶም ይሕሹ ካብዞም ናይ ኤርትራ ወታደር ክነግረካ። እዚ ኸዓ እዚ ዝዓበይዎ፣ ዝሰተይዎ፣ ዝጸገብዎ፣ ዝሰምዕዎ ጽልኢ ዘለኣለም። እዚ እምበኣር ሰብ ክመሃረሉ ዝግባእ እዚ ከም ስርዓት እቶም ፈላጣት ኣለዉ ተኾይኖም ተመራሚሮም ሲ ንዝመጽእ ትውልዶም ከይሓልፍ ንሕና እውን ዘለኣለም እዚ ዝወረስናዮ ኣሕዋትኩም እንዳተባሃልና ክነቋርጾ ጠጠው ክነብል ኣለና። ስቶፕ። ወላ ወዲ ኣዴኻ ወዲ ኣቦኻ ከማነይ ክቐትለካን ጽልእኻን ዝደሊ እንድሕር ኮይኑ ጠጠው ኢኻ ተብሎ ምስኡ። ንምንታይ? ስጋብ ዝረቢ ዝውድኣሉ። ኣትሊስት ስጋብ ዝፈልጥ። ንሕና ብስለት ራሒም ከማነይ በቲ ናይ ራሒም ናይ ሕውነት ዝበሃል ሓደ ካብ ሓደ መዓንጣ ዝወፀኻ ካብ ሓደ ከብዲ ዝወሰድካ ንሕና ምስ ኩሉ ኤርትራዊ እንታይ ዘራኽብ ኣለና? እንታይ ዘራኽብ ኣለና? ኣሕዋትያ ሓደ ትግርኛ ኢኹም ተባሂሉ። ዋ፣ ክንደይ ዓለም ኣለዉ እንዶ ሓደ ዓይነት ትግርኛ ቋንቋ ዝዛረቡ፣ ዋላ ዓረብ ድዩ ዋላ ካልእ ቋንቋ ዝዛረቡ፣ ግን ነናቶም ሒዞም ይነብሩ፣ ተኸባቢሮም ይነብሩ። ተወዲኡ። እቲ ካልእ ህዝቢ ርኢኻ፣ ብሰበብ ህዝቢ ትግርኛ ሲ፣ ዋላ እቶም ካልኦት ብሄራት ኤርትራ ከማን ብጣዕሚ እዮም ዝጸልኡና ክነግረካ፣ ብጣዕሚ እዮም ዘናዕቑና። ትማሊ ሓደ ሓውና ደውልለይ ከማ ኢሉ ነይሩ፣ ረሲዐዮ ዘይደወልኩሉ፣ ካብ ዩሮብ እዩ፣ ካብ ዩሮብ ኣብ ትግራይ፣ ሳሆ ማለት እዩ። ዓፋር፣ ከምዞም ዓፋር ነጊሩኒ። ዝገርመካ ከመይ ዓይነት ኣነባብራ ከም ዝነበሩ፣ ንባዕሉ ተጋዳላይ እዩ ነይሩ። ብጣዕሚ ገሪምኒ ዝገርመካ፣ ኩሉ እቲ ዝበልክዮ፣ ንሕና ምስ ኤርትራውያን ሓንቲ ሕውነት የብልናን ኢሉኒ ክነግረካ። ሓንቲ ሕውነት የብልናን፣ ግን ሓደ መዓልቲ ባዕሉ መጺኡ፣ እቲ ሓሳቡ ክገልጾ እዩ እንሻኣላ። እቲ ናይ ህወሓት ዝብልዎ ድማ ኩሉ ሓሶት ኢሉ። ፈጺማ ንዕኦም ዝበደለቶም ህወሓት ነገር የለን ኢሉኒ። ኧረ እንታይ ክትብድሎም ተቐቢላ ኣሜሪካ ኣውሮፓ እያ ትልእኾም ነይራ። ዋ። እንታይ ትብል ኣለኻ? ኣውሮፓ ኣሜሪካ ንሕና ዘይረኸብናዮ ዕድል እኮ እዮም ዝረኸቡ። ትምህርቲ ብዩኒቨርሲቲ ኣትዮም እኮ እዮም ዝመሃሩ ነይሮም። እምቦ፣ እዚ ኩለይ ክነግረካ ድማ ብጣዕሚ ዝገረመኒ ማለት እዩ። እዞም ኣብ ደገ ዘለዉ ደለይቲ ፍትሒ ኢና ገለ ዝብሉ ያ። ምስ ትግራይ ዲፈንስ ፎርስስ ደለይቲ ፍትሒ ወታደርስ 30,000 ኣሽሓት ኣለዉ ኢሎም ገለ የውርዩ ማለት እዩ። እወ። እዚ ንሕና ናብቲ ዓዲ ደዊልና ንጥይቕ ዘለና ሓደ የለን። ሓደ ደላይ ፍትሒ ዝበሃል የለን። ኣትዩ ሃዲሞም ከይዶም ጠፊኦም። ርኢኻ እወኒ። ስለዚ ግን ነብሰይ ውፅንያ። እዚኣቶም ወፂኦም፣ ሕዚ ንሕና ስለ ናታቶም ኣይምልከተናን ከም ድሌቶም። ግን እንታይ መሲሉ እቶም ትግርኛ ተዛረብቲ ናይ ኤርትራ፣ 2% እዩ ካብቲ ናይ ኤርትራ ጠቕላላ ፖፑሌሽን ማለት እዩ። ኤርትራ ማለት ትሽዓተ ብሄር ዘለዎ ሃገር እዩ። ስለዚ ሃገር ንሕና ሕዚ ሃገር ምዃና ኢና ንኣምን። እወ። ግን ንሕና ንብል ዘለና ጥዒቲ ጎረቤት ክትኮነልና ኢና ንደሊ እምበር፣ ካሊእ ክትኮነ ብዛዕባ እቲ ናታ መንግስቲ ንሕና ኣይምልከተና። ረዲእኪ? እዚ ሓደ ነገር ክነግረኪ፣ እቲ ኣብ መንጎኦም ፍጭሕጭሕ ኢሉ ብትንትን ሓደ ዘይብሎም ኮይኖም ዝተረፉ ምኽንያት ናባና ከምፅኡ እዮም ዝፅዕሩ ዘለዉ። ኣብታ ንዓና ምውቃዕ እዮም ሓድነት ገይሮም ክነግረካ። ንህዝቢ ትግራይ ክጠፍእ ግን ከምኡ ሓድነት ተራእዩ ይፈልጥን ኣብ ዓለም ክነግረካ። ብጣዕሚ ሓድነት ገይሮም። ክነግረኪ ግን ገንዘብ ኣዋፂኦም ልኢኾም እዮም ንክስታይ ነቲ መሐገዚ። ልኢኾም እወ፣ እወ። ብስለያ ዲኻ፣ ብገንዘብ ዲኻ፣ ብኩሉ ነገር ደገፍቲኦም ወላቶም ወፃኢ ዘለዉ ዝገርመካ። ኩሎም ሕጉሳት እዮም ኢለካ ኣለኹ። ያ፣ ያ፣ ያ። ሕዚ እንታይ ድዮም ኢሎም ንምስልካ ኣነ ዝነበርኩሉ ዘለኹሉ ዓዲ? እወ። እንታይ ድዩ መሲልኪ? ሓዋላ ምግባር እኮ ጠጠው ኣቢልና ኢሎም። ንምንታይ? ቤተሰብ ኣይንደልን ኢልና። ኣሃ፣ በቃ ዝኣኽሎም ረኺቦም። ዝኣኽሎም ይረኽቡ ኣለዉ እዮም። ኣብ ከከሰሞም ከከሰሞምስ ይለኣኸሎም ማለት እዩ። ይወሃቦም ሕሩጭ ካብ ትግራይ ዝተዘረፈ ማለት እዩ። እንታይ ክገብረሎም እዩ ማለት ካብ ትግራይ ዝተዘረፈ ዝቕበሉ? ካልኣይ ከዓ እንታይ ይብሉ መስለኪ? ናይ ኤርትራ ካቶሊክስ ከይትገዝኡ ገለ ኢላ እዩ። ሓሶት እዩ ኣይብሉ። ከምኣ ሰሚዕና ነርና፣ ንሕና ከዓ ሓቂ መሲሉና። እዎ፣ ሓሶት እዩ ግን እኮ፣ ምስጢሩ ሓሶት እዩ። ኣረጋጊፀ እዩ። ወይ ጉድ! ኣረጋግፁ ደኣ፣ ብዙሕ ነገር እዩ ዝበሃል። ካልኣይ ከዓ ኣብ መንጎና ከዓ እንታይ ገይሮም መሲልኪ? እዚ ቢንያም ተወልደ ዝበሃል ኣሎ፣ ጎበዝ፣ ኣብ በረኻታት ትግራይ ተኣምር ዝሰርሕ ዘሎ ጀግና እንድዩ። እወ። እዚ ንሱ እዩ ባንዳ ኮይኑ ገለ ኢሎም ዘየለ ወረ ከዓ ይብሉ። ንኣለም ገብረሃድን ከምኡ ነዚ ናይ ህወሓት ባንዳ ኮይኑ ተቐቲሉ ዘየለ ወይ ከም ኤርትራውያን ከም ዝብሉ ይወፅእ። ዋ፣ ወላ ንደብረፅዮንስ ተቖሪፁ ክሳዱ ኢላ እንድያ እታ ሞኒካ ትዛረብ ዝነበረት። ደብረፅዮን ክሳዱ ተቖሪፁስ፣ ክሳዱ ቆሪፆምሲ ኣብ ጎቦ ደርብዮሞ ትብል ነይራ። ግርም እዩ ዝብለካ። ድምፁ ምስ ሰምዑ ደኣ ብቐዳማይ ፈጥፈጥ ኢሎም እምበር ኩላቶም ደንጊፆም። እወ፣ ሕዚ እኮ ንሕና እኮ ብጣዕሚ ዘሕርቕ እንታይ መሲልኪ? ኣብ ሳይኮሎጂ ዓለም እንታይ ይበሃል መሲልኪ? ንሰብ ፅቡቕ ኣይትግበረሉ። ኢሉ ብሃይማኖት ኣይኸይድን ድዩ፣ ግን እቲ ናይ ሳይኮሎጂ ዝብለኪ ንሰብ ሰላም ኮይንካ ክትነብሪ እንተኮይንኪ፣ በቃ ኣብ ህይወትኪ ሰላም ክትረክቢ እንተኮይንኪ፣ ንሰብ ውለታ ክትውዕል የብልኪ፣ እቲ ሳይኮሎጂ። ንምንታይ ኢልኪ ተሓቲትኪ ግን፣ እንድሕር ንዓኺ ፅቡቕ፣ ንኣብነት እዚ ንዓኺ 100 ቅርሺ እንተሂበኪ፣ ኩሉ ግዜ ሓጊዘኪ ግን ደሓር ከዓ ፅቡቕ እንተዘይፈዲኽኒ፣ እንታይ እየ ዝብል? እዛ 100 ቅርሺ ሂበያስ ኣዲቶም ኢለ እየ ዝሓርቕ። ቀሰለ ኣይ ንምንታይ እታ 100 ቅርሺ ሂበያ? ንምንታይ ሂበያ? ስለ ዝሃብክዋ ኢልኪ ኩሉ ግዜ ሓርቕ ማለት እዩ። ሕዚ ንዞም ኤርትራውያን ንሕና ዘሕርቐና እዚ ኩሉ ተቐቢልና፣ እታ ዝበልዓናያ ኣብሊዕና፣ ዝኸኣልና ከዓ ንወፃኢ ልኢኽና። እዞም ኤርትራውያን ማለት ኣምሂርና፣ እዚ ኩሉ ነገር ጌርና፣ ግን ሕዚ ክሓርቁና፣ ክቐትሉና፣ ክደፍሩና፣ ደቂ ኣንስትዮ ኣሕዋትና ክደፍርዎን እንተሎ፣ ክዘርፉና እንተሎ፣ ሕዚ እሺ፣ ተገዲዱ እንታይ ደግሞ ተገዲዱ እዩ። ተገዲዶም እዮም። ተገዲዶም እዮም። ወታደራት፣ ብጣዕሚ ካብቶም ተቓለስቲ ተቃወምቲ ከይተረፈ ዝገርመካስ ከምኡ እዮም ዝብሉኻ። ተገዲዶም እዮም እምበር ፈትዮም ኣይኮኑን። እቲ ኢሳያስ እዩ፣ ኩሉ ናብ ኢሳያስ፣ ኩሉ ዝግበር ናብ ኢሳያስ። ከምታ ወያነ ዝብሉ ዝነበሩ እሳቶም፣ ንዓና ሕጂ ኸዓ ኢሳያስ እዮም ዝብሉ። እዚ ኢሳያስ ሓንጎሎም ሒዝዎ ዶ ይኸይድ ኣሎ፣ ይዘውር ኣሎ እዩ ኣብ ኢዱ ኣይፈልጥን ኣነ። እሱ ድዩ ብሪሞት ዘካይዶ ዘሎ ኣነ ኣይርድኣንን እዩ። ሰብ ወዲ ሰብ ባዕሉ ወላ ሓላፍነትስ ብዛዕባ ናቱስ ብዛዕባ ኢሉ ኢሳያስ ልኢኽዎ? ኣዶን ጓልንስ ድፈሩ ኢሉ ድዩ ኢሳያስ ልኢኽዎ? ኣረ፣ ስቕ ኢልካ እዩ ዘይመስል ዘረባ እዩ። ኢዶም ዘይውዳእ ንምንታይ ቆንጆም ናብኡ ዘየዝርዎ ኣፎም? ስቕ ኢልካ እዩ። ሻዕብያ ዘይወግኡ ቦታ እንድሕር ትኽክል ተኾይኑ። ንባዕሉ እውን እኮ ከምዚ ዓንቶ ሓፍትና ዝበለቶ ሲ፣ ኢሳያስ ንባዕሉ ከምዚ ኮይኑ ዘሎ ሲ፣ እሳቶም እንዳፀረፍዎ፣ ዓጋመ እንዳበልዎ፣ እቲ ህዝቢ ንባዕሉ ኩሉ ካብ ዓጋመ ዝመፀ፣ ካብ ትግራይ ዝመፀ ሲ፣ ንዕኡ ከምኡ ኢሎም ከናእስዎ ከለውስ እሱ እዩ ከምዚ ገይርዎ ዘሎ ኢላ ዓንቶ ተዛሪባ። ክኸውን ይኽእል እዩ። ምኽንያቱ፣ ሓደ እቲ ጽልኢ እቶም ወታደራት ዝረኽብዎ ዘለዉ እውን ኣብ ኢሳያስ ዘሎ ጽልኢ ኣብቲ ህዝቢ ተኾይኑ ንኹሉ ይደማስሶ ኣሎ ማለት እዩ። ስለዚ ጽቡቕ ኣይኮነን። ጽልኢ ጽልኢ እዩ ዝወልድ። ጽልኢ ጽልኢ እዩ ዝወልድ። እንታይ ድዩ መስልኪ? ነቶም ሶማልያ ንሕና ዘኸበርናዮም ማለት እዩ። ወፂኦም ሰላማዊ ሰልፊ ተቃውሞ ገሊፆም። እወ። እዞም ኣብ ደገ ዘለዉ እኮ ሰላማዊ ሰልፊ እኮ ኣይወፁን። እንድሕር ደማዊ ምስ ኣሕዋቶም ዝዋግኡ እንተኾይኖም፣ እንድሕር ንኣሕዋቶም ዋ፣ ተሓሲቦም ከመይ ገይሮም? እዚኣ፣ እዛ ኣብ ኖርወይ ዘላ ወፂኦም ይዛረቡ ኣለዉ። ተቃዋሚት ዝነበረት ሽዑ እንታይ ዳ ኢላ? ንሕና ምስ ሰራዊትናን ምስ መንግስትናን ኢላ እንድያ ተዛሪባ። ሽዑ፣ ናይ ወያነ ጥፍኣት ምስ ደለዩ። ቅድሚኡ እኮ ተቃወምቲ ናይ ኢሳያስ እዮም ነይሮም። እዚ ትማሊ ኣረጋዊ ኣይሰማዕካዮን ዲኻ? ሎማዓንቲ ምፅኦ ነይረ እንታይ ኢሉካ? በቃ ንሕና ደኣ ሕጂ ኤርትራ ብሓይልና ተፈሊጥና፣ ሕጂ ዝኾነ ተተገበረ ኤርትራ፣ ኤርትራ እምበር ድኻ ይርድኦ እዩ። ኤርትራ ትበሃል ዘላ ኣብ ዓለም ብእከይ ስራሕ፣ ብክፍኣተ ግብሪ ብዓለም ተገቢሩ ዘይፈልጥ ዘረባሲ ኣረጊት ሰብኣይ ወፂኡሲ ከምኡ ኢሉ ክዛረብሲ ኣነ ብጣዕሚ እዩ ገሪምኒ። ብጣዕሚ እዩ ገሪምኒ በቃ። እወ። ሕዚ እንታይ ድመስል ማንም ኤርትራዊ ክፈልጦ ዘለዎ እተን ኣብ ትግራይ ዘፍሰስዎን ደም 10 ዕፅፊ ከም ዝምልስዎን ክፈልጡ ኣለዎ። ዋጋ ብዕፅፊ። ድሕሪ ወርሒ ኩላ ኤርትራዊት ንብረት ትግራዋይ ዝወሰደ እንዳተቆረጠ፣ ኢዳ እንዳተቆረጠ። ባዕላቶም እንታይ ኢሎም እዮም ዝመስሉ? ሕንኡ ዘይፈዲ ወዲ ዓሻ ይብሉ እንተኾነ ክምስሉ ከለዉ፣ ኣበይ ደኣ ከይተርፍ ኢልካ ኢኻ? ንክፍኣት ደኣ ክፍኣት ሒዙ እዩ ዝመጽእ። እወ፣ ሕዚ እንታይ መሲልኪ፣ እዞም ደለይቲ ፍትሒ ናታፍቲ መጀመርታ ጸገም ነይርዎም እዩ ተረዲኡ። ያ። ሕጂ ናይ ኢሳያስ ደጋፊ ተኾይኑ ዓጋመ ይብልዎ። እወ። እቲ ናይ እቶም ተቃወምቲ፣ እቶም ኢሳያስ ደገፍቲ ከዓ እንታይ ይብሉ? ነቶም ተቃወምቲ እንታይ ይብልዎም? ዓጋመ ይብልዎም። በቃ ሰብ ክነግረኪ፣ ሰብ ዝጸልእዎ እንተኾይኑ፣ ዝኾነ ዝጸልእዎ እንተኾይኑ ዓጋመ። ዓጋመ እዩ፣ ካልእ የለን። ካልእ ሓንቲ የለን፣ ወሲ እዩ። ዝኾነ ነገር እቲ ዝዓበየ ጸርፊ ናቶም። ገለ ዝብል ማለት እዩ። ንሳቶም ከዓ ዓጋመ እዩ። እዚ ጽላኣቶም ካብዚ ንላዕሊ እዩ። ያ። እዚ ንሕና ግን ተዓዚብና ፈሊጥና። ትግራዋይ ክኽእል። ኣነስ ዝገርመካ፣ እዚ ኩሉ እዋን ካብ ቀደመይ ጀሚረ ስለ ዝዛረብ ንቕድሚት ዝጸንሐኒ፣ እቲ ዝሰማዕክዎ ስለ ዝዛረብ ፍጹም ኩሉ ግዜ እዩ ዝፈኹሰኒ። ምኽንያቱ፣ ኣሎ ግን ክንደይ ሰብ ዓሚቕዎ ዝሓዞ፣ ይሉንታ ሒዝዎ፣ እንታይ ደሓነይ፣ ኣንተ ዘይትንዕቕዎም ኢኹም ዓይነት ዝብል ኣሎ። ኣነ ግን፣ ስጋብ፣ ብዙሕ ነገራት ስለ ትሰምዕ፣ ተቃዋሚት እየ ነይረ ካብ መጀመርታ። ካብ ቀደመይ ይቃወም እየ። ከምኡ ዓይነት ሰብ ክዛረብ ኣብ ቅድመይ ኣይፈቕደሉን እየ። ኣብ ድሕረይ ግን ድላይ ይበል። ዝመስለኒ ነገር ኣብ ቅድመይ እዩ። እንታይ ድዩ መሲሉኪ? ናተይ ሓፍተይ እንታይ መስልክ? እወ። እንታይ መስል? ንሕና ፅላኣት ኣይኮንና ንዝርግሕ ዘለና። ረዲእካ ኣሎ? እወ። ንሕና ህዝቢ ብህዝቢ ኣይንፅልእን። ማንም ፀላኢ ንብሎ ሰብ የለን፣ ግን ፀላእትና ግን ክትፈልጥ ናይ ግድን እዩ። ኣነ እውን ከምኡ እየ፣ ክንልብም ኣለና፣ ክንልብም ኣለና። ይኣኽለና ዕሽነት። ዝዓሸናዮ እዚ ኩሉ ዓመታት ይኣኽለና። ደቂ ኣንስትዮ ክነግረክ፣ ደቂ ኣንስትዮ ኣሕዋትና ሓድሽ ዝመፅእ ዘሎ ውላድ ትግራዋይ ክፈልጥ ኣለዎ። ኣነ ኣብ ኣዲስ ኣበባ ከለኹ ሲ ክዋስባ የብለን። መዋስብተን ክፈልጥ ኣለዎ። እዚ እኮ እቲ ሓደ ኣድቫንቴጅ ተረዲኡ። ያ፣ ኣገዳሲ እዩ። ኣብ ሰዓት እዚ ኣገዳሲ እዩ። ኣብ ውሽጥና ኣቲና ንዓና ክመጡና የብሎም፣ ተረዲእካ ክፈልጡና የብሎም። ካብ ሕጂ ማንም ክነቕርብ የብሎም ካብ ትግራዋይ ወፃኢ። ብትኽክል። ኣብ ኣዲስ ኣበባ፣ እወ፣ ኣብ ኣዲስ ኣበባ ከይደሲ ዝሓለፈ ቅድሚ ምምፀአይ ሓንቲ ንወዳ ኣብ ዓዲ እንግሊዝ ነይሩ ወዳሲ ትደልየሉ ነይራ መርዓት ማለት እዩ። እተን ዝመፃ ኩለን ኣብ ኣዲስ ኣበባ ዝነበራ፣ ኣብ ካምፕታት ዝነበራ መዓት መዓት እየን የማርፃ ነይረን፣ ናበይ ሕሸና፣ ናበይ ሕሸና እንዳበላ እየን። ሕጂ ኣነ ኣብቲ ገዛ ምሳይ ዝነበረት ቆልዓ ኤርትራዊት እያ። ንዓ ረኢልና ኢለ ንዓ ዘመደን ስለ ዝኾነት ትደሊ ነይራ። ሕጂ እታ ኣዲኡ ሲ እንታይ ኢላታ መስለካ? በጃኺ ኣረጋግፅለ ኢኺ ካብ ትግራይ ትውለድ ከይትኸውን። ኣነ ሕጂ ከምኡ ክትብል ከላ ይሰምዓ ማለት እዩ። በቃ ብጣዕሚ ገሪሙኒ። ኢለያ፣ እዚኣ ሰበይቲ እስላመይቲ እያ ከምኡ ኢላ ኢለያ። እንታይ ስለ ዝኾነ እያ ትግራወይቲ ትውለድ ኣይተምፅለይ ትብለኪ? እንታይ ስለ ዝኾነት እያ ንሳ? ሕጂ እታ ቆልዓ ደልዮማ ዝነበሩ ዝገርመካ፣ ኣነ በቃ ሰኪሕ እታ ሰበይቲ ከይረኣኽዋሲ ፀሊአያ በቃ ጋና ከይፈለጥክዋ ኢለያ፣ እዚኣ ሰብ ኣይኮነትን ኢለያ በቃ ነጊረያ ማለት እዩ። ኣልሚሂም እታ ቆልዓ እንታይ ኢልዋ ትወዲ ማለት እዩ፣ ኣነ ሓፍተይ ተመሪዐ ኢለ ስለ ዘምፃኹ ብዛ ዓዲ ካልእ ወዲ ንዓኺ ተመሪዑ ከምፃኣክሞ እንታይ መስለኪ ኢልዋ። እታ ቆልዓ ዲን ነይርዋ፣ ከመይ ጌርካ ንዓይ ከምኡ ትብለኒ? ኣነስ ንዓኻ ክምርዖስ ካልእ ሰብኣይ ተመሪዑ ከምፀአኒ ኣይደልን ኢላ ኣብያቶ። ወላሂ ገሪምኒ፣ ብጣዕሚ ኣድኒቐያ እታ ቆልዓ። ንሳ ናብ ካልእ ዓዲ ካልእ ሓቲትዋ ነይሩ፣ ንኻልእ ዓዲ ንክትምርዖ ማለት እዩ። ሕጂስ ከምዚአን ገይረን ተነዴታት ዝበሃላ እየን እዚኣተን ረእየን። ተነዴታት ዝበሃላ ማዕረ ከምኡ ከፃርያ ካብ ትግራይ ዘይውለድ ከይከውን ኢልካ፣ እዚኣ ኣደሲ ፅባሕ ንግሆ ምናልባት ትግራወይቲ ተተመሪዑሲ ነቲ ቆልዓ እንታይ እንዳበለቶ እያ ትዓቢ? ኣንታ ዓጋመ እንዳበለቶ እያ ትዕብዮ። እታ እናሓጎ እኮ እያ። እታ እናሓጎሲ ዓጋመ እንዳበለት እያ ትዕብዮ ክነግረካ። ስለዚ ኣብዚ ሕብረተሰብ እዚ ሲ እንታይ መሓባ እዩ ክርከብ? እንታይ ደኣ ጸላኢኦም እንዳበልካ ከምዚ የሁዳውያን ንዓረብ ጸላኢ ኢሎም ዘምህርዎም፣ ዓረብ ከኣ ንየሁዳውያን ጸላኢኹም እንዳበሉ ትሪኦም ኣለኻ። ሕጂ ብሓደ ኮይኖም ሻምፓኝ ክሰትዩ ይውዕሉ ኣለዉ። ነዚ ኩሉ ሕብረተሰባት ኣብ ጽልኢ እትዮሞ ንርእሶም ግን ሕጂ ብሓንሳብ ፌስታ ይገብሩ ይውዕሉ ኣለዉ። እንታይ ገበረ ደኣ ኣሳሰን ነዚ ከምዚ ማዕረን ጠስምን ዝኾኑ ደኣ እንታይ ገበረ እቲ ህዝቢ ደኣ ዘይራኸብ ነይሩ? እንታይ ገበረ ደኣ እቲ ህዝቢ ዘይፋቐር ነይሩ? ሕጂ ሲ እሱ እዩ ዘርእየካ። እቲ ዲን ግን እንታይ እዩ ዝብል? ዲንና ግን እንታይ እዩ ዝብለና? ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى። ወላ ትጸልእዎም ሰባት ከማነይ ብሓቂ ብዓዳላ ጌርኩም ደኣ ፍረዱ እምበር ከምዚ ናይ ሸይጣን ኣፈራርዳ ኣይትፍረዱ እዩ ዝብል። እስኪ ረቢ የጸብቐልና። እንታይ ንብል ኮይና? እስኪ ሓንቲ ክነግረኪ ዝረሳዕኽዋ ኣላ ሓንቲ። እወ፣ ትፈደል። ኣብዚ ናይ UN ብዝሓለፈ እዞም ኤርትራ እንታይ ኢሎም ተዛሪቦም መሲሉኪ? ኣብ መዓስከር ዝነበሩስ ተቐቲሎም ገለ ገለ ይብሉ ማለት እዩ። እወ። ተቐቲሎም ኣብ መዓስከር ናይ ኢሳያስ ወታደር ቀቲሎምዎም ኤርትራውያን ገለ ኢሎም ይዛረቡ። እዚ ሪፖርት ናብ UN ከደ። እወ። ካብቶም UN ናብ መዓስከር ምስ ከዱ ዝሞተ ሰብ የለን። እዚ እንታይ ኢሎም ሪፖርት ኣውፅኡ መሲሉካ? ኤርትራዊ ኮይኑስ ኣብ መዓስከር ዝሞተ ሰብ የለን፣ ጠሚሙ እምበር ኣይሞቱን ዝብል ሪፖርት ኣውፅኡ ማለት እዩ። እወ። ካብኡ ንሕና ንነግሮም ማለት እዩ። ከምዚ ይብሉ ኣለዉ እሞ ከይድኩም ኣስተኻኽልዎ ይብልኹም ኣለዉ። ህልም ከዓ ገይሩ ንኢሳያስ ከወንጅልዎ ይደልዩ ይገርም። ከወንጅልዎ ይደልዩ። ደለይቲ ፍትሒ ገለ ዝበሃሉ እዮም። መን ይበሃሉ? ደለይቲ ፍትሒ እዮም ዝበሃሉ። እወ፣ እወ። ከይድኩም ንገርዎም፣ እዚ ሪፖርት ኣብዛቢዖም መፅዎ ማለት ፀጥ ኢሎም። ለካስ ደልዮምኩም እዮም ደልዮም ነይሮም። እቲ ፅቡቕ እንታይ መስለካ፣ እቶም ሒዞሞ ዘለዉ እቶም ኤሮጳውያን ኣብ ሓቂ ተመስረተ ስለ ዝሰርሑ ውዒሎም ሓዲሮም ከቃልዕዎም እዮም። እወ፣ እዚ እዩ። ሕዚ ኣነ ክነግረኪ ሓንቲ ስለ ዓርከይ ክነግረኪ፣ ሓደ ዓርከይ ነይሩ። ሓንሳብ ኢና ተማሂርና ዩኒቨርሲቲ ገለ ገለ፣ ሙስሊም እዩ፣ ትግራዋይ እዩ፣ በቃ፣ ተዓቢደ እዩ። ይገርመኪ፣ ኣብ ዓዲ እንዳሃለና፣ ማለት ክፈልጥዎ ኣለዎ፣ ስለ ክርስትያን ትግራዋይ፣ ሙስሊም ትግራዋይ ክፈልጡ ኣለዎ እንታይ ማለት ምዃኑ። እዚ ኣተዓባብያና ክገርመኪ፣ ብጣዕሚ ብፍቕሪ ኢና ዓቢና። ያ። በቃ ንሱ ናብ መስጊድ ክኸድ ተሎ፣ ኣነ ኣብ ገዛ፣ ኣነ ናብ ቤተክርስትያን ክኸድ ተሎ፣ ገዛ ይጸንሕ። ዝኾነ ድግስ ክህሉ እንተሎ፣ ነስላም በይኖም ይስራሕ፣ ባዕሎም ሓሪዶም ይስርሐሎም። ያ። ኣባዓኸ ዝበሃል ኣሎ። ትፈልጢ ዲኺ ኣባዓኸ? ኣባዓኸ፣ እወ፣ እወ። ብመዓር እዩ ዝስራሕ። ንሕና እቲ ስዋ ገዲፍና ንሱ ኢና ንሰቲ ነይርና። ምሽ? እና ብጣዕሚ ዝገርም፣ በቃ፣ ኣነ ክነግረኪ፣ ናይ ትግራይ ኣስላም ብጣዕሚ፣ ኣነ ክርስትያን እየ፣ እና ናይ ትግራይ ኣስላም ማለት ንዓይ፣ በቃ፣ እንታይ ክብለኪ፣ ሕዚ ካብ ብጣዕሚ ዝገርሙ የዋሃት እና ምስኡ ናብ ዩኒቨርሲቲ ንኣቱ ምስ ዓርከይ ይብለኪ ኣለኹ፣ ሽሙ ክገልጾ ስለ ዘይደለኹ እየ። እወ። ኣብኡ ምስ ኣተና፣ እንታይ ይገብር፣ እዚ ጾም ነይሩ ናይ እስላም ማለት እዩ። እንታይ ይብለኒ፣ ኣነ እየ ዘዘጋጅወላ ሓንቲ ዶርም ኢና ዘለና፣ ካልኦት እስላም እውን እኒአው፣ ደቂ ካልእ፣ ደቂ ኣዲስ ኣበባ ገለ እኒአው። እወ። ካብኡ ሳምቡሳ ገዚአ፣ ገለ ገይረ፣ ገለ ሂቦምኒ ገዛ ገዚአ ኣዘጋጅየ። ያ። እዚ ለይቲ 10 ሰዓት ድዩ ገለ ናይ ንግሆ ማለት እዩ። እወ። ይብላዕ። እወ። ኣነ ከዓ ምስኣቶም ክበልዕስ ይፅበዮም እየ ዘለኹ። ጸሎት ኢሎም በቃ ጸጥ ኢሎም፣ ኣታ ወዱ እንዶ ገለ በል። እወ። ጸጥ ኢሎም በቃ እሳቶም ይጽልዩ፣ ገለ ምንም ኣይዛረቡን፣ ገለ ኣትየ፣ በሉ ንስኻትኩም ጸልዩ ኢለ፣ ተጸብየ፣ ተጸብየ፣ ተምሪ ገለ በዓል እየ ዘዘጋጅ ዘለኹ። ካብኡ ናትና ጾም ከዓ፣ ጾም 40 ክመጽእ ከሎ ከዓ ኣነ ክጸውም ከለኹ፣ እወ። ባዕላቶም የዘጋጅውልካ፣ እወ። እወ፣ ክንደይ ብሰብ ብፍቕሪ የሕሊፍዎ። ብሓንሳብ ኣብ ስኮላር መጺና፣ ብሓንሳብ እኒና ገለ፣ ሕዚ ኣብ እንዳ ፈረንጂ፣ ናብ ወጻኢ ፈረንጂ ክንከድ ተለና ገለ ግርም እዮም ዝብሎም በቃ። ከመይ ግን ክርስትያን እስላም ከምዚ ዝኣክል ፍቕሪ ኣለኩም ገለ እዮም። ሓወይ እንድዩ፣ ሓወይ በቃ ግርም እዩ ዝብሎም። እወ፣ እሞ እሱ እኮ እዩ። በቃ ምስ እቲ ተለና ኣነ ንቤተክርስትያን ክኸድ ኣነ ፍላሊ ፍልይ የብሉ። ካልእ ይትረፍ ረእዮ እንዶኒ፣ ነቲ ትግራውነት መንነት ኢልካሲ፣ ናይ ክርስትያን ትግራዊ መንነት እኮ እዮም ገይሮሞ፣ ዝገርመካ። ሕጂስ በቃ ትግራዋይ ክርስትያን ወይ ድማ ታሽሙ ስለ ዝኾነስ በቃ ወሲኖም፣ በቃ ንክጠፍእ ኣለዎ ኢሎምስ ወሲኖም ንሳቶም። ናቶም ህይወት ዝኸበረ ኮይኑ፣ ናይ ካልእ ህይወት ዝሓሰረ ኮይኑ። ግን ማንም ክፈልጦ ዘለዎ ፈታዊ ጸላኢ ግን በለ፣ ፈታዊ ጸላኢ ኣብ ትግራይ ሃይማኖት ማለት ናይ ግሊ፣ ትግራውነት ማለት ከዓ ናይ ኩላትና። ያ። እዚ ማንም ክፈልጦ፣ ሃይማኖት ኣብ ልብና፣ ሃገርና ከዓ ኣብ ኩሉ ሰውነትና እያ። ናይ ኩላትና፣ ኩሉ፣ እዚ ኩሉ ማንም ሰብ ክፈልጦ ኣለዎ። ሕዚ ኣብ እስራኤል ተኸይድኪ እስላም ክርስትያን ኣሎ፣ ማንም ኣብ ኢዳውያን ሙስሊም ኣሎ። እወ። ኣብ ግብፂ እንተኸይድኪ ከምኡ ኣሎ። ኣብ ኩሉ። ማንኛውም ዓለም ተኸይድኪ ከምኡ እዩ። እዚ ዋና ሃገሩ፣ ሃገሮም ግን ሓንቲ። ሓንቲ እያ፣ እወ። ከምኡ እዩ ተጋሩ። ፍልይ ዘብለና ንሱ። ያ። እና ጸገምና እንታይ እዩ? ነዞም ኣምሓሩ፣ ነዞም ኤርትራውያን ኣሚንና ብምንባርና ኢና ተጎዲእና ዘለና። ያ፣ ብጣዕሚ፣ ብጣዕሚ፣ ብጣዕሚ ጎዲእና። ግን ንጽቡቕና እዩ። ጽባሕ ፈሊጥና ክንሓድስ። ካብዚ ትምህርቲ ወሲድና ግን፣ ማንም ክፈልጥ ኣለዎ። እወ፣ ክምዝገብ ኣለዎ፣ ክጸሓፍ ኣለዎ፣ ታሪኽ ክኸውን ኣለዎ፣ ክዝረበሉ ኣለዎ። ክንሓልፎ ኢና። ንሓልፎ ኢና ብሓይሊ ረቢ። እወ፣ ብጣዕሚ እየ ዘመስግን። ማንም ሰብ፣ ማንም ሰብ ሕማቕ ነገር ዝዛረብ እንተሃልዩ ውሽጢ ለኣኽለይ፣ ኩሎም ብሕጊ ክንሕዞም ኢና። እሺ፣ መርሓባ። ናይ ምዝራብ መሰልኪ፣ ዝደለኺ ናይ ምዝራብ መሰልኪ፣ ሓደ ዓነውነው ዝፃረር ዝኾነ እንተሃልዩ፣ በተለይ ብስልኪ ደዊልኪ ሪከርድ ጌርካ ሓዝዮ። ያ፣ ከምኡ ክገብር እየ። ናብቲ ኢሳያስ፣ ናብቲ ዝብኢ ክንሰዶም ኢና። ያ፣ ኣሎ፣ ኣሎ፣ 100,000 ብሎክ ዝገበርክዎ፣ ዋላ እቲ ጽሑፍ ሰደድዎ፣ ዋላ ኣሎ፣ ስቲል ብሎክ ዝገበርክዎ መዓት ስለ ዘሎ፣ ይከኣል እዩ። በቃ፣ ምስ ወዳእኺ፣ በቃ፣ ጽባሕ ገለ ተደዋዊልና ክንለዋወጥ። እሺ፣ መርሓባ። የቐንየለይ፣ ብጣዕሚ እየ ዘመስግነካ። ሕራይ ዝሓወይ፣ ሕራይ። እሺ፣ ደሓን ሕደር። እሺ፣ ቻው። ጠብዓን ሪኮርድ ጌርና ሎማዓንቲ ክንደይ ሰዓት ተዛሪብና? 3 ሰዓትን ፈረቓን ከም ናይ ብቐዳማይ ኮይኑ። ኦኬ። ኣይወረድክዎን ከማን ናብ ዩቱብ፣ ክቡራት ኣሕዋትና ናይ ዩቱብ ከኣ ስጋብ ሕጂ ዘይወረድክዎ፣ ምኽንያቱ፣ ኣብ ክልተ ክመቕሎ ኢለ ስለ ዝሓሰብኩ ማለት እዩ። እቲ ገሪሙኒ ዘሎ ከኣሲ እቲ ናተይ ዩቱብ ብምሉኡ ካብዚ ፌስቡክ እንዳወሰዱ፣ ይሰርሕሉ ኣለዉ ሰባት፣ የውርድዎ ኣለዉ። እስከ ሓደ ነገር ስጋብ ንገብር መቸም ደሓን ግን፣ ትግርኛ ተዛረብቲ ሰባት ትወስድዎ ኣለኹም ድሕር ኮንኩም ብናይ ኮፒራይት ክትሕተትሉ ኢኹም። ምኽንያቱ ንዓይ እውን ኣየፍቀድኩምንን ክትወስድዎ ከለኹም። ጋና ኣነ ዘይወረድክዎ ሲ መዓት ቪድዮታት ኩሉ ኣብ ዩቱብ ኣውሪድኩም ኣለኹም። ዝኾነ ኮይኑ ዝገርም እዩ። ብዙሕ ዘመስግነኩም። ኣምሲና ነዊሕ ሰዓታት ጠጠው ኢልና። ግን ኩሉ ተተዛረበ ኩሉ ቁም ነገር እዩ። ብዙሕ ኢና ንመሃረሉ ዘለና። ንመጻኢ እውን ትምህርቲ ኮይኑ ክተርፍ ስለ ዝደለናዮ ኢና። ግዴታ ዘዛረብ ምኽንያታት ስለ ዘሎ እዩ ከዓ ንዛረቦ ዘለና። ምኽንያቱ ተዘሪብሉ ኣይፈልጥን እዚ ሽግራት እዚ። ሕጂ ግን ተስፋ ንገብር እቲ፣ ልቢ ዘለዎ ልቢ ዓዲጉ ክመሃረሉ፣ ኣይፋለይን ዝበለ ሰብ ከኣ ካብ ብሕጂ ርእይቶና ንሕና ነጊርና ኣለና ብኸመይ መልክዕ ከም ንቐርቦ። ረቢ ምስ ኩላትና ይኹን። ህዝብና ረቢ ካብዚ ሽግር እዚ የውፅኣዮ። ጸላኢና ብንቁር ኢሉ ብርቁቕ ኢሉ ረብል ዓለሚን ካብቲ፣ መረበት ህዝብናን፣ ካብ ኩሉ፣ ወይ ብሞት ወይ ድማ ብምውፃእ ረቢ የውፅኣዮም፣ ረቢ የርሕቆም። ድሕሪ ሕጂ ንፋሶም፣ ኣየቕርበልና። ኣላሁመ ኣሚን፣ ኣላሁመ ኣሚን። እቲ ህዝብና ተወፂዑ ዘሎ ከዓ ረቢ ሰብርን ትዕግስትን ይሃቦ። ኩልኹም ቤተሰባትኩም እቲ መርድእ ዝመፀኩም ዘሎ ከዓ፣ ረቢ ትዕግስቲ ይሃብኩም፣ ረቢ ይርሓመሎም ዝሞቱ ኩላቶም። ኣላሁመ ኣሚን። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለ ላሁ ዓላ ነቢና ሙሓመድን ወዓላ ኣሊሂ ወሰሕቢሂ ኣጅመዒን። ወሰላሙ ዓለይኩም ወራሕመቱላሂ ወበረካቱ። ደሓን ሕደሩ ኩልኹም። ሸርብ ከዓ ኣይትረስዕዎ ኢኹም፣ ሸር በልዎ ኢኹም። ደሓን ሕደሩ።